بحوز 10. مرحبا كلكم كما يكنيكم انقع دقيبنا تراخبنا نايلوم معنت قاشانا نخلهكم تفلطوه كلنا نفلطو تقادا لايكي دانا حاقوسيو حيزولنا قريبو زولو عرست دما كنته هلاونا بزعبا تقامودي بزعبا هاقرنا مواصوخه انتا يخوون ديسكاس كقبري مسانا دحري دما كم تلمود ናብ ሕቶን መልስን ክንኣቱ ኢና ቁሩብ ኢንትሮዲስ ክገብረኩም ኪዳነ መንዩ ባዕሉ ዝተረፈ ክምላእ ኣሉ ኣብ ማእዶ ትበሃል ዓዲ ኣብ ማይ ተኸላ ኣብ ሰራየ ተወሊዱ ካብ ሓረስቶት ፋሚሊ ስድራ ቤት ናይ ትምህርቲ ዕድሚኡ ምስ ኣኸለ ድማ ኣብ ቀናሓየላ ትበሃል ዓዲ ሕጂ ቤት ትምህርቲ ኣድከመ ምልጋእ ተባሂላ ትፅዋዕ ኣነ ድማ ቀዳማይ ክፍሊ ዝተምሃርኩላ ተማሂሩ ማለት እዩ ድሕሪኡ ሃይ ስኩል ኣብ ሰን ጆርጆ ካብ ሰን ጆርጆ ድማ ብመገዲ ዊንጌት ኣዲስ ኣበባ ዩኒቨርሲቲ ድሕሪኡ ተጋድላይ ናይ ተጋድሎ ሓርነት ኤርትራ ኣብ ዜና መብዛሕትኡ ተደይተጋግየ ቺፍ ኤዲተር ድሕሪኡ ከም ሰቡ ኣብ ኮረኮን እንተሃዳይ በፂሕና ኣብ ግዜ ኮረኮን እንተሃዳይ ምናልባት ኩላኩም ዘይትፈልጥዎ ኣነ ሸር ክገብር እየ ኣብ ሓይልና እያ ትኸውን ወይ ኣይደነው ካድሪ ሓይልና እዩ ውፅኢሉ ዝኸውን ኣብ ኮረኮን ኣኼባታት ክንገብር ከለና ኪዳነ ክዛረብ ከሎ ዋላ ሃመማ ክሓልፍ ኢኻ ትፈልጦ ሕጂ ሕሩይ ተላባይሩ ናይ ካልኣይ ሃገራዊ ጉባኤ ኣውፂና ኣሎ መዳሪ እዩ ማለት እዩ ዝተረፈ ኪዳነ እቲ ናይ ፖለቲካዊ ሂወትካ ዳሓር ድሕሪ ኮረኮን እንተሃዳይን ባዕልካ ክትምልኦ ተደሊኻ ንዓኻ ክገድፎ ድሕሪኡ ከዓ ናብታ መደብና ናይ ሎማዓንቲ ዳይሬክትሊ ክትኣቱ ትኽእል ኢኻ ፅቡቅ መዓልቲ ግበረና ፆሞ ሰላም ከዓ ይግበረልና ቴንክ ዩ غنيلنا هاو مع الشو انت وينجيت بالكايا أوروبا الرما لاب سكولي لابراتوري سكول almost the same again laboratory school إذا أولا لايك أبتا ماي جيف قبل الليسك مثلا حماقي كتصبصبسي ماي جيف 3 كيلومتر فرعان 3 كيلومتر يرحق توليده كابتا حقت كملقا زي صدق الله ماي جيف تبهال ممونا سلازي بزيات حزولي يدلي كالتا بالبوليتيكا بزح ዝዋሳእ ስድራ ቤት ወይ ኣተዓባብያ ኣብየ ከመይ ነብርሃ ደቦጭ ንግራዝያኒ ዘቑሰለ ወዲ ጓል ሓፍቱ እየ ወዲ ጓል ሓዊ እየ ንኪዳነ ክፍሉ ከዓ ኣያይን ኪዳነ ክፍሉን ከዓ ቆመና ደቂ ሓወቦታት እዩ ስለዚ ክዓቢ ከለኹሲ በቲ ብኣብርሃ ደቦጭ በቲ ብኪዳነ ክፍሉ ታሪክ ተጋድሎን ትብዓትን እንዳሰማዕኩ ዓብየ ኢንሪችድ ኢንቫይሮንመንት ብሎ ዋላ ከኸሞም ንፉዕ ተደይኮንኩሲ እዚ ዕድል እዚ ነይርኒ ሕጂ ናብ ኣርእስተይ ክኸይድ እየ ተኺለ ኣርእስትና ህልው ኩነታትን መዋፅኦታትን እንዲኹም ኢልኩም ሓቀይ እንደ ማዓሾ እወ ሕጂ هو كنا تهلاونا እወ ዝርእስቲ እዚ ብጣዕሚ ሰፊሕ እዩ እዚ ርእስቲ እዚ ኩሉ ይሕዞ ኣሎ ንስኹም ከዓ መሳተ ኢኹም ሕጂ ስኢለ ክደጋግማ ኣይኮንኩን ብሕጓ ከኣትወ እየ እንታይ ማለት እዩ ብሕጓ ከኣትዎ ተመሳሳሊ ርእስቲ ዝሓለፈ ሰንበት ሒዘ ነይረሲ
ሓንቲ ቴማኡ ተኣታት እየ ምክንያቱ ካብቲ ኩሉ ፀገም ናይ ህዝብና ናይ ኤርትራ እታ ኢትዮ ኤርትራ ዝምድና ክሳብ ሕጂ ኣይተዓረየትን ዋላ ድሕሪ ናፅነት ትካላዊ መልክዕ ህዝባዊ መልክዕ ህዝቢ ኤርትራ የመሓድራ ስለ ዘየሎ ናታ ሽግር ኩናት ባድመ ፈጢርልና ናታ ሽግር ዝሓለፈ 2 ዓመት ኩናት ሕድሕድ ኢትዮጵያ ኣብኡ ኢድና ናታ ሽግር ሕጂ ከዓ ምትፍናን ኣቲና ሳያታ ዝደመቐት ሻቅሎት ናይዚ ሃለዋትና መዓት ሽግራት እዩ ዘለዎ 30 ዓመት ዘዋህለልናዮ 100 ዓመት ዘዋህለልናዮ ግን እዚኣ ክወስዳ ደልየ ኣለኹ ንሳ እታ ዝደመቐት ረቋሒት ንህዝብና ተሻቅሎ ደላ ዘዘምፃእናዮ ኣብ ስልጣን ወይ ዘዘሓገዝናዮ ኣብ ስልጣን ክድይብ ኣዲስ ኣበባ እዚ ተገምጢሉ ወግኣና እዚኣ ፓተርን ኮይና ተደጋጋሚት ሕጂ እንታይ እቲ ባህርያት ናይዛ ሕጂ ናይዚ ናይ ሓድሽ ፕራይም ሚኒስተር ናይ ኢትዮጵያ ከዓ ንሃገርና ኣብ መፃወድያ ቱሰዳይደስ የእትይዋ ኣብ ፖለቲካል ሳይንስ መፃወድያ ቱሰዳይደስ ድብልዎ እንታይ እዩ ቅድሚ 600 ዓመት ልደተ ክርስቶስ ቱሰዳይደስ ዝበሃል ከም ፍሉጥ ሪሊስት ኣብ ፖለቲካ ድፍለጥ እንታይ ኢልዎም ነቶም ናይ ኣቴንያን ኢምፓየር እንድዩ ዲፕሎማት እዩ ነቶም ፖሎፔኒሽያንስ እንታይ ኢልዎም ንሕና ንበዝሕ ንሕና ንሕይል እንድሕር ተዋጊእና ርግፀኛታት ኢና ንሕና ክንስዕር ካብ ንስኹም ትኸስሩ ንሕና ንኸስር ስኢድኩም ሃቡ ኢልዎም ሕጂ ኣብ ከዓ 120 ዲና 130 ሚልዮን ኢና ይደንጉ ይቐልጥፍ ክንዋጋእ ኢና ዓሰብ ይምልከተና የድልየና እዩ ሕጂ ፍትሒ ሕጊ እዚ ኩሉ እዚ ዋንነት እዚ ኩሉ እዚ ተደርቢሲ ኣብ መን ይበዝሕ ወይ መን ይሕይል ከምቲ በዓል ሂትለር ኣብ ካልኣይ ውግእ ዓለም ብሉፅ ዓልየትሲ የድልየ እዩ መሬት ነዞም ራሻ 4ይ ክፍሊ ነምህሮም ካብኡ ድንሽ ክዘርኡልና የድልዩናዮም ይብል ሕጂ ከዓ ዋህማዊት ኢትዮጵያ ኢና ንሕና ንብላ ሚቲካል ሓንሳእ 300,000 ዓመት ትብል ንሓንሳእ ንጉስ ዘእምነ ነገደ እዩ ንሓንሳእ ሶሻሊዝም ምሕደራይ ሓሲምኩም ትብል ንሓንሳእ ኢሳያስ ወሪርና ትብል ሕጂ እቲ ብዝሒ ሳላ ተኽብሎ ወይ ብሰንኪ ኢሳያስ እቲ ናህና ዋሕዲ ጠጠው ኢሉ ዲሞግራፊካሊ ሓሲብና ናህና ሕምቀት እዩ ኢሳያስ ኣይንበል ምክንያት መብዛሕትኩም ተጋደልቲ ኢኹም ኣብዚ ዘለኹም እቲ ሕምቀትናሲ ብጣዕሚ ኣዋሪድና ባይናው 10 ሚልዮን ክንከውን ነይርና ግን መንእሰያት ፋሚሊ 34 ዓመት ክሰጉግ ፀኒሑ ሕጂ ቀደም ኣብ ግዜ ገድሊ ሓደ ን10 ዲና ነርና መቐፀልና ነርና 10 ሚልዮን ድኸውን እታ በዝሕና መቐፀልና ነርና ህዝብና ኣብ ስልጣን መፅኡ ነይሩ ተዝኸውን ራህዋ ሰላም ሓድነት መሃለወና ነይሩ መንእሰይና ኣብ ዓዲ መሃለወ ነይሩ ባሕርታትና ምተጠቐምናሉ ነርና ፀጋታትና ዝለዓለ ፅሉል ውደባ ጌርና ጾምና ይመሓደርና ነርና ሽዑ ዘይትድፈር ንእሽተይ ግደ ከዓ ዘይትድፈር ሃገር ምኾንና ነርና እዚ ኩሉ ወስታታት ናይ በዓል ኣብይ ብሰንኪ ሕማቕና እዩ እንታይ ማለት እዩ ሕማቕና ሓደ ሰብኣይ ብዘይ ሕጊ ድላይ ክገብራ ገዲፍናዮ ንሱ ከዓ ኣብ ሃገርና ስሌይቭ ሞራሊቲ ኣተኣታት እዩ እቲ ህዝባዊ መንፈስ ናፅነት ድምፂ ህዝባዊ መንፈስ ኣብ ፀቢቐ ዝክሮ ኢምፐርሰንት ንስኻትኩም እውን ትዝክርዎ ይኹም ዳርጋ መሰብታይ ኣለኹም ኣብዚ እቲ ህዝባዊ መንፈስ እቲ በጃ ህዝቢ ምማት ምውፋይ ንህዝብኻ ጠጠው ምባል
መትኾነኒ ኢልካ ንናፅነትካ ጠጠው ምባል ቀቲልዎ ሕጂ ስሌይቭ ሞራሊቲ ምፅዋር ንሕሰብ ይፃወር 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 መወዳእታ ደይብሉ ምፅዋር ሕሰብ ስሌይቭ ሞራሊቲ ካልእ ከጠቕምታትካ ኣሰዊእካ ኣብ ፍፁም ኮንፈርሚቲ ምእዙዝነት ከምዚ ዓይነት ሃዋህው ተፈጢሩ መን ፈጢርዎ ብዘየገድስ ህወ ሕጂ ኣብ ማርሻ ናይ ምህላውን ዘይምህላውን ውልቃዊ ማርሻ ምህላውን ኣብዚኣ እዚኣ ዝተሓተት ሚር ኤግዚስተንስ ኣብዚኣ ተሸኺልና ሕጂ እቲ ኩሉ ደመና ናይ ኩናት ኣብ ርእሲ ህዝብና ዘብል ዘሎ ሕዚ ከም ነብሲ ኣውፅኢና ኢልና ስኢልና ንሪኢ ኣለና ሕጂ እዚ ኩነታትና ዘሕፍር ኩነታት የክብሎ ኣነ ምክንያቱ ንምልእ ዓለም ጫውጫው ክንብል ነይርና ዋ እዚ ህዝቢ እዚ እኮ is not equated to ኢሳያስ ሮዶ ገለመል ዝኾነ ይኹን ዝኾነ ህዝቢ እኮ ንግዚኡ ሕማቕ መንግስቲ ክህልዎ ክእል እዩ ዋይ ብዋግኡን ብገለን ትመፁ ዋይ ናይ ሚድል ኤጅስ ናይ ቅድሚ ልደተ ክርስቶስ ፈኸራ ንሰማዕ ኣለና ብኢትዮጵያ ድሕሪ ኢትዮጵያ ሃባና ትበዝሕ ዘዛሓየለ ኮይኑ ኣነ ከዓ ሃባ ክበዝሕ ኢሉ ቻይና እውን ክመፅእ እቲ ኣርጊመንት እቲ ክትዕ ናይ ኢትዮጵያ ፀረ ሰብኣዊ ህላወይ ናይ ዓሳ ሕጊ እዩ ዝሓየለ ይበልዑ ሓያል ድዩ ኣይኮነን ኣካታዒ እቲ ኩናት ክጅመር ድዩ ኣይጅመርን ኣካታዒ እዩ እቲ ቀንዲ ንዓና ዘገድሰና ከም ኤርትራውያን ግን ናና ርክብ ምስ ኢትዮጵያ ስለ ዘይተወደበ ኣብ ቀፃሊ ኩናት የእትወና ኣሎ ኢሳያስ ንኢትዮጵያ ዝሓወሰ ፖለቲካ እዩ ዝጥቀም ኣብነታት ክነግረኩም ኣየድልየኒኒ ካብ ሜዳ ጀሚሩ ናይ ኢትዮጵያ ፖለቲካ ዓይነት ናይ ሓይልታት ሚዛን ርክክብ ኣዛቢዕዎ ክሳብ ሕጂ ስለዚ ንሕና ንሃገርና ንህዝብና ንኸድዓ ደለና ንጠልሞ ደለና ንሕና ኢና ብፍላይ እቲ ነፃነታዊ ሓይሊ ብፍላይ እቲ ኣብ ህዝባዊ መንፈስ ዝዓበየ ስለዚ ብቐዳምነት ንካልእ ወለዶታት ከይሓመና መፃብዕትና ከይቀሰርና ንሕና ሓላፍነት ንስከም ቁም ነገር ንገብር ብነብሲ እዩ ዝጅምር ብካልኦት ኣይኮነን ስለዚ እንሆ ህዝብና መሊሹና ካልእ ኩናት ይቀራረብ የዋድድዎ ኣለዉ ብዘይ ተሳትፎና ዝቆመ ስልጣን እዩ ዘሎ ኣብ ኤርትራ እምበሪ ናይ መንግስቲ ክትብሎ ይትኽእልን ኢኻ 34 ዓመት ይፈሽል ይፈሽል ይቕፅል ይፈሽል ይቕፅል ይፈሽል ይቕፅል ሕጂ ሕመቕ ናና እዩ እሞ መዓስ እቲ መዋፅኦ ምሽል ንመዓስ መዋፅኦ ዳ መዓስ ሕመቕና ንእርም እንታይ ማለትካ እዩ መዓስ ሕመቕና ንእርም ዋ እቲ ኤርሊቲ ኤርትራ ክጋባእ ክጅምር ኣለዎ ብግብሪ ክንዛረብ ንሽልና እንታይ ማለት እዩ ክጋባእ ክጅምር ኣለዎ ገለገለ መፅናዕትታት ኣሎ ናይ ከምዚ ኩነታትና ዘበለ ካብ ሓንቲ 218 ፓርከር ፍርያ ፓርከር እንታይ ትብል ንምትእኽኻብ ዕላማ ነፅረሉ ተጋቢእናሲ እንታይ ክንገብር ንኽእል እንታይ ገበር ኢሉ ምስ ማዓሾ ንጋባእ ኣለና ብሓባር ናይ ምስራሕ ባህሊ እንተደይሃልዩ ሃገር የብልና ሃገር የብልና ኣይጀመርናየን 34 ዓመት ይጅምር ጉባኤ እዛ ይበሃል ባይቶ ይበሃል ተማሓዚዮም ይበሃል ገለ ይበሃል ሕጅስ እንታይ ክንገብር ትብሉን እሲ እንታይ ገበር ትብሉና ስኒ ወይ ትብሉን ሰማይ ንሃገርኩም ዝገብር ደየለ ወላ ሓንቲ ይግበርኒ ዝግበር ብኢደወነኑ ኢሳያስ ክገብሮ እዩ ካብ ምግባር ወፃኢ እኮ ኢና ዘለና ቅድም ናብ ምግባር ንእቶ እንታይ ማለት እዩ ናብ ምግባር ንእቶ ንጋባእ ከመይ ጌርና ንጋባእ እውጅ ዕላማኻ መሰረት ምትእኻብካ ይኹን ኣተዓዳድማኻ ሰላማዊ ዕግበታዊ ሞዴል ይከተል ኣኼባኻ ኣብ ክንዲ ብስነ ምግባር ብውሽጣዊ ሕግታት ይመራሕ ሕግታት መሰረት ሓሙሻይ ዕላማታትካ
ብመሰረት ዕላማታትካ ደምድም። ሕጂ ኣብ ሓቀኛ ዝርርብ ይእቶት ኤሊት ኢለ እየ ሓደ ክልተ ሰለስተ ዝብለኩም ዘለኹ እዚ ክትልጥፍዎ እውን ትኽእሉ ኢኹም ከም ሓደ መደብ ብግብሪ ክንዛረብ ንግደፎ። ሕጂ ንሕና እቶም ተጋደልቲ ዝነበርና ንሕና እቶም ኤሊት ናይ ኤርትራ እዝን እዝንካ ይበልና ብሓፈሻ ስለ ዝደኸምና ህዝብና ተጠሊሙ ብዘይ ኤሊት ህዝቢ ይሰርሕን رأيوهم توم إثيوبيان كن كنا علنا قدوس كن إيه حج بزغروا أوانسي نايمول توهلو نايمول إثيوبيا يكولو كنا هاتهم كماجن رأيوهم توم تجارو معلتي دولولو نماني خاطروا إن ترامب رأيوهم أتكوينا أسرس جزيري هندي جزير UN Security Council كم تكبيرو هجي ኣብ ቀፃሊ ምግባእ ተደኣቲና ሃገር የብልናን ትንህል ኣላ ትንህል ስቂልና ንርኢ ኣለና ብዘይ ከዓፍራ ዋላ ሓንቲ ቁም ነገር የብሉን ስርዓት ኣስመራ ሕጂ ንሱ የዳኸማ ካልኦት ይሃርፍዋ ክውድእዋ እሞ ሓቀኛ ዝርርብ ናውቲ ምግባእ ኣብ ወሳኒ እዋናት ወሳኒ እዩ ሕጂ እውን ኩሉ ግዜ ወሳኒ እዩ እቲ ን34 ዓመት ዘይገበርናዮ ሕጂ እውን ንግበሮ ኣብ ቀፃሊ ምግባእ ምእታው እንታይ ማለትካ እዩ ምግባእካ ሰላማዊ ኣገባብ ክኸውን ምውሓስ ፒስፉሊ ንኽንተሃራረም ንኽንነዓዓቕ መሰረት ተመክሮናሲ ፒስፉል ምግባእ ኣፍራይ ምግባእ ምክያድ ነብስኻ ካብ ስምዒት ነፃ ምውፃእ ኣብ ናይ ሓባር ሽቶታት ምስምማዕ ሓቅን ትረኻን ፈላሊኻ መሓዝ እዚ ዘመናዊ ፖለቲካ ሳይንሳዊ ክኸውን ኣለዎ ምክንያቱ መብዛሕትና እቲ ንፈልጦስ ተኦንሊ ሓቂ ንወስዶ ሲንግል ናሬቲቭ ብስልጣን ናብ ኤርትራ ዘሎሲ እቲ ናቱ ናሬሽንስ ከም ሓቂ ኢድወስዶ ሓንቲ ናሬቲቭ እያ ደላ ካብዚ ዝኸፍእ ድሕረትን ድንቁርናን የለን ፖለቲክስ ናይ ማልቲቲዩድ ተዋስኦ ማልቲቲዩድን ካናባኒ ሕጂ ኣብ ንፁር መደብ ዕዮ ምስምማዕ ኣብ ናይ ሓባር ዕዘታት ፅቐጥ ኣብቲ ኮመንታሽ ንዝኾነ ጉዳይ ከም ውሁብ ኣይትውሰዶ ሕጂ ነዚ ኢና ንሕና ኣብ ልዕላውነት ህዝቢ ኤርትራ ምስ ገለ ብፆትና ወይ ኣሃዱታት ኮይና ናይ ኣእምሮ ቅኒት ለውጢ የድልየና ኣሎ ምክንያቱ ፖለቲካዊ ክሊማ ናህናሲ ስኽኢሉ ይደጋገም ዋላ ሓንቲ ፍራይ ይኮና ሕጂ ምስ ኢልና ንሕና ተኣኪብናሲ ዝፈልጦ ወይ ዝያዳ ይትፈልጡ ኣለኹም ማዕረይ ተመክሮ ዘለኩም ኣለኹም ሕዚ ዋይ ቀልዓለም ብሓባር ክንሰርሕ ኣይከኣልና ኩሉ ብሓባር ክሰርሕ ኣይኮነን ግን 0.5% 0.2% 0.1% ክጅምር ስለዚ what is the what do you call it it's necessary momentum እዚ ሕጂ እዚ ከመይ ጌርና ነረጋግፆ ብክፉት መንፈስ ንካልኦት ተሃንጢኻ ስማዕ እቲ ቅድሚ ሕጂ ውሁብ ኣብ ሓንጎልካ ትወስዶ ልግሶ ዝስእልካ እዚ መታሕት ከበሳ ኣውራጃ ወዲ ኣውራጃ ደቂ ኣንስትዮ ገለመለ ጀብሃ ሻዕብያ ኣብዚ ካቴጎሪ ኮንካ ቁም ነገር ሃገር ክግብራ ይኽእል ኩሉ ናህና ኩሉ ተመክሮ ፍሽለት ናህና ዓወታት ናህና ሕጂ እቲ ዝፃወተልና ዘሎ እንታይ ቁርብዓው ክትብል ትኽእል ዲኻ ኪዳን ሓወይ እዎ እቲ ዝፃወተልና ዘሎ ነገር ስኒ እንታይ ገብሩ ዝኣረገ ዝወደቐ ሰብ ዝነደየ ብቀደም እዩ ዝዛረብ ሕጂ ሓድሽ ታሪክ ደይብሉ ብቀደም ይዛረብ እቲ ስርዓት ኣስመራ ከዓ ሓድሽ ኣስመራ ሓድሽ ዓወት የብሉን ጉንበት 1991 ሽዑ ወዲኣ ሻዕብያ ወዲኣ ካብኡ ንድሓር ንፀይቂ ጥራሕ እያ ደላ ሕጂ ትሕቶ ናፅነት ሃገራዊ ኣጀንዳና ስለ ዝነበረ ንሱ እዩ ሸፊንዋ ነይሩ ሕጂ እቲ ዝኸፍአ ጠባያ ኣስመራ ብስልጣን ኣውጁ እናሃልካ ሕጂ ኩሉ ግዜ ድብሎ እዩ ክደግመልኩም እየ ጭቁናት ነብሶም ሓራ ደይውፅኡ ተጋደልቲ ሓራ ውፅኦማ ንኤርትራ ሕጂ ጭቆና ሒዞም መፅኦም ጭቆና ሂቦማ
ስለዚ ሓፊርና እዚ ህዝቢ እዚ ኣብዚ ዞና ብትካላዊ ካይዳ ብሕጊ እንዳባ ብምክብባር ብስነ ምግባር ዝፍለጥ ህዝቢ ነበረ ሕጂ ጥቁዕ ናይ ስሌቭ ሞራሊቲ ኮይኑ ከይድ ኣሎ ሕጂ እንታይ ለካ እንታይ ይገበር መን ክገብሮ ንዛረብ ንኽእል ኢና እንቲል ዘ ካውስ ካም ሆም ዝገብር ዘየለ ራሕ መረረ ብደገ ኮንክ እንተልናዮ ህግደፍ ከምዚ ገይራ ገለምለ እንታ ኮይና ሕጂ ብዳያስፖራ ወፂና ደይነጨንቃ ንዓለም ዋው ሕጂ ከዓ ክንውጋእ ንኢትዮጵያ ተኣሽሙ ግበሩልና እንታ ኮይና እዚ ሕጂ ክንገብሮ ንኽእል ነርና ዊ ኩድንት ዱ ኢት ናቲንግ እቲ ተቃውሞ ደንበ ዝበሃል ፈለኽለኽ ዝብል ዝሰርሕ ዘብል ታሽሙ የብሉ ሕጂ ከምቲ ዝቃለሶ ስኢኑ እምበር ቀደም መይቱ ከማና መይቱ እዩ ህግደፍ ዝቃለሶ ስኢኑ ግን ባይ ዲፎልት ኣሎ ስለዚ እንታይ ይገበር ዋይ ይጋባ ተኤሊት ተጋቢኡ እንታይ ይገበር ይበል ዋይ እዛ ኣኼባ እዚ መምርሒ ይህቦ ኖ ይጀምር ህዝባዊ መንፈስ ይወላዕ ያኽለና እቲ ኣናፋፋግ ኣነዓዓ ሕጂ ውደብ ገለ ካባና ተወዲቡ እሞ ንቕሎ ክገብር ይፍትን ናይ ኩላህና ኣይከውንን ይፈሽል ሕጂ ደኺምና ብጉጉይ ንቕሎታት ስለዚ ሓድሽ ንቕሎ ከነበግስ ብፍላይ እቲ ዝተመክሮ ዘሎ ነፃነታዊ ወለዶ ንብሎ እዚ ብፍላይ ሕጂ ዋይፕድ ኣውት ክኾን እዩ ኣዴና ባዮሎጂ መፅያ 15 ዓመት 20 ዓመት ድላይኩም ማዕሾ እዩ ዝነኣሰ ካባና 20 ዓመት ተሪፍዎ ዝኸውን ሕጂ እዚታት ከይበለ ከሎ ሓደ ቁም ነገር ክተክል ኣለዎ ምስቲ ካልኦት ወለዶታት ከመይ ጌርካ ሓቢርካ ፖለቲካ ማለት ሓቢርካ ምስራሕ እዩ ያ ጀምዓ ዝሃብኩኻ ብላዕ ዝበልኩኻ ስማዕ ፖለቲካ ኣይኮነን እዚ ስለዚ ሕጂ ደይከነንብባ እኳ ደይከኣልና ክሳዕ ክንደይ መኻን ምዃና ብዘይካ ክፍኣት ቁም ነገር ከም ደይብላት ኣብ ስልጣን ደላ በስመራሲ ነዚ ከማን ናብ ህዝብና ብግቡእ ብመፅናዕቲ ጌርና ክነቕርቦ ይከኣልና ውስዋስ ናይ መስፍንነትን ናይ ማርክስነትን ኣይፈልጡን ከማን ማርክስነት ከም ዝፈሸለ ተማው ዘሎ ዘይምፍላጦም ካብ ዘይድልየቶም ዘይድልየቶም ካብ ዘይምፍላጦም ከዓ ነፃፂልካ ይርአ ናይ ታሪክ ሓደጋ እዮም ንባዕሎም ስለዚ መንግስቲ ዝበሃል የለን ማሕውር መንግስቲ የለን ንህናፀ ፅቡቕና ብፅቡቕና ተኣኪቡ ክሰርሕ ኣይከኣለን ስለዚ እንታይ ኩነታትና ኣብ ፍሹል ኣተሃላልዋ ከለና መሊሹ ግዳማዊ ወራር ይመፀናል ጉዳም ህዝቢ ጉዳም ታሪክ እዩ ዘለዎ ጥልያን መፂኡ ንኢትዮጵያ ክወርር ከሎሲ ናብ ኢትዮጵያ ከይዶም ክወሩ ይደልዩ ነዮም ብሓይሊ ዕስኪርዎም ሕጂ እንታይ ኢሎም ይደርፉ ነይሮም ምክንያት ሲኢኖም ኣንተወይ ሓደ እንታይ እዩ ዝብል ነይሩ ሓሸም ይበል እቲ መጎጎ እንድሕር ኣብኡ ሰፈር ክገብር ኮይና ታንጨዋ መሲሉ ሕጂ ንእሽተይ ምክንያት መሸፈኒ ገይሩስ ነፍሱ ደስ ዘይበሎ ነገር ዝገብር ህዝቢ ከም ህዝብና ርአ ይፈልጥ ኣብቲ ደርፊ 1935 እንታይ ብል መስለኩም ዘይጥርቡሸይ ሰቂለ ብርእሰይ ደጊም ናበይ ንዕናይ ነብሰይ ይብላ ኣመክንዮ ሲኢንሉ ከይዱ ንሓንፀላም ሃገር ናይ ጤልያን ተኣሽሙ ኮይኑ ከብል ሕጂ ንእሽተይ ነገር መሸፈን ይደሊ ቅቡእ ኣበየሎ ቅቡእ ኢለዮም እተን ናይ ዜና ዘርጋሕቲ መፅሔት በቲ ተሸሪፈን ጎዲለን እየን ድመፃ ንዑ ዘረባ ጥራሕ ዜና ኢሎም ኣብ ኩናት የእትዎም ሕጂ በዚ ባሮንቱ እንዳበሉ ከለዉ ሲ ኣብ ኩናት የእትየሞ ኣበየሎ ቅቡእ ተበልክዎም ተገይፁ ኢሎም ወዲ ሚን ተበልክዎም ዘይዓደሱ በልዒ ዳበይ ከኣቱ ኢሎም ሕጂ ጉዳም ህዝቢ ብዕግበቱ ብተኣሽሙ ድሌታቱ ትካላት ኣይሕዝን ድሌታቱ ኣይፍፀምን ስሉ ብኣብስትራክት ተኣሽምታት ይኸይድ ሕጂ ክፍኣት ስኒ
ዶሚናንት ሮል ይፃወት ኣብቲ ታሪክና። ስለዚ ሲ ዋ ህዝባዊ መንፈስ ይበሃል። እቲ ባይታ ኣብዘይ ባይታ ካይትነግስን ኢኻ ሕጂ እቲ ባይታ ናይ ሃገራዊ ሓይሊ ተደይመድሚድናዮ ዘድሕነና ሓይሊ ይህሉን እዩ። ብሓባር ኢና ንድሕን ብሓባርካ ንጠፍእ ኣለና ባህላየ ይቐኒየለይ። ቴንኪዩ ኪዳነ ነታ ማይ ጊፍ ከዓ ነት ገይረያ ከለኹስ ከመይ ረሲዐያ ማይ ጊፍ ሕጊ ኣድከመ ምልጋእ ፋይናል ዝተነድፈሉ ቦታ እዩ፣ ሩባ እዩ። ዓየዲስ ኣግላኢ ኣግራብ ኣለዎ። ምናልባት ካብ መንደፈራ ንዓዲ ኳላ ክትከዱ ከለኹም ድማኒ ጥቓ እግሪ ምኽረም ኣሎ ምስለ ሓበሬታ ንክትፈልጡ። ኪዳነ ብኣይ ክጅምር እየ ክሳብ ሰባት ኢዶም ሓፍ ዘብሉ ኣብ መግለፂኻ እቲ ከርሰ ፀገምናሲ እቲ ምስ ኢትዮጵያ ዘለና ዝምድና ኣብ መንጎ ኢትዮጵያን ኤርትራን ዘሎ ዝምድና ስኒ ኣይተቃደወን ኣሎ። ብኡ መንፅር ከዓ ዘዘሓገዝናዮ ሲወግኣና ኢልካ እዋ ኦፍኮርስ ቅድሚ ሕጂ ህዝባዊ ግንባርን ወያነን ተሓጋጊዞም ተባኢሶም ኣብዚ በኣሙሄይ እውን ኢሳያስን ኣብን ተሓጋጊዞም ኣብ ድማ ሕጂ ሴፉ የዋጣውጥ ኣሎ። እቲ ከርሰ ነገር እቲ ስምምዖም እንታይ እዩ ቀደም ዘተኣሳስሮም ብሓባር ዘስርሖም እንታይ ከ የባእሶም ኣለዎ ሲ ነቲ መብዛሕቱ ሓመድ ሓፋሽ ግሉፅ ኣይኮነን። እስኻ ብወገንካስ እንታይ እዩ ዘባእሶም ዘሎ ትብል ካብታ ንፀገም ኣብቲ እንታይ ንግበር ካብ ዘምፀኻዮም ድማኒ እዚ ዕሊቲ ክጋባእ ኣለዎ። ምግባእ ብብዙሕ መገድታት ጀሚሩ ይፈችል ጀሚሩ ይፈስል ኣሎ። እቲ ናይ ሓባር መጋባእያ ቦታ ብኸመይ ክንበፅሖ ኢና? ክንጋባእ ፅቡቕ እዩ። መዓት ጠለባት ኣሎ ሽማግለታት ወፅአን ተጋብኡ ብላ ንውድባት ንምንቅስቃሳት ኣብቲ ናይ ሓባር መጋብኢ ቦታ ብኸመይ ኢና ክንብፅሕ ኢልካ ትዕዘብ ስኻ የቐኒየለይ። ኦኬ ቀልጢፍና ክንምልስ ኢና። ሓፂር ዘረባ እንታይ መስለካ እንታይ እዩ ዘባእሶም ዘሎ? ኖ ፅንሓኒ ብኡ ከለካ ቅድም ኣጋጣሚ ዕድል ጌርካ ግዜካ ሓፅረልካ እዩ። ሎማዓንቲ ናይ ዓረብ ተርጓማይ ስለ ዘይተረኽበ ግርማይ ኣይጠዓሞን ብሰንኪ መገሻ ካልእ ተርጓማ እውን ኣይረኸብናን። ሶሪ ኣብታ ኢንትሮዳክሽን ክገልፃ ነይርኒ ይቕሬታ ብዓረብ ምትርጋም ስለዘየለ ንሕቶን ንመልስታትን ብዙሕ ግዜ ክንበልዓልካ ኢና ኪዳነ ቀፅል ሕጂ ናብ መልስኻ ሕጂ ኖ ኣስፋሓዮ ኣዝማች ኣስ ፖሲብል ከተስፍሖ ትኽእል ትኾንካ ኣስፋሓዮ ምትርጓም ስለዘይብልና ድሓን ፖለቲካዊ መልሲ እየ ፖለቲካዊ መልሲ እንታይ መስለካ ዋ ምባእሲኦም ኣይግድሰናን እዩ ንዓና ዘገድሰና ኣብ ፍቓድ ናይ መራሒ ኢትዮጵያን መራሒ ኤርትራን ክምርኮስ የብሉን ትካላዊ ክኸውን ኣለዎ። እቲ ርክክብ መንግስታዊ እንተዝነብር ጉሉፅ ምኾነ እቲ ርክክብ ትካላዊ እንተዝኸውን ሳስተይነብል ምኾነ እቲ ርክክብ ትካላዊ እንተዝኸውን ናይ ህዝቢ ኤርትራ ዝኸውን ንኩሉም ተገልፀ እቲ ርክክብ ግን ኣነ ክብል እየ እንታይ ባህለ ይመስለካ እቲ ን50 ዓመት ካብ 1970 ጀሚሩ ክሳብ ሕጂ ን55 ዓመት ዓብይ ተራ ዝፃወት ዘሎ ፖለቲካና ኢሳያስ ኣፈወርቂ ፖለቲካ ኢትዮጵያን ኤርትራን ብሓንሳ ይድሕዞ። ስለዚ ሓደ ካብቲ ዝዓበየ ሽግርና እሱ እዩ። ነፃ ምስ ወፀት ኤርትራ ነፃ ክትከውን ኣለዋ። ነፃ ማለት ነፃ እዩ። ሉክ ምስ ናይ ሱዳን ፖለቲካና ኣይተሓሓዝን እዩ። ምስ ናይ ጅቡቲ ፖለቲካና ኣይተሓዝን እዩ። ምስ ሚድል ኢስት ኣይተሓሓዝን እዩ። ምስ ኢትዮጵያ ግን ኩሉ ግዜ ሕጂ ነፃ ወፅ ብሕጊ ነፃ ወፂና ብግብሪ ግን ፖለቲካሊ ግን ኣይወፃናን። ሕጂ እንታይ መስለካ መዓሾ ብጭብጢ ክዛረብ እየ
1974 دي 75 እቲ ኩናት ድሕድ ናይ ቀዳማይ ጠጠው ክብል ከሎ እንታይ ኢልኩም ኢሳያስ እቶም ዝቐርቡ ናብቲ መሪሕነት ወባዳ እቲ ግርጭት ኣስመራ ሒዝናዮ ማእተና ኢሉ ሉክ ኣስላም ወይ መታሕት ይሃርሙና ኣለዉ ኢሉ ናብ ኢትዮጵያ ሒዝዋ ምኸደ ነይሩ እቲ ፅሑፍ ንሕና ንዕላማና ንሪኦ ዓረብ ማዕረብ ከለመለ ንሕና ኢሉ ከም ኤርትራውያን ኣይዛረብን እዩ ከም ውሱን ጉጅለ እዩ ዝዛረብ ሉክ ካብ ምስሓብ ከተማታት መፂና ኣብ ዝተሓተ ሞራል ናይ ህዝብና ከለና ሲ ሽዑ ኩናት ሕድሕድ ወልዩ 79 ሕጂ ኢትዮጵያዊ ሓይሊ የእትይሉ ብሓይሊ ዝተሰለፈ ተጋዳላይ እዩ ነይሩ ሕጂ እቲ ሽግር ኣብ መንጎቶም ብሓይሊ ዝተሰለፉስ ኩናት ሕድሕድ ኣካይድና ሉክ ሕጂ ረዮ እዚ ህዝቢ እዚ ይመልቆ እዩ ዘሎ ታክቲካል እዩ ምዕሻው ንኣብ እዩ እዚኣ ክልቲ ይኮነትና እዚ ህዝቢ ሓደ ህዝቢ እዩ ክብል ከሎ ሕጂ ንክልቲኡ ንኤርትራ ኣይኣምናን እዩ ናይ ኢትዮጵያ ሓይሊ ይጥቀም ንኢትዮጵያ ኣይኣምናን እዩ ናይ ኤርትራዊ ሓይሊ እዩ ሕጂ ንሕና ናይ ብሓቂ ነፃ ክንወፅእ ኣለና ኩሉ ስራሕና ከም ሰናይ ጉርብትና ብትካል ብሰናይ ብመሰረት ዕላማታት መትከላት ሰናይ ጉርብትና እንተደይ ኮይኑ ርክክብና ምስ ኢትዮጵያ ኣብ ርእሲ እቲ ሕማም ናይ ኢትዮጵያ ባዕልና ሕማም ንዕድም ኣለና ባዕልና ስለዚ እዚ ኩናት እዚ ሃብተ እንተገይሩ ዩ ኤንድ ኣይ ዊር ኮንትሪቢዩቲንግ ምክንያቱ ሃገርና ክንሰርዕ ኣይከኣልና ስዋትና ሃገር ሂቦምና ንሕና ግን ዘመናዊ መንግስቲ ክንገብር ኣይከኣልና ስለዚ ብሰንኪ ክስቶ ንውሑድ ግዜ ብሰንኪ ክስቶ ፎርኤቨር ብሰንኪ ክስቶ ተልካ there is a problem in you ስለዚ ናህና እቲ ሽግር ኤሊት ኤርትራ መፃወቲ ሓደ ሰብ ኣይኮይኑ ነብስና ንሕነ ካብ ብሕጂ ንድሓር ዛቱ ከሕፍረና ኣለዎ ኢሳያስ ምባል ካልእ ከዓ ተጋብኡ ናይ ምግባእ ባይታ ሕጂ ሓሲብና እንዲና ከይተጋባእና ነፍሲ ወከፍ ፖለቲካዊ ውድብ ስኒ ንኣላያንስ ንምሕዝነት ዝኾኑ ዓቕሚ ዛቱ የብላን ዝከፋፈል ኤነርጂ የብላን ንሕና ሕጂ ከም ልዕላውነት ህዝቢ ኤርትራ እኩል ዓቕሚ ተዝህልወና ዊ ዶንት ኬር ምስ ካልእ ክንዛመድ ክንላፈን ሕጂ ትሮፖ ተቆራሪፅና ሕጂ ሲነርጂ ክንፈጥር ኢፌክቲቭ ሓይሊ ክንፈጥር ንኽእል የለና ስለዚ እታ ምግባእ እቲ ሓቀኛ ዝርርብ ዘበለኒ ከዓ ንሱ እዩ ሕጂ ምግባእ እንታይ ስለካ ነቨር ማይንድ ኣባውት ምርባሕ እንታይ ክንትብሎ ኮመን ንቕሓት እንታይ ዝበልኩማ እዚኣ ናይ ሓባር ንቕሓት እንድያ زيتين حبارة الوعي المشترك اوكي بي براكتيكال نيفر مايند اباوت نقحات اسكندر واي دونت يو سبونسر كل بوليتيكاو حالتات ጉባኤ ኣብዚ ክግበር ሰሚናር ሲምፖዚየም ወወራዎትኩም ሒዝኩም ምፁ ደይትብሉ ዋይ ዚስ ኢዝ ፕራክቲካል ምግባእ ንእሽተይ ምግባእ ዋይ ዶንት ዩ ስፖንሰር ዚስ ብግብሪ ንስርሐዮ ተሓቢስ ምንቃሕ እንታይ ኢልኩም ከተንቅሑኒ ፈሊጠ የለኹ ትሽግር እንታይ ኢለ ከንቅሓኩም ስለዚ ኣብ ፅምዶ እዚኣ መዝግበለይ ኣብ ፅምዶ ንእቶ ኣብ ተግባራዊ ፅምዶ እቲ ፅምዶ ከመይ ነመሓድሮ እንታይ ከመይ ንገብር ኣይጠፍኣናን እዩ ንሕና ክሳብ ሕጂ ንሪኦ ዘለና ግን ስእልካ መፅሓፋዊ ዘረባታት እንታይ እዩ ዝበሃል ሮድማፕ ቪዥን ሃለውለው ሓደ ተምሃራይ ፈርስት ይር ክፅሕፎ ክእል እዚ ሃለውለው እዩ እዚ ስለዚ ብግብሪ እቲ ኤርትራዊ ዓቕምታቱ ኣወሃሂዱ ንእሽተይ ናይ ለውጢ ዓቕሚ ይፍጠር ከመይ ጌርና ናይ ለውጢ ዓቕሚ ሎጂስቲክስ ሕጂ ኣብ ምንታይ ንእተብሎ ፖለቲካ ኢና ንዛረብ ዘለና ሕጂ ትራንዚሽናል ኮኦፐሬሽን እንታይ ብለክ as long as ኣብታ ቀፅሪ ናይ ኤርትራ ዘሎ ሓይሊ ኣብታ ቀፅሪ ናይ ኤርትራ as long as ነፃነት ኤርትራ ዝኣምን as long as
ህዝባዊ መንግስቲ ክገብር ዝደሊ ጥቕሙ ክሕሉ ምስኡ ክሰርሕ ክቅረብ ኣለና ኣነ የድልየኒ ንግዜኡ የድልየኒ ኣሎ ንግዜኡ ይብለካ ኣሎ እዋ ሰላማዊ ሰልፊ ክገብር ደልየ ኣለኹ ከሰላ ብግብሪ ንዛረብ ንግደፋ ሃለውሎ ሕጂ ኣብ ከሰላ ሓይልታት ዘለዎም ኣይዶን ኬር ኣዝ ሎንግ ኣዝ ኤርትራውያን ይኹኑ ኣብ ከሰላ ሰላማዊ ሰልፊ ክገብር የድልዩን ኣለዉ ምስኦም ብሓባር ኣብ ውሱን ኣጀንዳ ኣብ ንፁር ዕላማ ምስኦም ኮይነ ክሰርሕ ኣለኒ ነቨር ማይንድ እዚኦም ከምዚኦም ከምዚኦም ገለመለታት እዚኣ ክትስገር ኣለዋ እቶም እዚኦም ንብሎም ዘለና I think they are part of us. ሕጂ ካብ ዕሸል ቆልዑ ስለ ዝነበርና መጀመርያ ጌጋ ኢና ንፈልጥ እምበር መፍትሒ ኣይንፈልጥን ነርና ሕጂ ግን ኣሪግናሉ ኢና ቆልዑ ከለኩ ኢሳያስ was 24 ብሕጋዊ ዘራርባ 46 ተወሊደ ይብል 70 he was 24 ክፍንጨል ከሎ he has no clue about ኤርትራ ፖለቲክ ኣሕመድ ናስር was 29 ኣብ ካልኣይ ሃገራዊ ጉባኤ ክምረፅ ከለ ቆልዑ እቲ ህዝቢ ይፈልጥ ካብኦም ሕጂ ግን ጠቑ ድበሉ መዓት ተመክሮ ዘለዎም ዓንተ ወይ ሕጂ ብዛዕባ ሓንቲ መፅሓፍ ትዛረቡ ነይርኩም ስለዚ ሕጂ መዓት ተመክሮ ከሎ ተመክርኡ ከይተሸራረፈ ከሎ እዚ ህዝቢ እዚ ይጋባእ ነቨር ማይንድ ዝሓለፈ ርኢና ኢና ማርክስነት መፅኡ ናይ ወፃኢ ፎርሙላ ናይ ህዝብና ተመክሮ ማን ክጥቀመሉ ይካልና ነፂ ሓረስታይ ወዲ ኮል ፕሮሌታርያ የድለ ገለ የድለ ስእልካ ሃለውለው ንሕና ንግስግስ ንሕና ንፎክስ ተዝብሉ ይሕሾም ሳክቲ እዚ ግደፍና ክሳብ ሕጂ ማእከልነት ይብሉ ከለዉ ኮንፎርሚቲ ኮንፊውዝድ ዛቱት ማርክስነቶም ከማን ኮንፊውዝድ እዩ እንታይ ይብሎም ነይሩ ማው መስለካ ካይክፍሓልካ ዳ እምበር ንራሻ ቢሮክራቲክ ኮሚኒስትስ ኢሉ ይፀርፎም ነይሩ ደምን ስጋን ደይብሉ ስለዚ እዚ ንግደፎ ጩድ ወለት ፊውዳል ወገናዊት እያ ሻዕብያ ንዓይ ኣልወልዋ ኣይትበሉ ድላይ ክንክርኩም ሰድዋ ንኸበሳ ከማን ክጥርንፍ ኣይትኽእልን ደፎ ንኤርትራ ሕጂ እዚ ዘረባ ደይለቱ ዋዮ ፍራይ እቱ ንግደፎ ሃልና ንጀምር ሃልና ንጀምር ስለዚ ተጋብኡ ምሽ ንብል ኣለና እወወ ሃልና ንጀምር ቤዚክ ኦርጋኒክ ፖለቲክስ ንጀምር ህዝቢ ደዓስሎ ህዝቢ ዝጥቀመሉ ዓቕሚ ነጥርየሉ ንግደፎ ዝሃለውሎ ንግደፎ መፅሓፋውነት ተንኪ ክልተ ሕቶ ሓቲትካ ንክልትየን ኣይ ቲንክ እሱ እዩ ናተይ መልሲ እዳዝሚን ቁኑዕ ንዛረበሉ ፅቡቅ ቴንክ ዩ ኤኒዌይስ ክመፁ እዮም ስጋዕ ዝመፁ ድሓር እንተኣሽሙ ሕቶ ክበልካ ስዕብ ካብ ዘረባ ኣይኮነን ክሓቱኒ ንወዲ እንድሕር ወዲና ሰዓት ገርና ኣለና ንኸይቲ ክደፎ ዋ ስማዕ በዚ ሕጂ ናይ ዝገዛ ኢኻ ትቕየድ ኣነ ኺድ ከይበልኩ ኣይትኸይድኒ ኢኻ ቅድም ሕራይ ማእከልነት ወዚ ወይ ከዓ ማይ ናይ ማይ ግፍ ገይረ ማጨለ ሕራይ ማእከልነት ዲያሞ ፍሻለ ለስጎ ፍሻለ ፕሊዝ اوكي يغني لي معشو ثانك يو انا اقدم خطي زتوهله قالات ناي كدان حاغوس كمسجن زغبو نغرات انتليو حمقنا زبل قال انا خماي كو بزح غزي نتقملو انتصناحنا عقمتات ناوين وسنن دروتون ስለዝኾነ ብከም በዓል ኪዳነ ዝኣመሰሉን ካልኦት ከምኣቶም ዝኣመሰሉ እንፅበዮ ምዃኑ ኣብ ሓደ ክንበፅሕ ከም ዘይከኣልና ጥራይ ዝግምግም ሎሚ ኪዳነ ከም ዝኽብል ከሎ ቀዳምነት ንነፍሱ ወኪሉ ማለት እዩ ትሕመቕ ንሕና እውን ዘለናዮ ሕማቕ እዩ ዝገልጽ ዘሎ እዚ ከዓ ሪያሊቲ እዩ ሓቂ እዩ ምክንያቱ ጥራይ 34 ዓመት ዘይኮንና ንሕና ሓሚቕና 4 ዓመት ንቐርብ ኣለና ካብ ንሓምቕ ማለት እዩ ምክንያቱ ውድብና ፋሕ መሰበልና ክንገብሮ ንኽእል ስለ ዘየለ ንሓደ ኢሳያስ እውን ክንምክት ዘይምኽኣልና ተሓተቲ ኳላ እንተዘይገበረና ሕመቕና እዩ ክብል ዝደልም ማለት እዩ እጂ ናብ ሕቶይ ከኣቱ ኣብ ከምዚ ካብ በፃሕና
ብፍላይ ኣነ ማለት ካብቶም ናይ 74 መወዳእታ 75 እሞ እዚኦም በላሕትን ክሳብ ሕጂ ከዓኒ ህያው ኮይኖም ዘለው ካድራትና ተስፋ ስለ ዝነበረኒ ኩሉ ግዜ ሕጂ እውን እንተኾነ ወይ ኣብ ዝኾነ ይኹን ዝብሎ ናትኩም ተስፋ እዩ ሕጂ ህዝቢ ኤርትራውን ክድሕን ዝኽእል ንስኹም እንተደኣ ናብ ሓደ ክተምፁና ክኢልኩምሲ ክንመፅእ ንኽእል ኢና እየ ዝብል እሞ ኪዳነ ሓወይ ናብዚ ንክንበፅሕ ዋላ እኳ ግዚኡን እዋኑን እንተዘይኮነ ብዕርቅዶ ብክስታይዶ እንተዘይበልና ሕመቕና ፈሊጥና ናብ ሓደ ንክንበፅሕ ብፍላይ ከኣቶም ኣያታትን ዓቕምታት እትውንኑን ተስፋ ዝተነብረልኩም በቶም ናይ ሽዑ ተቃለስቲ ሕጂ እውን ጌና ተስፋ ዘለኩምሲ እስኹም መሪሕ ኮንኩም ናብዚ ትብሎ ዘለካ ንጋባእ ወይ ማእኻኒ ዝኾነ ይኹን ናብ ሓደ ንምምፃእሲ እንታይ ተራ ክትፃወቱ ትኽእሉ ወይስ ትፅቢት ኢኹም ካብቲ ምንቅስቃሳት ዝኸይድ ዘሎ የድምዕ ካብኡ ኢኹም ትፅበዩ እዚኣ ሕቶይ የቐኒየለይ ንሎም ምሸት እኳ ክሳተፍ ዳርጋ ክሳይ ኣይነበረንን ምክንያቱ ኣጋይሽ ስለ ዘለውኒ ግን ዕድል ገይረ እውን ዕድል ዳረኺበ ስለ ዘለኹ የመስግን ቀፅሉ ሰናይ ምሸት ዝሓወለ ዕድመ መኻድካሲ ኣለኹ ኪዳነ ድሓን ዋልሓን ተሰማዓካ ያሱስ ኣለኹ እንታይ መስለካ ሕጂ ካብ ከምዚ ንግበር ምግባር እንታይ ዝበሃል ካብ ክርበሎ ክር ይቐልል ገለ ዝበሃል ዘረባ ኣሎ እወ ንሕና ሕጂ ናይ ኮሌሽን ናይ ልፍንቲ ሊትሬቸር ንዝርግሕ ምስ ብዙሓት ናይ ልፍንቲ ኢልና ንፍትን ንወድቕ ቁሩብ ንኸይድ ሕጂ 3-4 ኤንቲቲስ ሒዝና ኣብቲ ሳልሳይ ማዕበል ንጓዓዝ ኣለና ዝሓለፈ 2-3 ዓመት ፅቡቕ ዝምድና ኣለና ማነ ጀብል ሕጂ እቲ ንብሎ ንሕና ፕራክቲስ ንግበሮ ኣብ ክንዲ ንካልኦት ነብል ኢልና በዚ ፅቡቕ ዝምድናታት እንዳሃነፅና ዘይንፈልጦም ዘይነብሎም ዝነበሩ ነዋህላ ኣለና ሕጂ እንታይ ይስእና ኣሎ መስለካ ኣነሚክ እንዳኾነ እንዳናእሰ ትውድባት ሕጂ ካብ ውሑዳት ወይ ከዓ ድኹማት ከመይ ጌርና ናብ ዕብይ ዝበለ ንሰጋገር ሕጂ ግዜ ሓልፈና ኣሎ ግዜ ከይሰራሕናሉ ይውዳእ ኣሎ ሕጂ እዚ እቲ ስፍሕ ዝበለ ምግባዕ ንኣብነት ከምዚ አንተ ወይ ሳጀስት ዝገበርኮ ዝኣመትኮ እዚ መድረክ እዚ ሕጂ ካብ ምንቅቃሕ ሓንሳብ ኣብ ወርሒ ገለ መለ ብዓድሙና ሕጂ ንሕና ኣነ ሕጂ ንውድበይ ነጊረ ናብ ስታት ክመፅእ ቁሩብ እየ ከምኡታት ይግበር ሪል ናብ ቃልሲ ዘበግስ ተግባራዊ ነገራት ተንወስድ መድረክ ናይ ምግባእ ናይ ሓባር ምክንያቱ እንድሕር ንሕና ፀዊዕና ሕጂ ስኻትኩምሲ 2 ዓመት ኣነ ጥራሕ 3-4 ዓመት ይፈልጠኩም ኢንፋክት ገለ ካብቲ ምሕዝነት ዝፈጠርናዮ ኣብዚ መድረክኩም ተፋሊጥና ኢና ካብዚ መድረክኩም ተበጊስና ኢና ንስኹም ዘፋለጥኩምና ኢና ከምኡ ጌርና ዘለና ሕጂ እንታይ ክብል ደለ ነልግሶቲ ንኣሽቱ ጉድጊዳታት ሕጂ በብቕሩብ ሲነርጂ ከመይ ይፍጠር ድሕር ሲነርጂ ተፈጢራ ትውሓት ትብዛሕ ትንኣስ ትዕበ ከምኡ እንዳበልካ ከመይ ጌርካ ስኖውቦል ኢፌክት ይህልዎ እዩ እሞ ሓቅኻ ብወገንኩም እንታይ ትገብሩ ኣለኹም ክንዲ ገበሩ ትብል እዛ ሕቶ ካብቲ ዓንፈትያ ኣለኹ ፍሳሐየ ኣሪፍ ፍሳሐየ ኣይደኖ ፍሽለ ኦኬ ታንክ ዩ ፍሻለ ማለት ፅቡቕ ማለት እዩ ዛቲ ፅቡቕ ሰብኣይ ፍሻለ ደኣ ልዕሊ ሃንድሳን እዋ ከምኡ እዩ ድመስል ኪዳነ እቲ ውድባት ናቱ ምትእኻብ ገይሩ እዚ መዋፅኦ ይብል ኣሎ ካልእ ከዓ ኣሎ ኖ ኣብ ዲያስፖራ ዘሎ ኤርትራዊ ተመዝጊቡ ቮት ገይሩ ኢሉ ዘወይ ኣውት ዘን ውድባት ኣየስራሓ ይብል ኣሎ ምንቅስቃስ ፖለቲካዊ ምንቅስቃስ ኣየስራሓናንን ኣባላታን ጥራሕ መፅኡ ይብል ኣሎ ገሊኡ ከዓኒ ብባይቶ ዓዲ ዝኸውን ብዓድኹም ተኣኪብኩም ከተማታት ከዓኒ ገለ ንግበር ዝብል ኣሎ
ነዚ ኩሉ ነናተይ መገዲ እየ ዝወስድ ዘሎ ስኒ እንታይ እያ ተማእኽሎ እንታይ እያ ተርዕሞ እንታይ እያ ሰንተር ኦፍ ግራቪቲ ትኸውን ምጅማር መዓሻው ምጅማር ግደፎ ንውድባት ምፅላእ ሓሊፍና ኢና ዋላ ሓንቲ የፍረየን ሕጂ ዝኾነ ኤንቲቲ ኤርትራዊ ኤንቲቲ ሲቪክ ኦርጋናይዜሽን ድዩ ፖለቲካዊ ውድብ ድዩ ሰልፊ ድዩ መን ኢና ኣነ ንስኻን ከምዚ ኣይትወደብ ከምዚ ኣይትግበር ከምዚ ኣይትሕለም ንብሎ ዛስ ዋይ ፖለቲካል እንታይ ለተርግሞ ትራንዚሽናል ኮኦፐሬሽን ኢለ ትራንዚሽናል ኮኦፐሬሽን ናብ ትራንዚሽናል ጋቨርንመንት ከይድ ቅድሚ ቀዋሚ መንግስቲ ምግባርና ሕጂ እታ ትራንዚሽናል ኮኦፐሬሽን ሲ ምትሕብባር ኣብ ውሱን ኣጀንዳ እንታይ ኢና ሃካ ውድብ ኣዝሎም ንኣሽቱ እየን እተን ፓራሜተር ሰት ትገብረን ስኒ ኣብ ነፃነት ኤርትራ ምእማን ንኣሽቱ ደረስቲ ግን ኣክቲቪስቲ ድዩ ሲቪክ ኦርጋናይዜሽን ድዩ ትሬድ ዩኒዮን ድዩ ንግደፎ ዶ ትራንዚሽናል ኮኦፐሬሽን ኢልና ገሊፅና የለና ፖለቲክስ ኦፍ ትራንዚሽናል ኮኦፐሬሽን ፕራክቲስ ምግባር ስኢና ብለካ ኣሎ ኢነ ኮንደንስድ ፎርም የቕርቦ ኣሎ ዛስ ኦል ዊ ኒድ ሕጂ ይጅምሩ ደፎም እትኦም ውድብ ዝንዕቁዶ ሲቪክ ኦርጋናይዜሽን ዝንዕቁዶ ድላዮም ይግበሩ ብብቕዓትካ ትፅውዖም ንመብዛሕትኦም ሕጂ እንታይ ዘልካ ትሬሽሆልድ እታ ትሬሽሆልድ ምስ በፃሕካያ ብብቕዓትካ ገፅ ንገፅ ምስ ህግደፍ ናካ ናይ ውድብ መዓሸ ዋላ ንበሎ ውድብ መዓሸሲ ምስ ህግደፍ ገፅ ንገፅ ይገጥም ሽዑ ምስኡ ክመሓዞ ክደልያ ኣነ ምክንያቱ ብዝዕወት ኢኻ ትኸይድ ዋላ ናይ ስድራ ቤት ናይ ዝኾነ እዩ ጥራሕ ዘይቃለስ ብኣዋጅ ጥራሕ ዝነብር ስርርዓት ኒዮ ንበሎ ብለካ ኣለኹ ኣነ ዓቕሚ ዘወፊ give me $10 million give me 10,000 ስሩዓት I don't need any ንህግደፍ ክገጥም ኣብ መንጎኻን ኣብ መንጎ ኢሳያስን ዘለኮ ኔትወርክ ኣሎ ባጀት ኣሎ ናይ ፀጥታ ስራሕ ኣሎ that's your difference otherwise እሱ ነዊሕ ስለ ዝኾነ ስለ ዝሓፀርካ ኣይኮነን ንፍልለይኩም ኣብቲ ፖለቲካ ሕጂ there is no logistics ዘይብሉ ስቕልካ ዘረባ ጥራሕ ኮይኑ ሕጂ በየን ይጀምር ዳዚ ይትማረ ንጋባእ እንታይ ማለት እዩ ሓሙሽተ ይጋብኡ ዳሕራይ ይነይር 10 ይጋብኡ ግን እቶም ሓሙሽተ ዝተጋብኡ ዝጭበጥ ዓወት ህዝቢ ዘዕስል መርገፅ ክሉ ዝተወደቡ ዳ ነይሮም እንዲኦም ብዙሓት ምስ ተወዲቦም ኣለዎ እኮ ገንዘብ ደዋፅኡ ግን ንንቕሎ ዝኾኑ ውደባ ኣይኮነን ውሕድ ሕጂ ብሪጌድ ንሓመዱ ዝበሃል ተወዲቡ ደፊርዎ ነቲ መንግስቲ ገለመለ ግን ክሳርኡ በዚሑ ትሪኦ ኣለካ ሕጂ እሰር ኣሎ ይኣክል ዝበሃል ከምዚ ተስፋ ዝነበሮ ነይሩ ንዑ ከዓ መሊስና ትኩላዊ መስርዕ ዋንነት ናብዚ ተጓይና ምድጋም ነቲ ዝነበረ ናይ ቀደም ናይ ሰውራ ፖለቲካ ሕጂ ሃስቲፊል እቲ ኤርትራዊ ክቃለስ ማዓሾ እቲ ንፈጥሮ መካኒዝም እቲ ህዝባዊ ናዕቢ እንድሕር ኮይኑ ሃስቲፊል ዛት ዝኾነ ይኹን ኣይውንኖን ኮምፎርተብሊ ታሽን ክኸውን ኣሎ ማሕበር ሓካይም ማሕበር ነርስስ ማሕበር ሎየርስ ማሕበር ጋዜጠኛታት ማሕበር ገለመለ እንድሕር ኮይኑ እሞኻ ጨንፈር ዘለዎ ሕጂ ዋና ስለምንታይ እዚ ታኻትብሎ መፅ እዚ ወዲኮሊት እዚ ኣልቃይዳ ገለመለ ዘይፍሉጥ ናይ መሰረታት ስለ ዝኾነ ኮይ እቲ ፀላኢ ይስእኑ እቶም ኣሜሪካ ዓቕሎም ይፀቦም ትርዳእ እንደላ ሕጂ ከዓ እንድሕር ማዓሾ ጥራሕ ብመርሓ ገለመለ ኮይና ዘይከን ታርጌት እዩ ማዓሾ ከምዚ ንሕና ደልና ዘለና ግን ኩሉ ዓቕምታት ናይ ህዝቢ ኤርትራ ሴፍሊ ድዋስኣሉ መካኒዝም ሴፍሊ ኖባዲ ቴልስ ሂም ዋት ቱ ዱ ምክንያቱ ሰኪሑ ስለ ዘሎ ብጥልመታት ውድባት ይፈሽሎ ይውደብ ይፈሽሎ ሕጂ እቲ ህዝባዊ ናዕቢ እንድሕር ጌርና ኣዘርዋይስ ዋላ ኢሳያስ ኣዴና ባዮሎጂ ተወሰዶ ረእዮም ክልተ መንግስቲ ለብሉ ብያ ክንደይ ግዜ ተስፋ ገይሩ ህዝቢ ኢትዮጵያ ኣብ ዕድመይን ዕድሜኻን ደኖ ተወሊድካ ትኸውን ኣብ ግዜ ሃይለ ስላሴ 4 ግዜ ቀይሩ ኢትዮጵያ ናቲንግ it gets worse ሱዳን ክንደይ ግዜ ቀይሩ it gets worse ሕጂ ዝተወደበ ተስፋ እኮ ኢደ ይብልና ኮይኑ መጀመርያ ዝተወደበ ተስፋ ንግባል
we cannot organize እቲ ትፅቢታት እቲ ብፅሑፍ ነስፍሮ ውድባዊ መልክዕ ኣየትሓዝናዮን ሕጂ መፅሓፋውያን ናይ ፅሑፍ ኣናብር ናይ ዘረባ ኣናብር ኮይና ጠጠው ቴንክ ዩ ሕጂ እንታይ ኣካልካኒ መዋፅኦ ኣይሰኣወ ውድባት ሲቪክ ደፈ እዚ ሼርዲ ፖለቲክስ ኣብ ፖለቲካ ናበይ ኣሎ ሪል ኖ ፖለቲካ ኣነ ናበይ ሲ ሓደ እንታይ ሰብኣይ ክብለካ ኦኬ ሓደ ሰብኣይ ኣሎ ሪል ፖለቲካና ኤሊት የብሉን ፖለቲካ ምሁራት የብሉን ሼር ደቂ ኣንስትዮ ሼር የብለንን እቲ ፖለቲክስ ሃስ ቱ ቢ ሼር ክረአ ካለዎ እቲ መትንታት ናይ ድሕነት ክረአ ኣለዎ ብለካ ኣለኹ የለን ፖለቲካ ውድባት ኣይናይ ውድብ ኣሎ ገፅ ንገፅ ምስግደፍ ዝገጠመ የለን ኣብ ሰርቫይቫል ሞድ እዩ ዘሎ ዓንቶ ኣምፂናያ ነርና ናብ ምህላውን ዘይምህላውን ሰርቫይቫል ሞድ ናይ ሚር ኤግዚስተንስ እንዳተፈንጨለ ሕጂ ከዓ እቶም ናይ ሓምሳታት ስሳታት ሞት ከዓ ክርክበና ኢሹ ኮርያ ክመፅእ እዩ ገለ ክመፅእ እዩ እንዳባሓደ እዩ ዝኸይድ ዘሎ ስለዚ we have to be very careful ሚንግል ብለንድ ክንገብር ኣለና ምስ ዝተፈላለየ ወለዶታት otherwise it's politics continuity ደይብሉ ፖለቲክስ እሶም ኣረክቶት ይብሉ ንሕና ኮንፊውዝድ ንብሎም ዝበለየ ተኣሽሚ ኣጠቃቃ እዩ ዝውድበካ እኳ ካሲንካ ስካ ሕጂ ኣብ ካልጋሪ ኮንካ ኢንጂነር ዲኻ ኬሚካል ዲኻ ሓኪም ዲኻ ኢዝኖት ማይ ቢዝነስ 5 ቅርሺ ሂብካ ድ 5 ደቂቕ እንዳሃብካ ናይ ኩሎም ሰባት ከምዚ ከመኻና ተዋህሊሉ ሲነርጂ ምፍጣር ሲነርጂ we couldn't make it ነፃ ክትወፅእ ኣለዋ ኤርትራ ክንጋደል ኣለና ክንስዋዕ ኣለና ኢልና ይኮና ነፃ ወፂና people went there to give their lives ግርም ኦኬ ኣይ ቲንክ መሊስካ ኣለ እንዲኻ ስታዝ እስማዒል ሶሪ ነዊሕ ሒዘካ ረመዳን ከሪም ከኣብኡ ከለኻ سلامات እተዋ سلامات سلامات معشو كلهم أنا سي لومي طبعا صوم ديكم تقولوا الله معشو أبدي ساعات زي يوم شو ما قل لي أنا من بسنا هنا تمارسنا زلنا موني خالي نجاري خجبر نجباني جنزار استسي قدي لك خمسة صبيحي كيف العقيام كل غبش أنا أطرح كتبلعات وعل كما أصل قلنا خسي حتى سحبتني النجار اللي يعني ኦኬ سوليوشن تبي النجار أري أنا اه زيادة يعني ولا ولا ናይ ምስ እግዚኣብሔር ቆፃይ ይትረፍ እምበሪ የግድ ክመፅእ ኣለኒ ኢለ መፅእ ኣለኹ يعني ኦኬ ሕጂ ኺዳነ ክበል ኣለኻ እሞ መጀመርያ ኣነ دحان እስማዒል الله اسماعيل دحان الله حميد لها ኣነ ሕጂ በጋ እታ ሶሉሽን ሲ ዝበልካያ ጠብዓ ኣብ ምንታይ ተጠቕሊላ ረኺበ እያ ኣብ ንጋባ እያ ክጋባእ ኣለዎ እዩ يعني ዳሕራይ ሕጂ ከዓሲ እንተሓሰብ ኩሉ ከዓሲ ማይ ካብ ሳበይ እዚ ፀለብ እዚ ደኣሲ ካብ ኣርባዕታት ሒዙ ነይሩ እንድዩ ሓደ ካብኡ ከዓኒ يعني ቤት ገርጊስ ውን ሲ ንጋባ ምስ ተዋድኡ ሲ ነጭራሽ ምስ ስማዕ ምስ ኣበይ እስኪ ንጋባ ኢሎም ከዓኒ ኣብ ቤት ገርጊስ ኣኼባ ተገይሩ ግን ንሱ ከዓ ፈሺሉ እያ ሕጂ በጋሲ ክንጋባ እስኪ ከለና እቲ ፕሮብሌም ንገዛ ርሶ ኣጀንዳ የድልየና እቲ ኣጀንዳ ከዓ ክህልዎ ኣለዎ ኣጀንዳ ክህልዎ ኣለዎ ንሱ ከዓ ዕላማ ክህልዎ ኣለዎ ንሱ ከዓ ፕሮሲጀር ክህልዎ ኣለዎ ገሌልካ ገላሊፅካ እዮ ጠብዓን እያ ሕጂ በጋ እቲ ኣጀንዳ እዩ ሕጂ እንታይ ክግበር እዩ እቲ ዝጋባእ እቲ ሰብ እያ ትጋባእ ዝጋባእ ሲ መን እዮም ዝጋብኡ እንታይ ክገብሩ እዮም ዝጋብኡ እዩ እቲ ዘሎ يعني ስለዚ መን እዮም እሞቶም ዝጋብኡ እሞኒ ይፍለጡ ዳሕራይ እቲ ኣጀንዳ ከዓኒ እንታይ ከም ምዃኑ ይረአይ يعني ሕጂ ጠብዓን ሓንቲ ዓባይ ዘረባ ኣምፂኻ ኣለኻ يعني እዚ ናይ ኢሳያስ ኣገባብሲ ናይ ኢትዮጵያ ናይ ኤረትራን ፖለቲካ ብሓንሳብ እዩ ዘካይዶ ኢሉ ምክንያቱ እታ ኣምብሊካል ኮርድ يعني ሲ ክትብተኽ ኣይደልያን ኣሎ ማለት እዩ يعني ስለዚ በጋ እቲ ጉዳይ እንታይ እዩ ዝኸይድ ዘሎ ፍራንክሊ ኢንቴሌክቹዋል ማለት
aside of politics ولا emotions ንጎድኒ ገዲፍና ከነዛረብ እንተኮይንና ብዛዕባ structural ታሽሚ ዘሎ ሲ structural ኣተሃላልዋ ናይዛ ኔሽን ስቴት ናትና ብዙሕነት ዝሓዘት እያ ሕጂ በጋ እዚ ብዙሕነት እዚ ከመይ ገይሩ ኣብ ሓደ ይጥረፍ ወይ ከዓ ከመይ ገይሩ ይሰማማዕ ዝብል እዩ እቲ ኣጀንዳ ክኸውን ዘሎ ንሓነ ክንጋባእ ኮይና ሲቲዝናስ ፖለቲካል እያ يعني ልዕሊ ፖለቲካል ናይ ህንፃዊ ጉዳይ ናይ ህንፃ ጉዳይ ስለ ዝኾነ እዚ ዳይቨርሲቲ እዚ ከመይ ገይሩ ይጋባእ ከመይ ገይሩ ኸ ህንፃዊ ሕቶታት ኣብ ጣውላ ኣቐሚጡ ኣጀንዳ ገይሩ ካብዚ ዝወፀ ናይ ሓባር መንበሪ ኮኤግዚስተንስ ጉዳይ ናይ ኮኤግዚስተንስ ከመይ ገይሩ ይኸይድ እዩ يعني 1946 ቤት ጊዮርጊስ ዝፈሸለሉ ወድሕሪኡ እውን እዚ ግዜ ሰውራ ከማን يعني ቀዳማይ ሃገራዊ ጉባኤ ፈቲኑ ግን ከዓኒ ንዕኡን ኣፍሽዶም يعني እዚ ሕጂ ሒዙ ዘሎ ኣፍሽድዎ يعني እዚ ሕጂ ንዛረብሉ ዘለና يعني እዚ ናይ ኢትዮጵያን ናይ ኤርትራን ኣምቢሊካል ካርድ ክብትኽ ስለ ዘይደሊ ንዕኡ ኣተሓሒዙ ዝኸይድ ዘሎ ብኡ ፈሺሉ يعني ብኡ ፈሺሉ يعني ስለዚ ሕጂ እሳ ዓምደ ከም ኪዳን يعني let us say very frank يعني very frank يعني ሕጂ ዝድለ ዘሎ ኣክንዲ ኮኤግዚስተንስ ባይ ኢምፖዚሽን ምኻቲ ናይ ኢሳያስ ወይ ከዓኒ ናይ እዚ ኣምቢሊካል ኮርድ ዝብልዎ ንሱ ምክንያት ኣለዎ ጠብዓን ታሪካዊ ምክንያት ክህልዎ እዩ ብዙሕ ምክንያት ክህልዎ እዩ ሃዝ ቱ ቢ ዲስካስድ يعني ድሕሪ ዳ ፈቲሽካዮ يعني ምክንያት ትረኽበሉ ኢኻ يعني ትረኽበሉ ኢኻ ስለዚ ካብዚ ንምውፃእ ባጋ ከምቲ ኢልካዮ ዘለካ ክብተኽ ኣለዎ እዚ ምስ ኢትዮጵያ ሪሌሽን ዘሎ እንድሕር ዳ ተባሂሉ እሞ ብኤርትራ ደረጃ ሓደ ክጋባእ እንድሕር ኮይኑ እዚ ዳይቨርሲቲ እዚ يعني እዚ ፖለቲካዊ ማኒፌስቴሽን ኣብ ባይታ ዘሎ ይኮነ እቲ ሶሉሽን ከምፅእ ዘሎ يعني ነይ ኣይኮነን እቲ ስቴክ ሆልደር ዳይቨርሲቲ እዩ ሶሉሽን ከምፅእ ዘሎ يعني ብናተይ ርእይቱ ስለዚ ኣብዚ እንታይ ከመይ ትሪእየና እዛ ሶሉሽን يعني ከምዚ ኣቐሚጥካ ዘለኻ يعني ነዚ ህሉ ኩነታት ኣድረስ ትገብር ዘይኮነ ትፅውዕ ዘይኮነ ነቲ ስትራክቸራል ገለ ብኢምፖዚሽን ጌርካ እዩ እቲ يعني ክኸውን ዘለዎ ወይ እውን ሕግዕ ድሕድ ዝተኻየደሉ ገለ ዝተኻየደሉ ኣስመራ ክወቶ ዘይተደልየሉ ገለ ዘይተደልየሉ يعني ናይ ኤርትራ መጻኢ ዕድል እኳ ንዚ ዳይቨርሲቲ ኣብ ትሕቲ ሓደ ኢምፖዝድ ዝኾነ ሲስተም ጥራሕ ክኸይድ ዘለዎ ዝብል መርሆ ሒዙ ዝኽእል ስለ ዝተዓወተ እየ ስለዚ ነዚ ከመይ ጌርካ ተቐይሮ ስለዚ ኣብዚ ነዚ ሰጀስት ጌርካዮ ዘለኻ ንጋባእ ዝብል ኣመርሲ يعني بخماي أجابك هو نيرو نعرض فوكس نبذ أنا زبر زلوا غيرك يقندي اللي ودي له هيداني thank you let's get technical بقبرس كنزارب إذا كأخي باسيني خبيت جرجس جمال هو حق خاوة مس إتي مسمر ناي مفنيشان ولا غير بيت جرجس ولا أخي بيت جرجس دارجا فلوت ينيرو حجي ندريس محمد آدم بقبر كنزارب كسلام اسمه سعيد برتا وقال سنة جمر مفتحي يقول لهم قال مسبل اوكي مو حجي مزوم ELN كميجر بحبار نسرح انتاي امام لك مسبلو كم ذا حجي تحت نزل لها انا وكو ادريس محمد ادم هايكونكم مسعوالو سمران باسان زقورو نقر يلا نيلو حجي ناتو نعو أيكوننا أنا نسخن زارب دلنا دهري 6-7 عامات زي السيمة تحساس بالنا كلها أنا إذا إدريس محمد آدم زبالة كما هنا نكبر زلنا ولا قدم ولا حج فتنا نيرو وسلاح نيرو كيوم أو قدامها قراء قوايت يوما هو عدو بها نيرو حجي تاريخنا نفتن كنقابة أمو نتا مقبع زياناي إسماعيل زياناي مع الشعيلين بيبخاي فنجال حجي تعمل قبع حجي جن زمناو ترقمنا تهزا كماي مالتي إيتي ناي بيت قرقس فحفاح النت
እቲ ናይ ኤልኤምን ናይ ጀብሃን ፋሕፋሕነት ብዙሕ ኣኽፊልና ሕጂ ዘመናዊ ፖለቲካ እንታይ ማለት እዩ ዘመናዊ ፖለቲካ መን እዮም ዝጋብኡ ንመልሳ ኩላህና ብትዕግበና ኩሎም ኤርትራውያን ኣብ ነፃነት ኤርትራ ዝኣምኑ እታ ዳይቨርሲቲ ዝበሃል መፅያ ኩሎም ኤርትራውያን መዓስ እዮም ድጋብኡ ሕጂ ደንጉዮም እኳ ከመይ ይጋብኡ እንታይ ኢልና ኣብ ቀፃሊ ምግባእ ክንፍትን ደይኮነሲ ብሓባር ክንሰርሕ ዓሊምና ንኸይድ ፎርኤቨር ንሕና ክናናን ምናናን ኢና ኣብ ዞባ እዚ ኣማይታት ኣሽሓት ዓመታት ነርና ሕጂ ፖለቲካ ማለት ምስቲ ዘይሰማማዓካ ወይ ምስቲ ዝፈላለየካስ ናይ ሓባር ግራውንድ ምድላይ ማለት እዩ ዛስ ዋት ዲሞክራሲ ዛስ ዋት ፍትሒ ኢዝ ሕጂ ትርጉም ፍትሒ ቅድሚ ሕጂ እንታይ ይበሃል ነይሩ ገስገስቲ ቅድም እንታይ ይበሃል ይጠርነፉ ማርክሳውያን ደይኮኑ የብሉ እዚኦም ፀላእቲ እንዳበልካ ሕጂ ኣብ ሃገርና ድሕሪ ሕጂ ሓድሽ ፖለቲካል ካልቸር ደሊና ንሃገርና ዝሸይጥ ኣብ ናፅነትና ዘይኣምን እንተደይ ኮይኑ ዋላ ሓደ ፀላእን ፈታውን ዝበሃል የለን ዝተፈላለየ ስምዒታት ዝተፈላለየ ርእቶታት እዩ we have to coexist we have to work coexist ጥራሕ ደይኮነስ ሕጂ ትራንዚሽናል ኮኦፐሬሽን ኢልና ሓንቲ ወይ that's ፖለቲካዊ ኣመር እዩ ግዱዳት ኢና ሕጂ ተደይት ሰማዕና ኸ ንግደድ ክንሰማዕ ተደይት ሰማዕና ኸ ብውሑዱ ንደሊ ተደይት ስምዑ እስኪ ኢሉ ዋስኻትኩም ፅሉላት ኢሉ እቲ ጃፓናዊ ኣምባሳደር ዋ ዝተሰማዕ ካልኦት ሰሚዕካ ትኸይድ ዝተረፈ ጥረ ከዓ ንካልእ ወለዶታት ትቦምበር ንስኹም ግን ኣብ ኩሉ ክትሰምዑ ትደልዩ እንታይ ዓይነት ፖለቲካ እዩ ኢሉ ሕጂ ወይ ትሰማዕ ወይ እስማዒል ይሰማዓኒ ወይ ከዓ ፀላእ እየ እዩ this is not politics እዚ ናይ ሓባር ጥፍኣት እዩ ሕጂ እዚ ስእልካ ውድባት ብኩናት እቲ መካኒዝም እዩ ተሃሪሙ እምበር እቲ ናይ ተጋድሎ ሓርነት ኤርትራ እቲ ትፅቢታት ዕላማታት ናይ ህዝቢ ላይቭ ኣሎ ብኩናት ጌርካ ይትውድኦን ኢኻ ይገዝኣና ኢሳያስ ይገዝኣና እምበር ይመርሓና የለን ብዕግበት ኣይኮነን ብሓይሊ የሱስ መይቱ መሓመድ መይቱ እቲ እምነት ግን ይቕፅል ኣሎ ስለዚ እዚ ሃለውለውሉ እዚ ገዲፍናሲ ዘመናዊ ፖለቲካ ከመይ ጌርና ፕራክቲስ ንገብር ሕጂ ንጋባእ ተባሂሉ እንዲሉ ናይ ቅድሚ ሕጂ ዝነበረ ምግባእን ሕጂ ንጋባእ ንብሎ ዘለና ነንበይኑ እዩ ሕጂ ንቕፅል ናይ ሓባር ባይታ ንደሊ በታ ናይ ሓባር ሜዳ ኤርትራ ማለት እታ ናይ ሓባር ጎልደን እታ ወርቃዊት ገምጋም ንሳዕ ኤርትራ ማለት ትመለጋግቦና ኣብያ ደላ ኤርትራ ኤርትራ is not only me ኤርትራ is not only እስማዒል ኤርትራ ሕጂ ከምኡ ኮይ ተወሲዱ ደይሓፍሩ ቆለ ኢኻ ትብሎ እዚ ፖለቲካ ኣይኮነን ቆለ እዩ ናይ ሻዕብያ ንበይኑ ሳሕ ደሰባሲ ድጀብሃት ፊዩ ድሻዕብያት ፊዩ ንበይኑስ ሃገር ከመይ ገይሩ ሃንፅ ክሃንፅ ኣይክእል ኢና ሓደ ሰብ ንበይኑ እዚ ኮ ፅላለ እዩ this is not politics ኩሉ ማዕቀንታት ተዓቂንካ ትካይዳ ናይ ህግደፍ ስቱፒዲቲ absurd ሓደ ጉጭ ውሱን ቀፀላ ንእሽተይ ብስም ኤርትራ ገዝ የለውን ኤርትራውያን ምስ ብስም ከበሳ ገዝ የለውን ከበሳ ምስ ብስም ሰምሃር በሎ ብስም ሓማሴን የለውን ምስ ሓሶብ ጋንግስተርስ ብዋህዮ ናይ ዋህዮ ውድብ ኮ እዚ ናይ ህዝቢ ይኮነን ወሲኑስ ህዝቢ ወሲኑ ብለካ ተወሲኑ እዩ ዝኸይድ እስማዒል ኣብቲ ዘለኻዮ ኣኼባልካ ኺድ እሞ ኦረዲ ወሲኖም እዮም ድመፁ የለኻ ናይ ህዝቢ ይኮነን ትውሳነ ሕጂ እዚ ስእልካ እዚ ኣጉል ፀወታታት ነው ሕጂ ምግባእ ሰላማዊ ገባብ ክኸውን ምውሓስው ኢልና ኣፍራይ ምግባእ ፕሮዳክቲቭ ክትቋየቕ ክትበኣስ ኣይኮነን ነብስኻ ካብ ስምዒት ነፃ ውፅእ ኣብ ናይ ሓባር ሽቶታት ምስማዕ ሓቅን ትረኻን ፈላሊኻ መሓዝ ናብታ ኣኼባ ሒዘያ ዝኸድኩ ስእሊ ናይ ኤርትራ ናይ ኩሎም ስእልታት ምስ ረኣኹ ናይ ኤርትራ ኣጃስት ገብራ ወይለ ከምዚ እባ ኣይኮነን እዚ ኣባ ክዕወተላ ኣይክእልን እየ ይብል ኣብቲ ቁራዕ እየ ተዋ ዕድላት ርእታ ርእተይ ሸዓተ ደይስዒረ ከዓ ፀላእተይ ገለ ከመይ ገለ የጥፎም ደይኮነ ሂወት ተሊዋ ታርእተይ ቀስ እንዳበለት ክትዕምብብ እያ
ግድነት ኣይኮነን በታ ርእይቶይቶም ካልኦት ክኸዱ ዲሞክራሲ ማለት ብዛዕባ ናይ ካልኦትን ናካን ምእካብ እዚ ሓድሽ ፖለቲካዊ ባህሊ እንተደየ ጥሪናዮ ኣይከውንን እዩ ሓደ ውድብ ሓደ መራሒ ሓደ ሰብ ሃገር ክሃንፅ ኣይክእልን እዩ ተፈቲኑ ፈሺሉ 70 ዓመት ኣብ ሕብራት ኣብ ሶቪየት ሕብረት ጀስ ብሳላ ባህርያዊ ፀጋታት ትኸይድ ነይራ እንታይ ዳኾንኩም ኣብ ወርሒ በፂሕና ትብሉ ማኪና ግን ክትሰርሑ ይከኣልኩም እታ ላዳ እታ ፊያት ካብ ሊብያ ድገዝዋ ካብ ዓዲ ጣልያንሲ እቲ ማዕፆ ክፍት ከተብሎ ከለካስ ኩሉ ማዕፆ ክኸይድ ኣብ ወርሒ ድበፅሐት ሃገር እያ ዋ እቲ ኢንጂነር ኢልዎም they pretend to pay us we pretend to work ኢልዎም ኣይከፍሉናን እዮም ንሕና ስራሕና ከዓ ምስቲ ምክፋል ይኸይድ እዩ ሕጂ እንታይ ዝበሃል የብልናን መንግስቲ ሓቂ ንዛረብ ንግደፎታ ኣለውሎ ንሓሳብ ኣብ ክንዲ ንድግፍሲ ንሰብ ንድግፍ ማዕሸዶ ትድግፍ ኢሳያስ እዚ ፖለቲካዊ ዘረባ ኣይኮነን ናይ ማዕሾ ሓሳብ እሞ ንሰምዖ ናይ ኢሳያስ እሞ ንሰምዖ እዚ ሓሳብ ድደ ትድግፍ ብሓሳብ ይፈላለየለን ብፖሊሲ ይፈላለየለን አንተወይ ሓደ እንታይ ይብል ነይሩ ኩለን ሓደ እኮ ይትመደበን ስቕልካ ይገለ ኢሉ ኦፍኮርስ ሓደ ይትመደብ ራእይ ቪዥን ሮድማ ገለ ስቕልካ ናይ መፅሓፍ እንዳሉ ስለዚ ኣብ ንጹር መደብ ዕዮ እቲ መደብ ዕዮ ተሰማዓና ንደሊ ንፍንጣሕ ንእከብ ንፍንጣሕ ንእከብ ንፍንጣሕ ንእከብ ካብ ዝኩሉ ደሊና ናይ ሓባር እዩ ዛትስ ዋት ኤርትራ ኢዝ ዋላ ቀደም ከማን ኮንሰንሴሽናል ዋትኤቨር ዲሞክራሲ እዮም ዝጥቀሙ ነይሮም ኣቦታትና እንድሕር ማዕሾ ተደይተሳሚዑሲ እስማዒል በጃ ከዓ ንማዕሾ ቀስጊርካ ዕጉቦ ኢልና ንህቦ ሕጂ ዘረባ ኣቦታትካ ስማዕ ኣዋትካ ስማዕ ሕራይ ይብል ሽዑ ኮንሰንሳስ ይብፃሕ ሽዑ ይርሓሰና ብሉ ብቮት እንድሕር ተሰይሩ ሲኒ ኣብ ግብሪ ክውዕል ከሎ ስለ ደዕንቅፍዎ ዲኖ ኣብ ደቡብ ሱዳን ሓንቲ ትራይብ ኣብ ሶሽዮሎጂ የፅናዓ ነይረሲ ዘረባ ዳብዚ ሕልኩም እምበሪ ገበን ፈፂሙ ኣይፈፀመን የፅንዕዎ ከም ድፈፀመ ናይ ብሓቂ እንድሕር ኣረጋጊፆም ዑፍ የምፅኡ ህዝቢ እከብ ሕጂ ብዙሕ መርዚ ሰዱላ ትመውት እታ ዑፍ ፈሪዳ ገበነኛ ኢኻ ብልዎ ድሕር ገበን እንደይትፈፀመ ኮይኑ ከዓ ማይ ዝበዝሖ ህዋ እዋን ዑፍ ነፃ ውፅያ ትካብልዎ መታን ፅልኢ ከይፈጥር ማለት እዩ ጥበብ ማለት እዩ እጂ ከዓ ንሕና ባይ ኤኒ ሚንስ ኣነ ምስ ማዓሸዲ ምስ እስማዒል ኤርትራውያን ስለ ዝኾኑ ትርኢቶኦም ክህሉ ስለ ዝኾነ ቀተልክዎም ኣሰርክዎም ኤርትራዊ ርእቶ ስለ ዝኾነ ናናና ርእቶም ይዓንብብ ርእቶ ይዓንብብ ሕጂ ሓድሽ ፖለቲካዊ ባህል ተደገና እዚ ኣነፋፋቅ ኣፀላላ ቱንተይ ከዓ ዝነወር ተፈቲኑ ኩናት ድሕድ ፈጢሩ መንእሰያት ቀንፂሉ ዋላ ሓንቲ ኣየፍረየን ዘየፍሪ ፖለቲካ ይኣኽለና ከምኡ ኢና ንብል ዘለና ሕጂ ሓድሽ ፖለቲካዊ ባህሊ ጥራሕ እዩ ሃገር ዝሃንፅ ንብል ኣለና ሃገር ትካል ማለት እዩ ሰብ ኣይኮነን ሕጂ እዚ ፖለቲካዊ ባህልና ስኒ ከሰማማዓና ናይ ግዜ ዓደይ ፖለቲካ ሎክዋር ሃፐን 30 ዓመት ከም ደሚ ገይረ ይኽስበና ኣሎ ዋላ ብኮስት ቤነፊት ኣናሊሲስ ተኸድና ዘረባ ኸይብ ዝሓልኩም ኣብዚ እታ ንጋባእ መንዮም መዓስ ከመይ for how long forever new nation ድሓር ክትመፃ ኢኻ እምበር ተፈራሪሕሎ a new nation ማዓሾ a nation is always in plebiscite ትንፋስ ዘለዋ ሃገር ኩሉ ግዜ ኣብ ምግባእ period thank you anyway ኣነ ፈሪሐ እያ እንዴ ዓም እስማዒል ኣትይዋ ኣሎ ክምለሰካ እየ ገና መልሲ ተድልያ ሕቶ ኣለሃኒ በኣ ኣያ ብርሃነ እንዲያሞ ኣቶ ብርሃነ ረዳ ቀይረ ኣለኹ ካባያ ኣብይዎ ኣሎ ገለ ነገር ኣብ ጥቃይ ፀንሕን እኳ ኣብ ጥቃይ ፀንሕኒ ተጋዳላይ ክትብሎ ነይሩካ እወ ነባኻ
ተጋዳላይ ብርሃነ ረዳ በቃ ድሕሪ ኣብ መሓመድ ናስር ክበካ እያ ሰይካ ውፅና مرحبا خميت مسيو إذا جزانا كل جزء تقبرو دش نجيز بلني أنا جزا يدين سيا شير هولدر ندي كده أنا حاوي نقعد عن مسخة طول إحنا نقولون الكائن ده يتنقل عبي أسير كائن مثل كهدان حاوي وين إسماعيل قلتهم ولا مع شعوي بتجرجس تقبرنا إحنا تسامعنا حين السامع أو يتودي تنقل جبهة متيا نعبشوعات متيا حزب عالتات متيا حزب قنبر أنا سقع حج قرمني وين سولوشن أنا خم محمد كفلته زي كالكو من صبح حبيت آياتاتي سلوزن لهم قلت له أوكي تلسقى نعوي حسب سنحسب له زلهم أوكي باكشن أوكي غيره أوكي تطبق ذو الكامسين سلازي أنا ولا خمسة بالك إحنا ولا نسمع آياتاتي لهم تمكروا يكون بتمرت يكون كلنا إحنا تمكروا نيسورا ولا بتمرت تخلو ومسحف تخلو أنا حليفنا هنا زاد بالك زربا أبرو السي نساع كونسس دزل دلو قنا حنت نقر على قد محجي خمان تقيماني لزقزا اتسخات ولو ذا الله سك كبن تخينو بحاد خسرح تخينو رينا لنا هب قرقش جميلو بيت قرقش جميلو أبي بس إحنا لنا يعني بتمكروا يعني 1 plus 1 2 ندابنا 1 plus 1 نو 3 ندابنا دو بس إحنا قنا حنت نقر أنا أبت قالسي سورا قدفو أبزخون هاجر يونيتخ تسرح تخينكا أفت ذنبركا جزاها تلمع جزاي أنا كتنا أنا مع شو جزا جزا وين أنا كده أنا جزا جزينا نسخة نو كي يحقد الخيانة نو أنا بيجاي أنتنا جا جزا فرس الله نور أنا نور كنا أنتي تجرنا مثلنا الحمد لله قد نحجي لي وجي إذا خنا حلفاك الله لنا كده نحوي نساء أهوب مرستقبلني تفتنا ليست نياتو كل جزء كب بتجرجسات هنا جميرنا جزا نسرحمو تا جزا نو نبل جزا كده أنا سرحوا له كلا يتنسر كندفت جزا كده أنا عن نسخة سرحنا دنا أوقاتنا كند نسرحها كند نعرياسي أتفاوندش أبغى نسرح نو كده أنا اللي محمد الله forget it إنه كان جزا سر إيزي تحمامنا كابيت جرجسات هنا إذا جزا وتي كم أميبا ندات عوينا ندات أسنان عشان أمي بس هنا الناري هلا تفاهم كان تمكرو بتوخا كم سمعنا حد جوا مسأتوسي كنتي بوتابت هنا إذا هم زوج حنا زلوا نحنا زي كل زي كويجنا إذا خايفلت ناسي حنت خن بتصحي كنا زي حنتي ونياتو جزان سرع قالوا جزا حد يسرعوا كم يسرحني سورة وين كارس كم يسرحني يتفشلي فشلي إذا ترى ذا لاخن بس عند خوينا تاب جزا سرحنا كلنا هنعسل لنا مش نون إذا معش سريع هو قال جزا سرح إزي سرحني تعنت زيها تخيل أي ضد ما مرسي بلان مرسي متلو الناس قاعد سوى يبر تخيل تحطه يد ما إيش أي زي سنة 4 سنة حمشتن مرسيو إذا الثورة فحفح بيلوا سقعد ينبر له بس يا إيه بقوله بإثيوبيا بقوله هم كونكشنز بالكم هم تي أبركورتز بالكم أنا إريتريا إثيوبيا دا جبر ينبر له واي سقعد سوى يبينه خنبر كاله لنا كنا نقول ذي أنا إذا كنت تملس قال لي كده أنا حاول يغني لي ده ما بجي لكم مثلا شكرا. اوكي حنتي مفنيش على نداب زحنا كوايو أو وشت إتيز تسرحي كوينا اندحرس أنا عريو فاتينا السوء إذا حاشيك وحجي إتان ودبات بواننت ناي وجلة سلازي وجا حدا ودب ناي حدا وجلة تخوينو خا مريت انت تأيدت أيكيرن انداخونه نهزب زخون ميكانيزم يلن حجي انت أخبر دلي مسلكا محمد حوي اتمفنجال كاب زي عقبتن كاب أي تساتفننا لها
كداني محمد وحيدك مسلو وعيها تسات فندلي هامبر ناتي كوين يسمعني لن يخاتب الزلخ حجي يسوخو خون متان دا هنقبر لنا فلي حقتات كنوص علنا تجفلر زبلكو خاسمع ذهبكو خابلا عليه كونسي انتاي مالت حج اب كبابينا 300 كيلومتر كبانا زرها اسران سلستن ودبات ابت بارلمان له اب كبابينا اسران سلستن ودبات حجي اتواداد نايت هاجر انتاي قبر مسلكا اني تايم ناي موداب مسل ناي مزراب مسل سلدهاكوها دلاك هاجركا تود حجي تودي بكا ابت بارلمان دهر ماجوريتي خونكا نجزيو نربعة عمد دي قال ما نتبل حتى تفنشل كالكا مرقام تفنشل كالكا مقواي نو كونسنساس نحبار عقبت دا أكب خيد بو مسرت كأفوت هزب غاي وسنو هجي إيزي إتي مفتحن بري مورالي صواعيت غيركا كمزي عي نقبر كمزي مدحر غيرنا إزي وصيتو نو أبوليتيكا مورال صواعيت مبزحته ጊዜ ይሰርሕን እዩ እንታይ ዳ ስትራክቸራሊ ትውድቦ ነቲ ፀገምና ወዲብካ መፍትሒ ተናድየሉ ተኻልኣይ ትሕቶኻ ከዓ እንታይ እያ ነይራ ተኻልኣይ ትሕቶኻ ከዓ ሰብኣይ ዚሲ ዋይ 70 ዓመት 50 ዓመት 60 ዓመት ይፃወተሉ በብሓደ በሊዕወን ንዑበል በሊዕዋ ንሻዕብያ ቀዳሚት በሊዕዋ ንኣቡ ጢያራ من يمشمون بلعوا هو نتحسلف ناس بلعوا نجوها بلعوا حجيسي ودبات ندابل عز نبرسه يا حجر مكا وريت افريج عدميو كيدو مخناتو مساتو بعد من مسلكا مبارك قذافي نايسيريا جي افريج بوليتيكال ساينس 34 عامات يوم دصنحو نايزي جن حليفو هو افريج حليفوا افريج ديكتاتورشيب يدبلكا زلخو هجي هو هجي فيرملي ابتي وجلا ان فاكت زي هزبزي زنقح ስለዝኾነ ኣብ ሰውራ ስለዝነበረ 30 ዓመት ሰበለ ሓደ ዲክቴተር ብዙሕ ክወስደሉ ይነበሮን it shouldn't ማለት ነንሕዱ ዝፋለጥ እዩ እዚ ህዝቢ እዚ ስኒ ዋላ በዓልየት ኳ ሓደ ተተሊኦ ነስትሊ ወላ ሓንቲ ፍልሊ ደይብሉ ህዝቢ ፀዋር ነንሕዱ ዘብል ከምዚ ክወስደሉ ይነበሮን for some reason ግን it took as long ድሕሪ ሕጂ ከምዚ ዓይነት መታን ከይህሉ ንመሃረሉ ጥራሕ ከመይ ተማሂርና ከምዚ እንደገና ይህሉን ታዛ ሓለፈት ሓሊፋ እንድያ ንድሕሪ ሕጂ ንጠንቀቐላ እቲ ፓተርን ኣሰራርዑ ነፅናዓዮ በሊዕወን ኩለን ውድባት ሕጂ እዚ ሓሲዩሲ ሻዕብያ ብለካ ሻዕብያ ትበሃል የላ ናብኡ ቀደም ከይዳ ሓሲዩሲ ህዝባዊ ግንባር ይብለካ ህዝባዊ ግንባር ትበሃል የለን ኣክቹዋሊ ኩላህና ተነፂላ እታ ህዝባዊ ግንባር ከም ውድብ ተትሰርሕ ነይራ ከምዚ ሽግር ኣይመሃለዋን ሕጂ ኩሉ መሸፈኒ እዩ ሕጂ እንታይ ኢና ክንገብር ዘለና ናይ ሓባር ንቕሓት ምሽልኩሞ ኤግዛክትሊ ክሪቲካሊ እንታይ ክንገብሮ ኣለና እንታይ ማለት እያ ህዝባዊ ግንባር ትበሃል ኣላድያ የላን እንታይ እንተን ጭርሖታት ናይ ኢሳያስ ከመይ ገይሩ ነቲ ህዝቢ የታልሎ እቶም ኩለን ቆሎታቱ ዲኮንስትራክት ክንገብረን ኣለና እንታይ ሓይሉ እንታይ እዩ እቲ ድኽመታቱ እዚአን ኩለን እንታይ ድኽመታትና ኸ ከመይ ጌርና በቲ ዝደኸመ ሸነኹ ንኣትዎ ሕጂ እዚታት እዩ እዚታት እንድሕር ተፀኒዑ እንድሕር ሕጂ ከም ዝልካ ሃስተይ ቱ ሎንግ ብዙሕ ሓጢኣታት እንዳገበረሲ ክሳዕ ክንዲዚ ዓመት ዝፀንሕ እምበር ጥዑያት ኢና this about only Isaias or is there something with us እንታይ ንዓና ከምዚ ዓይነት ሰባት ክንፀውር ዘግብረናሲ this is a PhD question በዚኣ ዛቱ ሓደ ማስተርስ ወይ PhD ከምዝኽእል is there any society where ገለገሊ ሶሳይቲ ዝያዳ ትኻልእ ንጭቆና ይፀውር ድዩ ኣበይ ደሎ እቲ ጉድለትና is it because he's just Isaias ሕጂ ገሊኦም ከምዚ Isaias very smart out maneuver ዝገብራ ዝኾነ ዲክቴተር እዛ ሕማቕ ዲክቴተር
ድሙ ምስ ኮነት ኩሉ ናይ ድሙ ጠባያት ኣለዎ ሕጂ ብዙሕ ተደይ ተፋላስና መብዛሕትኡ ርእቱ ደድ ኤንዲ ዋላ ሓንቲ መዋፅኦ ኣይኮነን ስቡድ ፈራሕ ስጉእ ሓያል ድድኸውን ዳ ሓያል ናይ ህዝቢ ርእቶ ኣይፈርሕን እዚ ርእተይ ዝበለፀ ርእቶ ሒዝኩም ምፁ ክብለና ክእል ነይሩ ዛቱ እቲ ነፃነት ደምፀ ውድብ ሒዙ ስለ ድመፀ ንሓዋሩ ፕረዚደንት ከማን ምገበርካዮ ስኻም ገበርካዮ እዚ ዓሻ እዩ ዓሻ ምክንያቱ ወያነ ማይኖሪቲ ከለዉ ምርጫ የካይዱ ነይሮም ንስ ናፅነት ሒዙ መፂሲ ክሳዕ ክንደይ ፈራሕ ምዃኑስ ኣብ 4 ዓመት ክገብር ይኽእል ነይሩ ንሱ ከዓ ምተዓወተ ሕጂ በስ እንታይ ኮይና ክሳዕ ክንዲዚ ሓሚቕናሲ ፈትየ ኣለኹ ታሕቶኻ ይቐኒየለይ ተጋዳላይ ብርሃነ ረዳ ረዲ ድኾንካ ተዳሊኻ ዲኻ ሕጂ ስማዕ ኣለዎ ዶ እወ go ahead በጋ መዛ ኮምፒውተር ሓመድ ክገበር የፀኒሐ ነይረ ናይ ሆሚብ ኮምፒውተር ሒዝካ እንዳተቐረብካ እኮ እዩ ትፀገም ኣንታ ኣብ ስዊtzerላንድ እየ ዞማ ትፈልጥ ዲኻ ወላ ይትፈልጥን ኢኻ مرحبا كيداني كمان لا مرحب رتا غور اللي كمان بسكم قدم قدادم سلام يبلناكم عنتو كل مسؤولنا بزح زخيفة نزرواتات تزاربك قلقليو خا أبحتم لك زعتو نيرو مالك كابتي قدامي تزاربكايو عيني ناسي ندبو قصي تمدلو كل جزي نسمين قصنا عينك عرنينا هذا الزروا مسيخا جا طعمي الفتوى الزروا عيد قاقان كل جزي بزا إثيوبيا نزارب قن I think تخونتاتنا إثيوبيا عنا أن إساس تعيمولو نابو قصو هم نتمت غيرونا ما لساتهم بناتي الرأيا هاجر ديكون هاجر يم هاجر زيكون هاجر ستزغونو أبنا نحدهم كبالالعو قديو تمسفنا وطواي مسن إشتي ديمقراس لنا يبلون دقنا خمشتات بس مغنازين عوي تعمل لي أو كشاشا سلازي أي تقاقانا كاليتي تزارب كاغا بتعامل سبوتيا كن إكهوال للناس بالزرواي بحاجة نكون لنا هكله شيء تنسوزا عويش كاتزارب كالو ناتو خي قدس الناس نحنا بعلنا نجزا نفس تنقصاصنا نهزبنا زترف من قد خنا كايد علينا تقول بحافظ شوية زارب دلهو زي آون صبغتي أكيد أجيب زيات نسخة تحتو معناتي نسخة ودب عليك كنت فولتوها بصغرها جزي زين ودبات كوايلين فتينين قالين تأكيبنا اللوا قالين كايس بيع اللوا سلامتاي ودبكا نابو قصاقو لحدي ولت هذا يزي كلاي نحنا خن الكبسي أنا كل جزريو بولاريزيشن بكل ملكوعي نت بدك متحتن لك خبسان وي أسلام كريستيان لغزارة بحيش مسلني عندنا مسؤولات أساسي روها من إساتن عبيتن جبهان شعبيان بها الزرواتات كل جزي تملاليشو دمسن عنها كم كستايكوين دمسارنا نزغة خمي كتري خادا خنوتا خبت خوين ناسي بخمي دا أحمد سي زي خبتي قرب شجر كوين زرعيني مالتي دحان بزين محالفا دحان نالبات تدالن هون عصاب كاحمد سي مالتي اوكي غني لي ثانك يو ود بالك وايد
أبتن زئكب هذا نتأكب نجابع تبي كا I don't think there is قال متأخخاب officially إذا عدمنا نحنا يعيد لنا يعني زبلنايو بزو حيذكرن انت اللي خا تاش مخوينا مالت حجي نابي قص اي خي مسلكا سيريس كواليشن اندهر كعنبب وي كبقس رينا ناي تقم قداي كوي كلهم انتم زتودوا حيلتات this is serious coalition يلو كقربوا كوي حجي منالبات قلقل واصعدي وابز ዝኾነ ዝተበገሰ ኣብዚ ነቐለት ማኪና ኣይትስቀልን ኢኻ ሜይቢ ገለ ገይሩ ክኸውን እዚ ኣብ ግምት ኣብ ክንዲ ዝኣቱስ ሓቅኻ ንወደብ እንዳበልካ ንጋባእ እንዳበልካ ክጋብኡ ዝርዩ ከይድካ ብውሕዱ ኮንትሪቢዩት ትገብር ናሃካ ተራ ካልኣይቲ እቲ ምግቢ ማዕናሲ ገሊኡ ዓበይቲ ኣሎ መታሕት ከበሳ ገሊኡ ባህሊ ኣሎ ገሊኡ ኤትኒክ ኣሎ ገሊኡ ራጃ ኣሎ የስ ኣብ ገሊኡ ፓራሌሊዝም ሳፈር ክንገብር ኢና ፓራሌሊዝም እንታይ ማለት እዩ ሕጂ ኤርትራ ክልቲኡ ስልጣነታት እቲ እስላማዊ ስልጣንን ክስታናዊ ስልጣንን ኩሉ ግዜ ክህሉ እዩ ሕጂ እቲ ሓደ ነቲ ሓደ ኮኤግዚስት ክገብር ምስኡ ፓራሌሊዝም ማለት እዩ ከመይ ገይሩ ኮኤግዚስት ክገብር ዳ ክፅዕር ኣለዎ እምበር እቲ ሓደ ነቲ ሓደ ክዕብልሎ እንድሕር ፈቲኑ ዚስ ብሓዊ ምፅዋት ሕጂ ገለገሊ ኣሎ ከምዚ ፌክ ፍልልይ ዋላ ክብሎ ዝኽእል ገሊኡ ፖለቲሳይዝ ክኸውን ዘይብሉ ሕጂ እተ መጋባእያታት እተን ሲቪካዊ ማሕበራት ምስ ማዕበላ ስግር ኤትኒክ ስግር ካልቸር ስግር ዶብ ዝኾና ምስ ማዕበላ እንዳሃሰሰ ኸይድ ገለገሊኡ ፍልልይና ሶ ፌክ ኣብ ውሽጢ መስርሕ ምስ ዕቤትና ስፔሻሊቲ ኢንፍራስትራክቸር ብዙሓት ዩኒቨርሲቲታት ብዙሓት ፋብሪካታት ምስ ፈጠርናሲ ኣብኡ ደቅና ክራኸቡ እንድዮም ታሽሙ ክንገብሩ ኩሉ እዮም እዚ ኣይደናው ስሙ ምጥቃስ ኣየድልየኒኒ ሓደ ኣባል መድሕነት እንታይ ብል ነይሩ ፍልጥቲ ፍሬዝ እትሰከ ሕጂ ግደፍዋስ ከኤርትራ ትመስልን ድሓር ኣይደቅኹም እንተብልሒ እንተብዝሒ ታሽሙ ክገብሮ እንታይ ደውካ ኣለኩም ይብለና ነይሩ ሕዚ ንምንታይ እየ ደምፆ ዘለኹ እቲ ዳይናሚክ እቲ ዝምድናና ዳይናሚክ ጥራሕ መጀመሪ ዝኸውን ኩላህና ንዓስለሉ ገለ ትረሽሆልድ ተኣሽሙ ዝዕቁብ እሲ ንግበር ሕጂ ኣብ ፓርላማ ምስ ተረኸብና ፕሮፖርሽናል ሪፕሬዘንቴሽን ምስ መፀ 20% ናይ ባርካ ሓደ እንደዋ ተኮይኖም እቶም ሓደ እንደዋ ባዕሎም ይምረፁ መራሕዮም ንሕና ይንምረፀሎም ሽዑ ሓቀኛ ርክክብ ይኸውን መጠናዊ ብዝሒ ድዩ ብገለ ድዩ ንሕና ቁፅርና ውሑድ ፍልልይና ብዙሕ ዝበሃል ኣርጊመንት ክመፅእ ክእል ኦያ ባይካሜራል ንግበሮ ባይካሜራል ንገብሮ እንታይ ማለት እዩ ሰነይትስ ከዓ ንግበር ስታቢሊቲ ናይቲ መንግስቲ እቲ ሰነይት ከዓኒ ከምዚ ብካናዳ ሕዚ ዘብሎ ትሪፕል ኢ ኢኳል ዋሬቨር ኢኩተብል ገለመለ ይኹን ንኩሉ ዝውክል ይኹን ኢኳል ኤፊሽንት ገለመለ ዝበሃል ትሪፕል ገለ ዝበሃል ኣለዎም ሕጂ ከምኡ ከዓ ጌርና ንገብሮ ድሕሪ ዝበዝሐ ተኣሽሙልና ካልእ እቲ ገለ ክፍልታትና ቀልጢፉ ሕንክይብ ክብል ናብቲ ስልጣን ናይ ጉጅላዊ ናይ ምውዳብ ዓቕሚ ኣለዎ ገሊኡ የብሉ ሕጂ ይጥፍጠፍዋ ቀልጢፎም ነታ ስተይት ገሊኦም ከምኡ ዓቕሚ ኣለዎም ብብዝሒ ይኮነን ሕጂ ተንኸይድ ኣብታ ደውላ ድብላ ዘለኹ እታ ስተይት ኣብተ ሙኒሲፓሊቲ ነንኸይድ መዓት ፖለቲካሊ ዘዛርብ ተኣሽሞ ክነምፅእ ንኽእል እዚ ክንገብሮ ውሑድ እንዲቲ ኮሚኒቲና መዓት እንዲቲ ሃብትና ኣምቡድስማን ንግበር ኤፊሽንት ጥዑይ ምሕደራ ሰናይ ምሕደራ ንክንገብር ኣምቡድስማን ንፍጠር ውሕድ ኮይቲ ህዝብና ሕጂ ብዙሕ
ነንሕዱ ዝተሓጋገዝ ትዋድስ ትርጉም ዶ ትሕዞ ነቲ ኤርትራውነት ክቡር መሰሉ ሕሉ ፖቴንሻል ናቱ ፍሉይ ደፃውት ሕጂ እንታይ ይኮኑ እቶም ኩናማ መንጎና ደለው እቲ ኩናማ ኤርትራዊ ዝያዳ እንዳሕር ኣብቲ ኤርትራውነት ዓጊቡ ይመፁና እቲ ዓፋር ከምኡ እቲ ሃደንደዋ ከምኡ ሱዳናዊ ሃደንደዋ ድማ ናሸን ኤርትራዊ ሃደንደዋ እቲ ኤርትራዊ ሃደንደዋ ዝያዳ ሕክምና ደቂ ኣንስትዮ የምህሩ ደቂ ኣንስትዮ ይሕክሙ ከም ዝገብሩ ቢዝነስ ታሽመገሩ ሕጂ ናብኡ መፅእ ሕጂ እንታይ እቲ ኤርትራውነት ብብልፀት ከም ኣኽቢርና እንዳር ሒዝናዮ ሰንስ ኦፍ ቢሎንጊንግነስ ይህልወና ትርጉም ይህልዎ ንሕና ሕጂ ብዚ ካናዳ ንሕና ካናዳውያን ንብለሉ ቫልዩስ ኣሎ ንኣሜሪካ ንንዕቀሉ ንካልኦት ነብለሉ ቫልዩስ ኣለና ዩኒቨርሳል ሕክምና ኣሎ ዩኒቨርሳል ሴፍቲ ነት ገለ ዝበሃል ኣለና ገለ መለታት ከምኡ ሕጂ ሲ ናብ ሚኒንግፉል ሶሻሊ ኢኮኖሚካሊ ኤጁኬሽናሊ ሜዲካሊ ናብ ሚኒንግፉል ትርጉም ከነሰጋግሮ ንኽእል ኢና ንኤርትራ ዝብል እምነት እዩ ዘለኒ ምክንያቱ ፅብሉል ውደባ ናይ ሓይልታቱ ሶሪ I told you guys 5 ኮይኑ ክልፍልፍ ክሉ ሕጂ ፅብሉል ውደባ ናይ ሓይልታቱ ከነረጋግፅ ኣይከኣልናን እዚ ሕጂ ዘሎ ስርዓት መንግስቲ ኮነ ጥቃ መንግስቲ ይቀርብ እዚ ሰልካ ፀወታ እዩ ስለዚ እዚ ትብለኒ ዝፀናሕካ many issues are addressable ገሊኡ ግን ኮምፕሌክስ እንታይ ማለት ንኮምፕሌክስ ኢሹ ተመሓድሩ መፍትሒ ትረክበሉ ኢኻ ሲስተሚክ ኣናሊሲስ ጌርና ንኽእል እዚ ሓደ ሲስተም ኮምፕሊኬትድ ሲስተም ኣሎ ፃዕሪ እዩ ዘድልየካ እምበር ትፈልጦ ካልኩላስ ኮምፕሊኬትድ ማትስ all you need is ዓቕሚ እዩ ዘድልየካ እዚ ናህና ግን ዊክድ ሲስተም እዩ ትበሃል ከም ሲስተም ጨሪሱ ፀረ ማዕርነት ከሎ ማዕርነት ይብል ጨሪሱ ፀረ ሓድነት ከሎ ሓድነት ይብል ጨሪሱ ፀረ ዳሽወል ፀረ ነብስኻ ምኻል ከሎ ነብስኻ ምኻል ይብል ፍርጌት ጨሪሱ ዲሞክራሲ ከሎ ዊክድ ሲስተም ሕጂ ኮምፕሌክስ ሲስተም ኣለና ዶ ተናህና ማልቲፕሊሲቲ የስ ነቲ ኮምፕሌክሲቲ ሲስተም እንደመሓደርና ዝኽእሎ ነመሓድሮ ዘይንኽእሎ መፃዕ ወለዶ እቲ ኢንፍራስትራክቸር ክዓቢ ከሎ ፋብሪካታት ስራሕ ትምህርቲ ክዓቢ ከሎ ገለገሊኡ ባዕሉ ብታሪክ ድፍታሕ ኣሎ ብታሪክ ድመፅእ ሓድሽ ሽግርካ ኣሎ ሕጂ ከተመሓድሮ ከይሰንበድካ ከይፀላእካ ከተመሓድሮ ግቡእካ ምዃኑ ናይ ምፍላጥ ፖለቲካዊ ባህሊ ኢና ክንተክል ዘለና it's a political culture that makes everything solvable እሱ እቲ ቴማ ናይ ክትዕናሎሚ thank you Okay, thank you ኪዳነ ዶክተር ታዲዮስ ማዕሾ ብዘይቀል ዓለም in 10 minutes I have to go ፅበይኑ ኣለዉ ስምዓኒ ኪዳነ ኣብ ኣኼባ እስታዝ እዮም እስማዒል ዝወስዱ ዘሎ ፅናሕ እስታዝ እስማዒል ኣሎ ሃይለ ተስፋይ ዶክተር ታዲዮስ ሰለስቲኦም ምስ ወዲ ኢኻ ትኸይድ ሓፂር ይኹን እንዛትዋ እስኻ ይተንውሓዮም ትመልስኻ ተደሊኻ ሕጂ ንዓይ ኣላግበለይ ቤላ ምልጋብ ናይ ምልጋብ ፀወታ ቤላ እንዲያሞ ዶክተር ታዲዮስ اهلا اتو خيدانا حقوس كمي تخون سقاب حجي تودس نجا صني حازم عبيت تقادلت مسخاز نبرو ناتهم كادر سرز نبركا حجين اذناتكا استمرو لما انتي قرب disappointed كوينه سلامنتاي فتح ديكونسي really confused قبر اقلالصا وي دما اقبابي حنتا شم غيركا ليناي مالت زقريبو زلو حجي لا انا نفسي تي درجه نقحتي ديو بحيدو خوينو ولا ازيد سمعو زلخو ناي بحق يردو يلخون كم تخردو زلني مخنياتو انتاي تبنير كان ابن እዚ ጉዳይ ዝኹን ቅይሮ ይንኽእልን እቲ ኤሊት ክቅይሮ ኣሎ ነዚ ዘሎ ሽግራት ማለት ነዚ ዲክታተራዊ ስርዓት ነዚ ናይ ሃገርና ሽግር እሞ መን እቲ ኤሊት
اتغير خون زخلت من سيندي إذا ولدو ناي سورانات كارما مسي ولدو نيشتي ولدو دي أتاچ زخونه انتا شو موندي دحراي دما أبزي زلنا يا بوتا خمزة خانات كراداد اندحرت هزب خردو زي كألا قوينو نافت بيزيكس كويدو دي كونن كم محار زلو نابنت حدا أب يونيفرسيتي فيزيكس نحدي يردو قوينو اتناي بيت مرتتا متحفتو سو أنبيب كامس أما دحراينا سنين انتا شو مخرب داكا يبلو حجي أنا انتاي يرأينو لو مسلك أتو كدانا حاكوس كل شيء إرتراوي ني حدش نجر مفتعر انتا شو مدليتات علنا جين مبزحته جزيان ما أبو نفشل حجة خمسة عن طبيعي في الشارع زبلون نمر 4 5 عمتنا فشيلنا حجة سلام انتاينا نحنا زقود دايز زين ردو إتي ما فتحنا يشجر ناسي أفت بيزيكس ناتنا أفت مسارتات ناتنا كم زلو سلاسة خاب حديش من مفتعر كلها نابز دا يتقال الحرنة إرترا زلا سلامتنا تقال إرترا بيت بروجرام يتخن كيد عين فعلا سلام انت حديش نقر كم فترة لنا نسرعات كن سعره إيه تبي حرية تبلز نبرك عفت عدم أتخنيش مسكون كا برنامج مسكوف مسبلكا أوف كورس هون نحر بس خاد أمو تفرقي أنت شو مو كعدا كنت خفيلو مالتي أمو ناي جنريشنز قدايتي قدايك الساخد كبره حجر ما أنا إحنا 50 دا ديسكاس دا قبل حديث كن فترة ماليش ما تجيو بوليتيك استمع نعنا يقال من نالو رأي ويست أفريقيا أنت يخون له رأي أنت إن ويست أفريقيا نزي ويسترن كانتري خمي يكسي قبره الله حمد قبره الله أنا حجين تاي قبره الله إز ويسترن ما أوكي بس أنت سينا بيقرنا أفريقيا كنحزال لنا بوتا زبد حجنا إذا يبرجعنا حمودو سؤال كاي يكون المسيز الله زي توريزم يدو قال ما تحت كلام نسايس عاوزين يحسنوا يعني ولا يقبطروا اليوم زلوا in fact سلازي أنا حناسي كاب ضروري نقابة ونقابة أبي كنا نقابة حتى كمان السخاء كمان كنت من لساك كويك كان سلم تايت ود بنات كاسي نفتن زلوا انت شمكو ألشنس مسان كقبرايك على انت بهيل كارت مصنعاتات كنقبر قلمتات تبلوز نبركا صاحبت انا بزح مصنعاتات ناتكا ام بيبل لكم بريد حوي سدد لي جن فتح يكون مخنياتو اتهزبي يردو يلون تزربات تزاربو زلكم صحاتكم سلازم هافت بيزكس نمالسان يغني لي لكن أورجانيك بوليتكس مالت كاسي هبتي حزبنا هبتا ناتو مننا كونتكست بيزد بوليتكس نكايد 100% مسخر له نغسل كان معشو نو كيدانه إليت بالزلخاسي تفتح إليت راح يكون أنتم من إسيات حجز وقص هيكون ودحانسي ولودو دي ناي ولودو حجي part of diversity ولودو is part of diversity صوتها diversity ethnic diversity multitude إلى حليفة سلازي سني بفورمولا عينو تو بوليتيكا نايتا هاجر سني كمزلو ببيزيكس نخيد يبلالو دوتوري نسول له organic يكون بوليتيكانا هاتو كوتا واين بل we're not going to be Swedish we're not going to be Russia we're not going to be America نحنا هنا تهزبي قدامنوتو بعد فلت مجمرة عيلة تيلو بقى إنا عيلة بوليتيكا بقى مؤزوزات اوكي اتي كتصلون اتي كنتصلون دل زلنا من اسي امنني اي تامنني كدانه قسقس تبها المصيد ناجبها ام بيبه كي ترداهني جبهه تفنطحه it's okay حنساب صنع زمان كأحجي أقرار سني نتي حمد حفاش من إسي كتلع علوة دوليوسي يردو إلا نبلك الله can we make it ترديك عشو قالي إيشوس اللي إيشو تخوين خومي ولا زم عدكو ديكشنري حزام يمنت كونستيشن دم ببوا كونستيشن كوز خانة سبعي ساتفوني هجي كم توبيكوي قال توبيكسي اللي تسي بباهرياتو هجي دكتور عنده هنا حرشة خوينو بزعبا حرشة خزارب كله هيردون يعني اتس اوكي نحرشة قال سل تيوري مصيو كمزي مفتحين إرترا تيلني اوكي كمز فوت اخر الدوا يا ميم راحتي intention I like that you are straight shooter okay more popular more readable consumable قبرو خاصبو نقفتاي قبل له اوكي هيك هاي لا تسفاين ديامو
هاي تسفاي تزفلت هاي تسفاي دي خلي أيكونن أنا ونكم حرام إليه حرام هاي لا تسمع ود مر حريصة ود غشي هو كما لهم كما يكنهم دهان دحان غنيهم قرم كده أنا خمر لها خمر تكون دحان لها جزي ود دهان له دهان الله هاي تسفاي صبو قبز لها أنت تقول لها صبو اه بتعمي هو حجي أنا أنت يا خبل دليل ليش تاي جزي أي ودين مچم عدمين عندي خوينو عدمين عندي خوينو أبتقالسي مو قربلك قبرلك سوق نابقو نجر كي بس إحنا حجي أنت يا خبل دليل أنا جزي خي وداه ورس أبدي إذا جزانا ده حلف سومون ني ماني خاتولا أمسي أمون يروم ني قبري بهدوراي بهدوراي نبادراي أمسي أمون يروم حجي بادراي بزح حاتتنا بزح قال يسألناني كم تنري دلنا ها كم تنسمع عن ري دلنا أبرح قبتها بصيح له حجي وين مس ترام مثلني هذا بروفيسور تخلى مريم شو بقول له ده حتى يابت خبابي خمد على لني مسترام قصر حزمل له حجي سلام تعينا تي تخدمون ده النبر نعون تسعبنا يو تقول لن تملعنا له انتهي مسلك انتهي مسلك እንዳውት ምክንያቱ ጊዜ የብልናን ሀገር ጠፋሉ ህዝብ ጠፋሉ ሕጂ መጨረሻ ብጽሕዋ እዚ ወደደይ መኒቃት ብሎ መጨረሻ አይና በጽሕና ከም ትድበልካዮ 10 ገለመለሽ ሓን በጽሕ ድግባአና ኣብ 2003 ኣለና ድሕሪኡ ካን ጠፋ ኣለና ኺዳና ሓወል ሕጂ እዚ ወዲ ይጎይሎ እንደገና يعرفها مساتها كمان بعل هايله مسؤولو انا مس هايله علي لا سب طعمي صبوق يا رجال يسول لي هايله متعبي تقايم حجي انت يمسلك بزي نجر بز منقد استخدنا هاي غني لي اوكي انا إذا أنا ناي إسماعيل كأخن قبرن ما أتان قلت فكا قلت سب جرنا أخن ودا يا مخدات سب تحت صبيان اللغة سنمو أوبر أو علن ولا إسماعيل أنا توا إذا كان يجيني لو لني جزي حيس كحت ما تملس لك كرم I like that كمل هذا قلنا أنا دايركت كوشن يس أور نو إذا سرعة إذا ويكا إساياس سي كم سرعة زولوسي حدا يعني سوشيال بيز باور ناو تو سوشيال بيز للزلوديو ولا أنت يس أور نو نو يقولون سوشيال بيز جن باي كمانا قرጫጭي ولا حنت يقولون هذا قصلا ناي وسن كفلتاتي ناي وهي جن اتي سررعو very communist tight ስለዝኾነ بأوردر ገለ ዝኸይድ ስለዝኾነ more effective ድሓር state power ስለዘለዎ ናይ ፀጥታን ናይ ሚሊታሪ ኔትወርክ ስለዘለዎ እምበር ሶሻል ቤዝ ብዙሕ የብሉን أنت يعني سي بستاتستكس عند غيرنا سي يعني خابتي سوشيال بيز أنا صمتو زلقو سي تي زبس بحلفي دك استوديو على جاليريو يعني سوليد زغونه سبورت له يعني مش مكاننا دينا يعني كل جزء ديكتاتور اسماعيل حوي 2% دي 3% فاناتيك سبورترز አለው فاناتيك everywhere anywhere you go throughout history أجي بيتعم وحدات جن effective اوكي مبار وي هوب actually social base ናቱ strong ስለዝኾነ እዩ دحن it's okay ريتوتاتنا عندي قدنت عن اوكي يهلو اسماعيل كاهلو ريتو ناي حونا ناي هايله قصل ناي هايله وتي هايله متعبيتي قال ملكو عزي questionable ግን እቲ ባዱራይሲ government in exile ኢሉ ይመጻሎ ሕጂ ንዓይ ቴክኒካል ክምልሳ ይተሓዘለይ ሃይለ ተስፋይ ንስኻ እንታይ ይመስለካ ዕዳጋ ዝረኸበ ፖለቲካ ኣነ ደለኽዎ ይደለኽዎ ክኸይድ እዩ ዕዳጋ ግን ዝረክብ ኣይመስለንን
ፖለቲካ ሪያሊቲ ብደፈቁ ንዑዲ ጉጉይ ካልእ ጉዳይ እንድዩ ሕጂ ዕዳጋ ግን ዝረክብ ኣይመስለንን ግምት እዩ እንድሕር ዕዳጋ ረኺቡ ግን ካብ ናተይ ርእቶ ወፃኢ ኣብ ባይታ ክረአ እዩ እዚ በዚኣ ገይረ ክምልሳ ኣፍቅዱለይ እቲ ሃይለ ዝበለካ ግን ሃይለ ገረንሰ ማለት ተኸይኮም ወማ ሃይለ ገረንሰ ኮ ኣብ ዝኾነ እዩ ብፀምድ ንሓንሳ ወያነ ኸውን ንሓንሳ ኣብዚ ሶሪ ኣይ ዶንት ዋንት ኮመንት ኦን ኢት ግደፍ ኖ ንሃይለ ፅቡቅ ገይረ ኣሪምካ ወድቡስ መታዓቢትካ ስለ ዝበለ እዩ ንሃይለ ገረንሰ ዝብለካ ዘሎ መታዓቢተይ ኣይኮነን ኣይኮነን ኣነ ንእሽተ መታዓቢተይ ማዓሸ I'm just joking. I had to know it. Anyway, right. كده أنا بسماني أبينا نخيد على قد بالكان. حسب يا هيلا حسب قرماي من إسا إيزي كده أنا بقدر كاسم عليها please. Let's go قرماي. مجمرت أحد دمسيكم وما من شيء سيمكن نايدي سجر ما يمسيني تنبر ديكاجينا حدا كي دانه ويغاشانا مسمولو أخبروت جزيو هيبونا خمسال لومبر كمزيل كاتبتبيل كان نوع جزية تسبنايو سأجميو بزوحينا خابو نسبة مالتيو ناي 5 دقيقة وين 10 دقيقة يكونن مثلا نتقصراهم بزخونه دين أنا مالت كنت لمود حتى أمثيلا دي قربو مزاز بلا تسامع دوخ تكون يابتا مودع تاقن حجي أبتي اختبلو سنة حكام اتين القابة وتتخكل من قد نسيو كاب نوح قزيت حزنا ونعوينا فتينا جن مالت حدا من قدي كابزيا ني اكس تبص حكا من قدس كاب اني اكس وي كاب اني بيزوس دكا من قدي بتخكل انت دا حيسكا بزخون يخون بمنم تأمر ابي بس حيتخيلني خاجن بزال العالم كتكيت كتنبر كنت غيلي حجي نحنا وين تي كل فتينا بهال بتخكل زتفتنا كوينو اي مثلا اي سمعنا انا كابر بعن حدا جميرنا اتي بوليتيكاوي هوتن تكباريون سنا حسابون كتحزو مس جمرنا امونغو فللين امونغو مالت زي مردا وي كا غريچت نبلو امونغو difference and dispute وي كا امونغو اختلاف وخلاف بعرب حجي أمون جزئين كل التحواويسنا عنا حزنايو نحنا نتو كله دخلنايو سقاب حجوين نخدو زلنا سلازي أبتنا 4 دحنا وين من اللسن أبتي أنا نستخان زنبرنا له موائل نايستاين تدار إنايو نزتلنا نخيد مو نموجود نفل اللينا كم ناير إيتو فل اللي كوينو كهفتمنا نابز حاشة خبص حنانا كند نكاتعلو كم تجارج أور يتوخينو بزخونة يخون زيرو سام جيم انتزيكونو بخال أي في التحني لنا نخيد مو أبتميدا بقب فتينا يوم مالت ببرت غيرنا له مالتيو حجوين انت خوانه إذا كبر بعتات زحزنا حمام زي بسكاب حجي خيدي زلو أبز دقوين بحفار ملقعو نزاته صلال نفتر قلن دابل كاتخيد جن تمنقد تخكل يلن سلازي بمجمرتا في اللي يزلنا لنا تقاراج أو حساب يكون نزلنا تفعل حساب يزلنا كوك تحقق كأي إليو زبل قدم دو كان عقبو يبلنا نفسنا توم ولا توم كل جزية تقلت عندي تزبالاشو تقلت عندي زبرح أبو مساخان له سلازي أبز علنا دو تبل نحنا نفل اللي دينا نرئي ويس نفل اللي قلتيفنا نابقريتشة تاساقيرنا كم كن الراخب زي نخيل كن التاخب
انت زي كوين كم زجيرنا كأن دجينا فتينا يون دينا جن كم بس حيك علنا نبل كم يجيرنا بتخكل كيف فتنا يوم بس إحنا خيل قدم كان نفسنا نحنا في اللي يزلنا نمبر تجارج أو حساب ويتجارج أو رئيته ويديسبيوت يبلنا ديفرنسي لنا دقدم كان عقبا يبلنا كابزو دخن بقص يبلنا نزين الجابا نبلو دحريو أب حتير جزيه نبصحي مثلا نفتمان قد يغني الليل ثانك يو تحوي حجي التي مجبع سي هاي كألنا يون خلاص زرارة نجبع عدلنا حدنا عدلنا سمرت بزح نزارب بقبل جن نخلو يلنا بوليتيكا وبهدنا سي يقولوا يلنا الجغاء نحنا عينا نحنساس إن تفل الليسي كم مصرار نوصدو يس زتفعل عليه نوصدو بل بأبنات كسنية نزتولو زرلها بأبنات كسنية أبناء سمرت شماغلي لهم سديدوم نسوا أريشور نسمرت هيكونكم من تقالوس دولهم صليل كاديها حجي نحسمينا شعبية محضرونا نبلا لنا مالت نديلو مني لوك حجي أنا ناي سمرت مسيل مخيرا له حجي تاي مالتي بناي بسم سمرت من يعبل المقالس نيرنا حجي أبزا أخيبانا لو منتاينا نبلا لنا في اللي نحوارو مسانا زنبر سلازمانه بوليتيكا مالت كا فللي من محدار بير فللي مدفع كم دي كونه فنردو لنا تقدم حجي زواقعنا نبرسني ندحريت قديفنا حدش أرادا ناي بوليتيكا خلونا اللو بإرترا إزي أعطا تيماي نايرومي بتنا قدمات حساسبانا ጨርኒስ ንዓጥቀት ፃሉ ኩና ተድሕድ እትቐፃሉ ኩናት ተድሕድካ ቶም ዝዕወቱ በዓል ኢሳያስ እንደገና ይቕፅል ማለት እዩ ካብ ብሕጂ ሲ ሕጂ ይውደቡ ምሽ ኣይንስዕቦምን ምሽ ተኾይኖም እዮም እንደይሰዓቡና ኢሎም ክንዲ ይህን ምሂን ክብሉ ድመፅስ ብኡ ገይሮም ይፀልውና ወይ ብኡ ጌርና ንፀላኣኩም this is not politics ሕጂ ዘመናዊ ፖለቲካ ምዝውታር ማለት ትራኸብ ትፈላለየ ትራኸብ ትፈላለየ ትራኸብ ትፈላለየ ሃገር ደስርሕ ኣብ መንጎ ፍልልይካ ሓደ ዓይነት ስምምዕ ክትገብር ምቕባል ሕጂ ኣድሃርሃሪቲ እንዳሳቤ ሃገራዊ ሓይሊ ይኮነን ኢልና ንሕና 79 ኣሎ ምህላው ግን ሃገራዊ ሓይሊ ይኮነን እዚ ንባዕሉ ሃገራዊ ይኮነን ህዝባዊ ግንባር ከዓ ከም ውድብሲ ጀብሃ ድሓርሃርቲ ስለ ዝኾኑ ዋላ ዝምድና ተገበርና ታክቲካሊ እምበር ከነጥፍኦም ኢና ብለካ ዛትስ ኢት ኣብ ደረጃ ሃገር ክንጣፋፋእ ተወዲብና ኣለና ማለት this is not politics this is not national politics ንብል ኣለና ሕጂ ዓቢና እንዲና ሕጂ ፍልልይሲ ከም ዝኾነ ሕብረተሰብ ክህልወና እዩ ናይ ወለዶታት ፍልልይ ክህሉ እዩ ናይ ኤትኒክ ፍልልይ ክህሉ እዩ ናይ ዋትኤቨር ምሁሩን ደይምሁሩን ሃገረሰብን ከተማን ኩሉ ፍልልይ ኩሉ ሕጂ እዚ ንውር ኣብ ዝኾነ ሕብረተሰብ ምምሕዳሩ ክንክእል ኣለና ክንቅበሎ ሬኮግኒሽን ዋላ ነቲ ዝተሓተ ማይኖሪቲ ዶ ገለመለ ዶ ንብሎ ብዝሒ ገለ ርኢና ደይኮናሲ እቲ ፖስት ማደርን ፖለቲክስ እንታይ ይብል ነቲ ዘርከበ የርክብ ረጋጊፅካ ምካድ ደይኮነስኒ ነቲ ማልቲፕሊሲቲ ፉሊ ሪኮግናይዝ ጌርካ ከም ዝዕብብ ምግባር እዚ ፖስት ማደርን ፖለቲክስ ሕጂ ኣብ ፖስት ማደርን ፖለቲክስ ሓሊፍናስ ፖስት ማደርን ፖለቲክስ በፂሖም ኣለዎ ሕጂ ኤኩዊቲ ዲ ኢኳሊቲ ሕጂ እዚ ጉዳይ እዚ ስኒ ብዘመናዊ መልክዕ ከነመሓድሮ ኣለና ኖባዲ ሽድ ቢ ለፍት ኣብታ ናህና ሰረገላ ኣብታ ኤርትራዊት ሰረገላ ብኡ መሰረት ክንውድቦ ኣለና ብብቕዓት ብምውፅፃእ ብተዓጋጋብ እምበር በናፃፃግ መን ሓየለ ናይ እንስሳ ማየት ኢዝ ራይት እዚ ናይ እንስሳ ናይ ኣራዊት ፖለቲካ ጠጠው ክብል ኣለዎ ናይ ሰብ ፖለቲካ ዘመናዊ ፖለቲካ ክጅምር ኣለዎ ሕጂ እቲ ምግባእ ቤት ገርግስ ደይከኣልናየ ስለተገባእና ኣይኮነን ስለ ደይከኣልናየ እዩ ጀብሃን ሻዕብያን ብፈሸለስ ስለተገባእና ኣይኮነን ስለ ደይከኣልና እዩ ኤቭሪ ታይም ንፈሽል ከዓኒ ብዙሕ ዋጋ ይኽፍለና ኣሎ
ሕጂ ክንክእሎ ሃገር ዘመሓድር ፖለቲካ ሃገር ዘመሓድር ሃገር ዘናብር ነንሕድሕድና ብሓባር ዝወስድ ፖለቲካዊ ባህሊ ከነጥሪ ናይ ግድነት እዩ ተደይኮይኑ ሃገር ዝበሃል የለን ያነ ብዘለና የቀኒየለይ ሕጂ ግን መዓሾ የሃብት ለት ሚ ጎ ፕሊዝ ኖ ክንውዲ ኢና ግን እዚኦም ካልእ መዓልቲ ኣለኹ ካልእ መዓልቲ ሕራይ ካልኣይ ግዜ ክትመፅእ እንዲኻ ሕጂ ግን ነዞም ኣመሓደርቲ ናይ ዝገዛእ ዕድል ክቦም እየ ወዋን ምንት ድሕሪኡ ስኻ ከዓ መዛዘሚ ክትገብር ኢኻ ኦኬ እታ 10 ደቂቕ ኣተዋ ምስ መፃኹ ኣነ معاشو قال جزي خمي متأكد تقول الله معاشو لو فيخي أو يقول له ኖ ስምዓኒ ኣይኖ ታዊ ክሎ ግን ንዓና ከዓኒ ኩሉ ሰሙን ሙሉእ ትፅድዩ ኣቢልናዮ ገለ ከዓኒ ከይዛዘማ ክኸይድ ኣይደለኽዎን ለስጎ አቡ ሳላ اوكي شكرا استاذ عشو شكرا استاذ كده انا حقوس شكرا للجميع غنينا استاذ عقباي يغنينا هيران حقوس مثلا الله دي عقباي هيراهون الله سلام سلازي حتتقوا سلازي حتتقوا دارني واو كل جزء تحتني دس دبلنا عقباي حوي سلام بللين وزن ناتي مدمدم تاسي غانا صناح كيدانا حوي حنساب بليز امين جابر مور ذان 3 minutes ሳይኮነን አሚን ሎ የለን امين له ግርማይ ሎ ኪዳ ግርማይ ኦኬ ስጋብ ግርማይ ዝበራበር ኣነ መዛዘመ ክገብረለ ኣነ امين جابر له ኪዳነ امين جابر ثانك يو ነቲ ግዜኻ አይኖ ዓርቢ ስለ ዝኾነት ሎሚ አይኖ ዩ አር ቢዚ ግን ንፅባሕ ነድሕር ፅባሕ ካልእ ግዜ ክትመፀና ስለ ዝኾንካ ኣብ ግምት ከኣትዋ ዘለወን ኢሳያስ ሶሻል ቤዝ ኣለዎ ግደፍደ መንእሰያት ደቂ ኣንስትዮ ዘይኮነስኒ ካድራት ናይ ጀብሃ ዝነበሩ ዝበሉ ንክነግረኩም እየ እዚኣ ሸር ክገብራ ኣለኩም መዓንቲ ኢሳያስ ካድራት ጀብሃ ዝነበርና ፓወር ሰንተሩ ገይሩ ክሕይል ኢሎምና ይሰርሕሉ ከዓ ኣለዉ እንተ ብውሽጢ እንተ ብደገ ሓደ እዚ እናሻዕ ዝስዕረና ዘሎ ከዓ ነቲ ሶሻል ቤዝናቱ ክንፍንጣሖ ክንስዕሮ ስለ ዘይከኣልና ኢና የቀኒየለይ امين جابر ولا معشو امين جابر ليه يسمعنن امينو عكا صغات هاويخا بس اوكي go ahead امينو انا شكرا استاذ خيداني جن قرب كم تثبيتنا يكونن يعني كلتا ساعتنا يملا كان مترجم نيرت تخون بفلايسي بزوح كنت كمالين قالنا نتجيزيها مالتي زخونه قين جن حني تصقم يلن انا بريتوي استاذ معشو እቲ ላይቭ ንሓደ ሰዓት ክንቅፅሎሞ ኣብዚ ክበሃል ዘምሰየ ርእቶታት ንክወሃብ ዕድል ንሃብ ካብቲ ዝወርድ ርእቶታት እውን ኡስታዝ ኪዳነ ንዑ ሰሚዑ እውን ኣብ ዝመፅእ ግዜ ተዳልዩ ክመፅእ ክእል ማለት እዩ ቴንክ ዩ ዝሓወል መፅ ዘሎ ዋላ 10 ሰዓት ምሳኹም ክፀንሐ اوكي مزازمي دحان انا يغنيلنا تي خنصبيو انا مالسي حصار يعني راه حجي حصار يغنيلنا انا نبلو ثانك يو حوي ثانك يو هجي انت مزازمي ناتي سنين هنا ارتراوان هجي تغلاتيفنا نقابع حدا كالاي بسنك إساياس بسنك إثيوبيا بسنك إنجليز بسنك جلي إزي ناي دخومات إكسكيز نقدفو نفسنا حالاتنا تسكينا نسعى head on confront نقبرونا تشجرنا thank you كيداني እንዳወፃ ከለኻ ግን ንኻይን ድጋባ ሓንጊድና ከም ዘለና ኣብ ግምት እትኢኻ ሓንጊድና ኣለና من حنقيد زلو ديسكاس كنقبرو لينا اوكي معشو ديامو دكتور تاديوس نساعات كنقصلينا بارت اوف نايتي اوكي انا بقولو انا يغني لي سوري ها حزناك تروبو معشو في قدمينا بتم بصوت مخادكا يا قريتان حطكم ناي بحكي كم تقبوسي اجايشنا لعلي 3-4 ساعات كساب شدشته ويكاون لعلون مسانات صلحون يروم جينا قات امنا يلومي خمتي استتصبنا يكونن بزوح قريتان بلكم وانا ابتقديسكم متسيكم كم زخ قاتم انون ايتحقوسكم الزخون خوينو قنتي لايف كنت تصلينا ابتقبها الزمسيون رئيتوتات كهلو سلزخيل
أبرئيتوتاتكم ونت نجر كنعمقون خئل بزيادة هنقابع دبل زتزارب لا حمتين إجرمان قدون بزح خابات قبرالو أبوتات كتسنبرو فتنكم دون زبل أنا تصاوعي تاي تقبر اللين تبل ملسيه ونيرو زي أنا قرب ناي قدن دي تصاوعيت بأكال نزخونة برافو يا تتصدرلو بأنصارون أبنت إفراها قراو بايتو نسبي كان محبرات خون والدبات نقولو أبزر نفلو زنبر أوان ኣብቲ እዋን እቲ ንኩሉ ኤርትራዊ ንክፅምበር ክሳብ እውን ኩላሕና ንፈልጦሲ ገለ ውድባት ቁፅረን ብዘየገድስ ድሒረን ዝተፀምበርኦ ከም ዝነበራ ምክንያቱ ንክንፅምበራ ናይ ሓባር ስራሕ ንክሰርሓ ፈቃደኛታት ስለ ዝነበራ ማለት እዩ ብኣንፃሩ ግን ይፀውዑና ወይ እቲ ድፅውዕ ከዓኒ ንዑ ናባይ እተው ዝናተይ ጥራይ ቁኑዕ ዝብል እቲ ዓብይ ሽግር ፈጢሩልና ዘሎ እዩ ነቲ ንጋባእ ክንጋባእ ብኸመይ ኣገባብ ከም ኣብነት ዝገለፃሲ ኣብዚ ገዛ እዚ ንሓባራዊ ንቕሓት ስለ ትብሉ ንኩሉ ብሓባር ኣብዚ ክተጋብኦ ትኽእሉ ኢሉ እውን ደውረዳ ርእቶ ነይራ እዚ ሕዋር ልዋዕል ምሽተረክ ወይ ከዓ ዘተ ንሓባራዊ ንቕሓት ዝያዳ ንቕሓትና ክንክብል ነቶም ኣጋይሽ ነምፅኦም ኣብዚ ዘለዎም ትሕዝቶ መግለፅን መብርህን ክቡ ንዓኣቶም እውን ኣገዳሲ እንብሉ ሕቶታትን መዋጥርን እንዳገበርና ከዓ ኣብ ጉዕዞኦም ክእርምዎን ከመዓራርዎን ዘለዉ ክንገብር ከለና እዚ እቲ ቀንዲ ዕላማና እዩ ዝገዛ ኣብ መጻኢ ግዜ ግን ከምቲ ንሱ ዝበሎ ክግበረሉ ዝከኣል ነገር እንተሎ ዋናታት ናይቲ ሓሳብን ርእቶን ከተዕውትዎ ትኽእሉ ከዓ ንስኹም ኢኹም ኣድላይነቱን ብኸመይ ከኽዕወት ክእል እውን ክንዘራረበሉ ንኽእል ኢና ማለት እዩ ብዝያዳ ግን ኣብዚ ሎሚ ዘምሰየ ከምዚ ኩልኩም እውን ኢድኩም ሓፍ ኣቢልኩም ዘለኹም ኣብቲ ዝገለፆ መግለፅታት ወይ ኣብቲ ዝበሎ ዘለኩም ርእቶታት ክትገልፁ እቲ ዕድል እውን ክፉት ኣሎ ቴንኪዩ ኩልኩም ቴንኪዩ ኣሚኖ እታ ናይ ኪዳነ ሓጎስ ጎዝ ግን እታ ናይ ታይም ቼንጅ እያ ፋዱስ ንጅምር ነርና ሂ ፕሮሚስድ ሚ ፎር 3 hours ኣጋጣሚ እታ ሰዓት ግን ሰዓት ሓደ ኢለ ኮንፊርም ምስ ገበርኩሉ ፀገም ፈጢራ ኤኒዌይስ ብተብተብ ከም ዘይመፅእ ክንገብሮ ኢና ካልእ መዓልቲ ዶክተር ታዲዮስ ናባኻ ሰዓትና ተቀይሩ ኣሎ ኣይተቀየረን ኣሎ ሰዓትና ሳብ ዕለት 30 ጌና እዩ ሕብሮ ከሎስ እቲ ግዜ ጌጋ ተራዳዲኡ ምስኡ ሰዓት ፀገም ኣምፅያ ኣነ ፋዱስ ኢለ ሰዓት ሓደ ከሎ ትስከጅሉ ኦኬ ባይ ዘ ወይ 5 minutes ኣብ ግምት እትው ንዘረባኹም ኣብ 5 ደቂቕ ከዘኻኽረኩም ኣብ 6 ግን ጠጠው ከነብል ኢና ማዕታን ንኩሉ ኣብታ ሰዓት ሬከርድ ክኸውን ናይ ኩላኩም ርእቶ Let's go, Doctor. Well, okay. Yeah. In fact, أنا أنت أيدي خوينو معاشة مسلكا تحطو لحطت كو مستزربا دزاروبو زنبرة تسامامي علوي النمبر I don't know أمن تاي تسامامي حج أنا زبولكو خالي يتزسو زبلو زنبرة خالي أوكي جين أنا نعاها حطو لاتن معاشة مدرش تازبالكايا كادرات نايجابها تعاتيقهم نيساس مغص علنت كقبرو لو خستايقول زي أخت قلت علنا أخت برحلنا دلو يغني لي اوكي بقى جمري سوري جايز بودردا دحري إلها أنا أنتي مسلكا أبزع عدي زمرت أخلو 9 كلتن مس إساياس أب حدا أخي باسي ولا كادرات جبهة دفير كايو تباهي لئي حتى خي تباهي لمسين أبزع عدي أبزو مس أخو جن شوك كوينة مالتي سقا خمزيل كات الدافورو رقبيت بتخرستيان سفرت صدقت مثل تبلو سياسكو نعانا حيزو زبلن كادر سينير كادر الله بلك الله حيزو داغماي كحيلو نحنا باور سنتر غيرو يلنا حجيتهم كادرات قطرهم افلتني مسؤول مسارحته زنبرو دحر 10 عامت نام مقام زموصو فلتي أبدقن أوشتن وه حجن كله زي كنسكف هيكوننا معدمينا مولو نحنا كمان خنا أرق جنبيرنا تيوم كادرات جبها سنتر باور غيرو عند حقوق أدل ديلكم ما يقوم تسمعوه تقولوا سمعوه نزر باسي
ስለዚ ሕጂ ኣነ ካብ ባዶሽ ኣይኮንኩን ንምፅላም ኣይኮንኩን ብሂወት ሎ እቲ ሰብ ከምኡ ዝበለ ካብኡ ተበጊሰ ኸማ ንብለካ ኣለኹ ንኻልእ ካድር ኣፅቂጡ ዝነበረ ምቁዋም እንድሕር ናይ ልቡ ናብ ምቁዋም ተመሊሱ ኮይኑ ደገ ወፂኡ ይዛረብ ኢለ ደገ ወፂኡ ከም ዝገበሮ ውድብ ንፈልጥ ንሕና መፅሄት ክንዝውረሎም ስኔር ካድራትና ንዓና ሃሆ ናይ ፖለቲካ ዝምሃሩና ዊወር ጊቭን መፅሄት ነዘረሎም ነርና እንታይ የንብብዎ እንታይ የንብብዎ ስለዚ ፋክቲ እዚ ኣይሆፕ ከዓኒ መፅሓፍ ኣብ ምሕታም ተበፂሐ ኣነ ሽሞም ኣብኡ እንዳኣተኹ ክፅሕፎ እየ يغني دكتور برهان ردا اوكي እንደገና ዋድሃን መጣሁም ግርማይ ከማን መጪ ሰሚዐኒ ሪ اسمع دلو حكي هو تسمع لها قرمايون ماتي له اك قبرانو بران هاوي اوكي ارا حساب سمحني كل التخافيت كان لها تخافيت معناته اشجركم مني يتحنتي لو قبرات فايت دمسا ودبوس كيت ساعة عريا اوكي ودبوس سوري ودبوس يا زبلكا ايا يبلكاني سوري نحن هندليت كبل ولا بحقوي تبل كانت هي وبس كانت سجن شكر يلن بزعوي تسكف دحن سلام نقول لهم انا بزي كده انا حقوس زبلو باي ذا واي نمجمرا غزي انا خمسه سمعوا له زارف انا بزو حي صلا اخور حدا بقى جمر معشو حريقاون زوصاخايو نطبلو مالتي صحفوم يزولكايم الله مالتي كلاي دكتور تاديوسون ناتو تاشمومتي زي انتاي زرين رؤسو كال اغباب لناكو زبل حساب كم زلون نقومو خنسرح خنقرب كم زلنان زملكت إلى إزوستومات بتوساخي أبزربو انتاي زمل نيرو أتي عرقي قال خبل كله زحالفنا يوم مدرخنا يصلي ويمساي ويصلي زولسي نقدف خبل كله أبستقاهم زلو طرح يكون نقول زملكت غير اي وسيديو تجيغان تلهو ترمني مالك مغنياتو صباح نغو كلنا راويان سلازخنا انت حساب ربحا انت حساب تاشمو ابتا هاجرنا او كلنا لنا زبل ملختي تردي مالتي قال اما جرشا زبلاون دغاغي مزبلا اي كالنايون يلو مالك اجن عايزي حتى فتير اللي نمئكاب دينا زي كالنايو وي تأكبنا السرحنا يا نقر نخنقتل دينا زي كالنايو أمن تاي شنخنا زي كالنايو كنفتش وني قبرنا يبهالاي تايت زي كالنايو نحنا زي ممكن ريال لنا راح نحنا نقول لنا لحد نكون نتأكد إنا نبلمبر تزحلفنا قعزون بب حدا أبي يتفيل قبرنايو أبا قبابا سرارحنا ديو تردونا ديو أبقعتنا ديو أم بنتاي تقول لك نيرو ون كنتش يحق زناي مو بحافشو انتس بحاقوس يكون انتس بحركان إن حتت كم ذلنا نفسنا ونمسيلنا يو which is أنا أي تصلني إذا كان عينة نقر تاي كالنا أنت بالجن أنت فتشنا يا تصدق يا بهلا كان وحالكم ودي له يغني اللي جاو thank you أبصب جزء وديها I think تاي كالنايون أي سعرنايون نمباليو متسيوان يرو كلا أي جزء هذاك ما قالوا قلنا the next time كنا متسينا anyways أو مركنا حتى هنا استاذ اسماعيل تعال له كوي
رسيحايو او برهانه سوري ريدي لها. ريد له اوكي ليتس جو ليتس جو. تجي بلو يلن ايكونو يلن ايكو حكايدي. يلا يلا سمعنا. اوكي بتحد غير يسمعني يا خويني انا يتعزو ديكم. آه انا سي كنت حطون دي حتيتيو ابتن كنت حطو سي قدم كلام تقدامي تاي ملسان فستي ملسان امينو دا غدي سوامبر اي ملسان حنتي خابتن سوز بلوز نبره مزخون يكون إرتراوي ودي وقال دي بحارس كن إكاب على الناس بلا زرارة كان مسارات ناتو زرابا جيرو حيزونا ينقلون يرقم مجمرات حيز على انت هون كارا زيت خيد موزيت مزين كم زين دام سلام دوا زيت خفتيت ودوال كوخا من سوي عيني لنوا بعدو مش بتمينيمم بروجرام تسمع معنا عن كي نخلينا له يزارب نيروسي أنا بسبولتو بايتون لو قدم زقبري بدحريون زحجي نايزن بايتون خالوتن قطرا نفس في التندلو أكالونا له نزيتات سي عدام زدليو نجر أيكونن عدام زدليو نجر أيكونن I hope تدا أز خير كوينو شو ما قلتات كيدون كحطور لهم مالتي بجاهن دخلوا مالتي تزي كوينسي نتسو تزاربو بعلو سيرو مالتي أبزي حدا أنكورن سخونة نقرأ سمعلو كالي بزعبا مالتي تي polarization حزب إرترا بسا عندي قفيح كم دولو قد يسألو نحوس كميتري أو خبلو خلقو عندنا مجمرة من قصة مسرطة له مثلاً نتنقر كفتحو مخنياتو من قصة مسرطة يبقى تمرتي لكن اشتيو قلو من تحت مساعد خلا مهارة تحقزن تخيل كم زعني زرواتات ستدار I didn't expect that أنا يتتصبغون كم زي مالسي كالي أقواب كم نيرو نهزبي خمي غير كاخت رحوة تخيل كما غير كاخت سامع تخيل مسوخي بود بدرجة دي بمحبر بسيفيك اورجانيزيشن درجة دي بمتاع خاطر هون تخيل كما غير هم تفليم دلو سلمتاهم تفليم دلو إجتات كله ملسغ من السول نيرون تاني وحكي كفات حز دلوان قلنا غلطي يعني حتى بشفة في ملي حالفوان زي اخو الزغل نجيزيو اوكي غني اللي ثانك يو جود تايملي. استاذ اسماعيل حجي اوكي ثانك يو زيادة ماشو قلت دقيقة في كده الكالو ناي عقلها. كندي شوعت له اني مش اوكي مو زين شوعت انا كلت مغلاني او كلت نتبي غزاره ودليل له هو حاليا اذا حطتكو حطو تجزيو سلاز فلت سلا قم ذاته ويا سفر انه عينتي جلي سوشيال بيز لودو يقولون ويكا جارانتي كوين وزلو سي سوشيال بيز سلازلو وديو ولا يعني سوشيال بيز مالت باور بيز مالت يعني سي سوشيال بيز هنا باور بيز ملوات مالت زي حتى نتبي مجمع هزار ولا دليل زلو اوف كورس نزي ادينا كنجبرا هنا خيرينينا ዝኾነ ይኹን ስርዓት ሲ ዲሞክራሲያዊ ስርዓት እንድሕሪ ኮይኑ ወል እቲ ፓወር ቤዝ ናቱ ምስ ጠለሞ ቮት ምስ ሰኣነ ካብ ስልጣን ይወርድ ያነ ዲክታቶር እንተኮይኑ ከዓኒ ዋላ እውን ዝፀንከረ ወይ ዝዓበየ ስለያኒ ገለን ይሃልዎ እንድሕሪ ደኣ ያነ እቲ ዝምርኮሰሉ ወይ ከዓኒ ንዕኡ ምስኡ ተተሓሒዙ ዝኸይድ باور بيز مو سوشيال بيز كازي باور بيز كازي بوليتيكال زي كونه سي سنتيمنتال يعني بزخونه يكون بكالتشر ديو بقانقا ديو بهايمانوت ديو بغلا ديو يعني ستارنا في مهاني نزق حلو له زغل مهاني ابزي فلاوين ايزي سرعات ابزي جارانتي زريولو انت خوينو يعني خقص يخيل يعني زي مصطلمو لكن زغون يكون سرعات كخيل يخيلين يعني كل سرعات ديمقراطي زي ديكتاتوري سرعات كما يجيرو خم تسعري وكما يجيرو خم زخونه
ኩላና ንሪኦ ነገር يعني ስለዚ እዚ እዚ አንዲ ናይ ያብል ጉዳይ يعني ምክንያቱ ሩይ ነገር እዩ يعني እዚኣ ሓንቲ ህዛር ካልኣይቲ يعني ሞደ ብዛዕባ يعني ስንሕና ሲ አብይ ዘመናዊ ፖለቲካ ክንኣቱ ኣለና ኢሉ ነይሩ يعني ሞደርን ፖለቲክስ ክንካይድ እዩ ዘለና ይብል ኣሎ ሕጂ በጋ እዚ ጠርሒ እዚ እንድሕር ዳ ኣምፅኡ እዚ ዘረባ እዚ እንድሕር ዳ ኣቐሚጥካ يعني بقدمه خاني قدم يعني زمناوي بوليتيكا نيرو مالت يعني قال له مالت يعني I think أنا صنعت ما extent يعني to some extent يعني زي نجاريز يعني إحنا أبتي بري مودرن تاجمع أسرار حنا يعني كابي زي نيشن ستيت إن إيرترا بتفتر نجار أسرار حنا كل جزء يعني تخلاوي يعني هو يعني هيراركيكالي يعني كاب تحتين العلي كاب قدر العلي من سخاني تفلس في النادات كاني يعني import جبرنا يعني بتاشمو زخونة of course أرجو تقبل تغير يعني موزي وعلى وكاستمر لوس ناي بهلاوي فتات حتات قلب ديمقراطيان دينيرو قلب قبالي كالي يعني قبالي كالجين يعني تي نحنا نكايدو اللي زلنا imported كابكالي زمصانا كابكالي experiences زمصانا يعني حدا حساب له بايديولوجي وبقلب يكون بروجرام نقبر او انا مرحنت نقبر له قبل على تحتي قبل على تحت انا العلى زبلينا نكايد يعني this is pre politics يعني that is what you are still doing يعني قبل حجي نقبر زلنا الجوابي اسرار عنا بوليتيكانا هم يزلوا يعني جين حجي بقى تزلل قال نحن مودرن ويكا جزاوي بوليتيكا خن اتو انتو هنا يعني اذا اركتكتشر كنلوط زلنا يعني اذا ديكور زي يخلوا زلوا يعني سخاني يعني ولو ان بخمو يخيد يعني اتي اسرارعوني وكاني بيزكس ناتو دكتور داديوس بتاع بيزكس الزارو نيرو بيزكس اليمنتس ناتو خير له يعني يعني سي بالعمليات بالعربية يقولوا استغطاء ويكا بموبيلايزيشن وصن جروبس عجيبك يعني كم ويكا أنا تماعيلك مسكالوس زنبركا تماعيلك بفنيتشار بيلكا تماعيلك زخيد زي كونه بخالا عقبك خونا له يعني عمليات احنا مودرن بوليتكس كنا اتنيرونا اوف كورس ذاتس ترو يعني اكابي ثوره زمن ثوره انا زمن الدوله مساتنا ما هاجر حق جيرا كونستيوشن جيرا نيرو انت زغون اذا هجي نقبر زلنا من الماسي يعني بزح صقامات هاي ممسأنا يعني نجزا روسو كشيء يخيل ويكا انا كشيء يخيل انت زي كوينو ابتي ناي هاجر بداي يعني بهاجر بإيكونومي ديو بسوشيال معبالية ديو بقدر ديو أبدي إمباكت أي مكهلونا لكن إحنا أبو أي بس إحنا نصي تعنق يفوزون له يعني نصي تعنق يفوزون له حجي بقى زي نكايدو زلنا حجي تطرنفوا با زي تأتوبا أبتي حمش زي تطرنفوا له ولا توم تريفهم زلنا أبو زي كدوبا أتي عدم كعبت وصيونا زي كدوبا زي تات أيكسر هي يعني أتي نبرة نجارينا ندقم زلنا مهان زي خيره ويكا زي تردف نجارات إنا نجبر تلا قبل علي يعني أفاكيم تهزبي تي زملكته أبكالي بوتا أتي خطرنا فيه خطر زول زلنا أبكالي بوتا يرخب يلون يعني قال له أبزي يعني أبزي كواسا يخيل يل ስለዚህ እቲ መጠሪ I hope to خملسي يا كذا نتيجة we want to We'll challenge invite him him كلا this كذا on this challenge هنقوله ተስፋ ንገብር ስለዚ እሕና እታ ነጥቢ ክንገብራ ዘለና የስ ኣብ ሞደርን ፖለቲካ ክንኣቱ ንኽእል ኢና ግን በዛ ኣገባብ እዚ ክንኣቱ እንድሕሪ ኮይና ኣወል ነቲ ዓንቂፉ ዘሎ ተኣሽሙ ክንገብሮ ቻለንጅ ክንገብሮ ኣለና ቻለንጅ ክንገብሮ እንተኮይና ክንጠርነፍ ኣለና በዛ ኣገባብ ክንጥርነፍ ኣይንኽእልን ኢና ካንጠርነፍ ካብ ዘይከኣልና ዘጠርንፈና ኣርኪቴክቸር ኢና ክንፅፍ ዘለና ብኡ መሰረት ከዓ ክንቀይድ ንክእል ኣለና ኣይ ሆፕ እታ በግዜ ወዲአ ታንክ ዩ
يا 1 minute shy اوكي صبع طيب اوكي اوكي قاتل قصلاي تا سلازي تي زلو بقى تي زلو لومي هوبو زنبرن انا ممصي لومي ابزي اخيبا سوليوشن زبلي حويسو سل زنبر كابزي ناي قدام ازرارباتات وصيناتي حدش ازراربا يوتونا يخون زبل تسفاني يرني يعني ግን I am disappointed يعني كل سؤال يتزنبر يزرقاقم نيرون بري ولا حنتي زيادة أشياء مጨረሻ يعني ወይ ክንጋባ ኣለና ይላል ወይ ንጋባ ሳለና እንዲና ዛት is why ኣነ ካብ ናብ 49 ናብ 46 ዝኸድኩ يعني 1946 ናብ በርግ ዝኸድኩ ሲ ካብኡ ሓሊፉ እንታይ ቁም ነገር ምምፅኢልና እዚ يعني ولا برتا وقت ولا حنتي قوم نجرا يمسألنا حجي ناي مايند ست سريكاسي بهلي ناي السرارحة اركيتكشر ايو خلوات زلوو اذن دحر زي تلويتو يعني it is vicious circle يعني سخويلك خلال إخاتب الزلخة حمشت نمنتاي لو مسي كلنا نتأكب أبزي national concern نا هواسا كلنا أبونو ولا نبل يعني كنا سرارو فيكم تزلون دحر خوينو where does that bring us يعني ولا حنتي تاشو زغوري لا مخنياتو تي زملكتو يعني باور بي ناي سرح زلو هجراوي بايتا يلا نسو مسخا يلا نسو يواسا يلا نسو تماقيل له وي يدون افن حيزو وسن تقميزو لني نسرعت زكلاخلنيو ماجوريناتو خا نسرعت زكلاخل زلو نفتو نفصلا يعني نفتون نصلا ذات الزيت يعني زي سرعة تسأل يقول له وهزب خيب ولا قالت بحيلي حزب ذات is false معي فولس يعني قوي يكونن يعني حمقات بالنيروسي حمقتنا نحنا نقزر هنا نحنا كنقير يكالنا قيرنا هاني ملختي يعني كشيا زي الملختنا مسي لنا نتتا يخن انقساقس زخ نتي حزب خنقساقس زخ وعاسلسي نتي يعني نبلو زلنا يعني نتي نمني لوطي يدللو زبل زلو شنخات نايتي حزبي زنقساقس ملختي كنمصي نخيل يلنا يعني يعني زي كاكب جبانا حزنا خطرني فينا من عسرت ود بكون قال يقول بودو أجندة نحت مسألة عسرت أجندة كم عسرت أجندة خلينا نرجع حدا أجندة تقوم ولا ميت مع التزات جوا خوف بل يعني you can't يعني أنا أذكر يا سي أبي زي كيدان زبان دقرسي زوم إسلامي political إسلام قالوا قالوا يوم بدون ورسي كل تعانق نفع بالله يا أستاذ قصري سلستر قصر ربعة تذكروني هم مع شو يعني تذكروني أبقى هذا كل تعامت ديسكاشن نيرو يعني كل تعامت كل ديسكاشن نيرو لوك يعني رأيهم بقى حجس زم بروجرامات زلنا قال زبلو أقمتهم أنا أقابا يومني أبزي يعني أزاربهم يعني تسمبلي يزخون زي كل قدات يزخون الرأينا دايما يعني أنا كم ترى تعذباي مقابة عقمي نيشتي طبعا I'm only student يعني طبعا هراي ولا عندي تأجير لكن كم يزريوز اللي خذوا قداي يعني ما نسي يعني تي تمكرو ناتي يعني ودبا تمكرو يعني بزي مثلا كأني زي موزي أقلقالي ناي ودابي نيرا أنا بايزو يعني ملي عدميكم يعني عدمي يعني قل أفريدا يحرركم it is zero يا okay thank you actually نقابا إلنا بعليسي دا أستاذ اسماعيل 2015 رازناي نايناز راديو بمسكرم انداتا قالحي أنا بارت مسؤوم كويني thank you for him تواسينا مش كل هزبي كجابا منالبات أفتا يأكل ممسا بزح بوش غيرنا نبر نقون بري نبعلانا توم نقرأ لنا بحنساب أفتر راديو ديسكاس نقبر زي الناس فافح لنا هنا سو هزبي نخي جابا تا محمد ناصر أمسي واي تا نخي نسامع تسامعنا هنا تسرع له ندامو أدمين كون كامسي خازل لها منها برهي عقبازقي مرحبا أدمين كل شاب قاقة يعني لا أبوي قطعماي أبوي قطعماي هو مالت بتاع كمبيوتر مالت إنترنت تبع شو سايك إيركوان
بعلا أدمين زبل شيء هيبات تاشمو أوكي دحان أنا بزح كزارة بايكون كون أنتي أبتا نسخة زبل كايا مالتيو أنا كل شيء نتي حقي زبل كو حقي لمسكرنات يبلو نتيجة زبل كو حقي زبل كادراتنا إلكا لك كادراتنا عميدا مفتت سياس كيرومنا ويجلون كادراتنا أب دياسبورا مفتت سياسين ويجلون كيرومنا 4 حنتي تا منشمو تاشمو كحسبها كيدو زبلها نبحكي مالت صبق على خازبل تاشمون هيبيو فيتني سياس قطمو عاي رخبا 4 تحق نسي نبينا تمين نقول النبل نحناسي سياس قطمو إلنا وسينا أي وسنا سكا حجي نوسن انتبلنا حجة كمزي حاوش معي الكبل السنحة إسلاميست مزيوم كمزي قلمتات قال أسي كنا انت دعوسين كإسلاميست عن كفاتنا يتقاسي أيكون ولا كريستيانيست ولا قلمن اندحر وسينكا نتقول جل ختم كتب تخيلها وتوم كادرات قن موسى بقعات أيكونون 4 نبينا خلال كنبل أما إذا قد يجيرمنا دقيقاتنا نعرم عريمنا وسن تبلنا قد يجيرمنا شمنان زي شمنان يبومنا مفتت من كوينا تعدي تهزبي مفتت سياسن قجلوا أبزي حجنا كايدو زلنا أنا حب أبال نايتي حجرا وبايتون ديمقراطية وعلى نيري أواسا نيري ولا بستوكولمون نيري ولا أنتم كادرات الإناء كوينا تابدلو نسخة بتنا تكاري إتو قلن تحسني فليا بلون بلخا هو خبز ما كاكوا قلنا نعي زي عقبنني حتى نقر نيرا ساون بيني يا بلومني بهوت حليفة مالو دكتور بيانا دكتور حبتر برهي الترئيتخا صبق عنه يلومني مالتي نحنا خنبلي نخل إسخاق انتبلو وانا متاكبلو يقولون حليفهم يمزو نعي هيرو خايم مالتي بذيك العالم سلازي إذا خنقبل سلازي كألنا نحنا نهزبنا ملحن كنكوني كألنا تحاب توساقي تاتيوس وين كلتا جزين تربي جيبن نيرو بزح تقاومو قال سميع له تاتيوس أبتن مجلس إذا حبن تاتيوس وين تقانا أبتن كلتا أبتحنتي راديو تقل زي تاشمو دياسبورا زلا مالتي تحنتقع نيمنيان دعلا قلت يا سبعين بس أمنا بزيك العالم تاتيوس ذهبوا مجلسي 4 بقنع يملسوا نبي وسن مخات وتم تزاربكم قاليكم أبزي روم كمان عليكم نتي تاتيوس بولوسي نتي نيجاتيف أي صراحة كم ودي سب زي جاجا سب يلا نتي جيجاتات ناتو أمسيخا بتنا يقدم مزراب طرح نتن زنبران تربيجن أنا هون أدقفن مالتيو ودحنكم زي خبز دلي كان زبله بلين برحق يبني كاي كولف كوخا خلخم نايلم ما أنت تملس كيبل كوخا ودي خايا قلنا قرب من إجرام قدي نتيوم كادرات سبيسيفيكلي كندي تصنيعهم زصنعوا تقاديلهم زقادولونا تصنيعهم زصنعونا نزمبالنا وكيلهم أي مهارو أي سرحو زقلقلنا كادرات كم زلو قن كندسي علنا بجاملا يكوننا كادرات جبهان بزلنا أنا سبيسيفيكلي بسمات كرو حمز غير سلا زلوني أقوم إليه تناي ميدا زو الصفقان لقن تصبو يقن لنا سالم هلا أستنى مساء امتحان الخير مساكا انا كم مجري مساء الله اي اغاني ده وريد كا عنتو ينبر مسيح برا أوريك لا مساء مسيح آه اولا الضيف انا من بداية ما حضرت لكن حضرت من النص انا حسيت انه كلامه متناقض شوية يعني بتقرنيا بعدين بتبلادو كم سلا زي حيث تترقوم السوق سمعوا معاتان مستملين اتس اوكي انا كم تي تردى اخوه تي زرباناتو ولا بقلة قلة شنفات او انت زخونه قلة جيجاتات ويم تقراش او نيرو قبل كم اتسمعني مالتي السوغان تايو افتيز الزربو زربا مفتحي زي بلو
أبقى عواتات كبسح زي يخل نجارات يجلس حجس نتي حلف تمكرنا أبطاتنا أبيت جرجس زخانة ولا أفتي دحيرو أب سوراز سرعة أبون دا تكره الله انتاي تمنشو أب أخي تزاربه إتي مشارة شوز الله أب مزرابو سلازي أب كلبته تي زرابو أبزي تجاراچو خوينو يسمعني اتخالاي كمان أفتي حطتات بروح ملسي زي مهابو ولا أفتي حيلي زحاتوتون أفتانا دكتور تابي زحاتوتون كاب كلتين هاديموس اتي كخون نتي سرعت أبزي زخون زلو قلسيس كشنفو زي القلسي خمز كايت كام زلو رئيتو زغربة تسمعني سلازي أنا زي سبايز نوركو حدا أنفت زلو رأي وين كمان سب أبو تمركزو كما جاروتي فحيلو زلو حيلي أب حدا زمسة إذا عينت كونتات كقرب يزبل ممتنرني جن أفتي زمسة كافتي ناتو زربا تي توتاز كاب أحوات زمسة أبو تمركزة جو سما كو قد ألون تدا إلى هوينه تي زنبر حتتات أفتي إذا حيلزي أفتي نبر قلسي تمركزو حدش منفس فطيرو أب حدنت نزي فحيلو زلو حيلي كما يقر كاتمصو زبركت زربا نيرو إذا خا مدمدمتاو نسو أفتي نسوم أفتي زد الله كنت زوصدو ولا أفتحتو أبركوتو نايتو ودبو أفتي صواع زلو أفتي زي تخايدين هاي سمرت ديو نايتن قال محبرات أبنان حد حدام قراب زي تقبره أبو حدا كده زي مصاوتو إذن قزار وسو انتاير إيكا وسون حدا كافتي ناتي سمعها من البات أفتاني زدريو زلو ختمسين دهار كونكا إس أوكي جين أنا نسخاسنا حبار حدا رقاحتو غير ناس بحدا كنمسي نخل زبل أمنتو زي مهلاو أبزيون يرأيكا مالتي أفتي زربا سلازي ولا خالع معزدين دهار مسيون كابزي زحلف قال فتر زبل أمنتو أي أحضركم كافتي زبلو زربا مالتي شكرا أما تانا يجبها ناي كادرات زبل كاين دهار كوينو كل كادرات ناي جبها كنبلا ينخليننا مكنياتو كم تزبل كايو كادرات ناي جبها واقع خفيلهم يوم تسويهم يوم تسنكيلهم يوم تسديدهم يوم ولا حجي نتين بلوز ولا ناسي إذا كادر زبها ناي جبها أفتي نبر جزاء تملسو بحبار حد بروجرام ولا بحد شنك بس انت زي سأل حد سلال مفتارو إذا حيلزي نسوي من البات نتي زلو سرعات قدم زخل زبل أمنتو سأل زلنا كل زي انتاي بهالاي زي كادر زي ناي جبها زبها الكادر تسمامعو ولا حد سمر قنبار فتيرو بشم زدليو شم أب تحت زهون السلال كقدم يخليو مكنياتوس ناي حبار نعم بحنساب زتقالو سوا بحنساب تسوألو حدا ما أدين يروم إذا ما أدي زي كحاوي يخليو بزبل المنتهي كم زي الله أما تي والكسبات بجهاز نورون دهار كوينا لو مين نتي سرعات زقل قل زلا جنبار زنبار حيلة يكونن ما بزحتو أبسطا كلهم حجي أيبلين يجن أب قال بوتات نمثال ما حضرتي زلوا كادرات نجبها نمثال بكل جزء دهار مسحة مراحل برجد بجهاز زنبار سمو فتق سيف لينيا وسو أما حاضر نايملو أكل جزء أبتحتيون ناي أسوار زلوا أبجبها ناي أسوار زنبار سبيو
يفلطه سمو كنجلسون سلنا منبر أبتسنة محاضري ناي سبتان ناي سليان زلو أب برجد ناي صلاح زنوره بردو عبي كادر ناي جبهاي ولا حجي منجي سمايا وارو سنبر بعل الزر وبيدو بعل ما نخاتب لهم بزوح قداي سريحة من أبكرن يكون ولا بأسمرة بعل محمد علي مراحي نو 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 زرو فيديو ولا تسوي خل تسوي تخلى ولا تسوي تخلون أبجبها والله أقل قلوا هنا إزباق بار ولا أبزا مصحف ناي زي ود سوريا تصحيف زلون ناي بعل حفت عمر جابر بعل نوبريت أبسطنا ناي جبها أب حلفتنا جبها خلوص ناي إزباق بار مرحتي كم زنبرو أبو باي ون أمس أمامين بعد زهرة جابر أكلنا مأكلاي سما قلهم سيامنا سلزي ولا بعد زمهرت كساب حجي نسر عز قالوا زلوهم سلزي أب جبهة زنبرو كاب جبهة سلايا زنبرو نهز باقم بار بزحات نيرم بعد مرهاوي دحرب سمر ودب مسئون كاب سمر ودب مكاين حزو نابهم كايدو سلزي أسمات كنا تقص دحرك خوينا أب فصامش ما قلنا زنبرو بزبا حاجتات أب جبهة أقل قلهم يعني زباو قنبار ولا حجي أبزي زكاية زلو قلسي الله أبالات الله حدا عركنا من قس سمايا وارسول الله يرحمه نبل حدا قزي أخي باقرنا أب جرمن اسكن عام ساي ترجم اللي للناس كم مسوق مزازم تتقم لنا زيها هو حجي أبو أفتي أخي با أب منتاي كنسا معنا خلي لهم نتبتات مسمصو الوم أكلين مساخم زلو تتأمامنو دهم بزعبهم إلى حتتوهم أب جرمن قدمي كلت عامتي با لك ما خلاص إزيوم من دحر الله مساخم كنسمرين خلي نايلهم إيه إزيوم أبالات ناي سرعات يوم يلوم كسام حجو اللي هو أنا فلطون سلزي أسوب تبعاتي الوم كمو الوم أكلا السوم نحر لهم مساهم حنا مساهم كنسمرين خلين اليوم سلزي أما جرى شاحجي انتا يخب لكم دل اتسرعت الله وشتنا الله نسيو خمانتي سمرت زخل كلا نازل أبقى زي إثيوبيا خيدة نرى ني مرت عفرة بلين جبوتي خيدة قال أب وسع زلوا سبات بجنزب بقلا زحجزهم أبلات أب سلان أي سرعة زلوا كاب وسع بشم تقاومتي جنزب السدادهم أبلو سلازي إذا قد زين جزار أسيتي معارضة زبهات زلوا تترنفو حدث التاوي نجار زي مقبارون جزار أسو فنوي قلسي زلا واسع إذا فنوي قلسي مست فنوي وانت نسوم كم فنيات كوينا وش تنازل قالوا بزحات الله ونسرع الله إذا وده حنكا وشكرا شكرا دريسة أستاذ قرماي قرماي زي مكيل رايح حنسب اوكي عجيل لادو هو هلا راي صبوق قرب ستايت حدا تي زرب زلو مالسي بزح انتاش يكوننا نزارب زلنا تاخيبانا ستايو اينبلو حدا كندي مكاب ابالات جبهه ولا كواتي بدرجة مراحتن قلن زبهال استاقدي كوالا كلهم ممكن كادرات تأتي خاص بدي جبها نتب بزحنا يجبها كادراي متنوني كوموتات ولا غزلق زبل مرقصات كتريخة نبوري ولا حنتي انتاش يكونن بزح زاربنا ايكونن زي انا يتقبر اللي كالتي
نابانا سلي تسدد بس سرعات عندي يسدد نحنا خمي غيرنا غزانا نعصو قلمله خمي غيرنا غزانا نصري نحنا وين كمي غيرنا نسدلو داستاي كدبل علنا نبر አለው እንዲያም ሳኹም ገለመለ ሰዳሉ ኢልና ብዙሕ ስታይ ነብለሉ ኣይኮነን ግን ኣነ እንታይ ድብል ሓደ ኣገዳሲ ነገር ኣልዒሉ ከም ቀንዲ ነገር ክንዛረበሉ ዘለና ምክንያቱ ሕቶ ኢኖ ንምንታይ ኢና ንሕና እዚ ኩሉ ፃዕርታት ኣካይድና ብሓባር ንክንሰርሕ ብሓባር ክንሰርሕ ዘይንኽእል ዘለና ዝብል ግን ዓብይ ሕቶ ኣልዒሉ ንዑ ክንፍትሾ ክንሪኦ ክንክእል ኣለና ሓደ ኣነ ኣብዚ ናይ ታሪክ መምህርና እስማዒል እንከሎ ብዛዕባ ታሪክ ክዛረብ ዳይፀግመን እምበር ታሪክ ንምንታይ ንምሃሮ ንሕና ኣብቲ ፍልስፍና ናይ ታሪክ ተዳኺድናስ እቲ ዝተፈፀመ ነገር ንምንታይ ተፈፂሙ እንተዘይፍፀም ንሱ እንታይ ክፍፀም ነይሩ ንሱ እንተዝኣሕጂ ተፈፂሙ ዘይተኣልዩ ፅባሕ ክፍፀም ዶ ይኽእል ድሕሪ ፅባሕ ክኸይድ ዶ ምሳና ይኽእል ነዚ ኩሉ ሕዚ ሕቶታት እዚ ዘልዕል ንሕና በዚ መልክዑ ዶ ታሪክና ንሪኦ ኢና عجيت عن تبي أنا خلع علم كله نحنا مجمرتا بسنا حسابن بجبرن بوليتيكاوي والدبا وي بوليتيكاوي سراح زكايدنا له تكعشن شعب تميتنا 40 حدا يبز زمناو تاريخنا مالتي قرب كي كدنا خا ولاتنا وسائد استابيلكا اتينا حساب مفللي كل غزينا بقريچ تسغاغيرو تفالالينا ውድባት ተመስሪታ ሰልፍታት ሓደ ሰልፊ ኣብ ውሽጢ ገለ ዓመት ከይገበረን ከሎ ራቢጣ እስላሚያ ናብ ሰለስተ ተመቂሉ ተኣደን ተንክልተ ዝኸዳ ፕሮግሬሲቭ ፓርቲ ኣቦን ወድን ዘለዎ ስታያቢሎ ቀፂሉ ነዊሕ ስለ ዘይገበረ እንደገና ኣብ ሰውራዊ ንሱ ይርኪቡና ንዑ ንምፍታሕ ከዓ ኩሉ ግዜ ኣኼባ ናይ ስምረት ገለንዳ በልካ ይግበር ግን ኣይትበፅሕን ሓደ ብሓደ ኢድካ ይጣቃዕኒ ልክ ኣብቲ ሜዳ ሓደ ነቲ ስምረት ዝደልዮ ሸነኽ ነይሩ ተኻልኣይ ነቲ ስምረት ዘይደልዮ ሸነኽ ነይሩ ስጋብ ሕጂ እውን ኣሎ ንሱ ተዓዊቱ ስለዚ استراتيجيكالي نتتريو زلخا زيري مسؤول تخيد سلازنبركا اتي يوزي تعوتن بر اتي ناي غباء مقبار كان وي نزته مقبار كان ايكونن ويت زي تعوته حدا اتي ناي زته اغباباتكا مستتزاتيو زلخا لومي كي تدرركا كلخا صباح حجر اب خستايب سيحكا لومي كمسحكا يلو زمص حيلي مسؤول تخيد سلازنبركا بدحريو وين دحن قدفو زخلو كله تغيرو ابتغستاي بزحنا سمعنا بزح موغوتينا تزتي نجر يلا زت تخايدو كينبل كين غاغي يمغوت نيرو سب نحنا اجباب تا نفلتا نحنا حدا ودب كونا لو بمسغاغر مدرخ بموهاد مدرخ حليف كازبل قاليو غن يباچي نيرو ولا كربيت نبلو ولا قال نبلو مبر سمور غمباردو قالدون دابلكا ازيتاتيو تزكايت زنبر تمال وين ابزي داي ستايمس مساناوين ناي حساب فللي زلنا كهلو خاي غن از فللي زن منتايو ناب حساب ناب غريچت زسغاغر وين ناب ديسبيوت وين ناب خلاف بدل أن يكون اختلاف سلازي أبزي ون كلها حدا عبس لا كنسرح ندل دينانيرنا نخيد دينانيرنا أنا بزحنا يحطهم لكتات كتقوم تقولوا نجارات على لو محجي نستاي تمليس كان أبو كن أتو أين دلن سقاب كن ديك عبانا يوم استراتيجيكالي حدا سلال كنجبر علن تستراتيجينا هنا سلال مقباري يلو زخدن نزي بقى كم جزيء بتخيد حلف انت تعويته تدا قعسيصيو تدا زي قعسسكو خا ندغينا ولا قال بخدياتات فتريلو زخدن سلازي حجي وين انت خونه تنقابا زبل اتي بحقي ناي مقابئي منفس حيس كان تدا زي قريب مقبا ايكوننت مفتحي اقبا اي مقبار ايكوننت مفتحي سلازي ازيو تتصقمنا امبار نحنا اتي كاب عنتبو عتحيزو انت بفلات
قاليو خاب بغحيلا خوينو نخعقو عصص وين قال له حجي اتي كيفلط زخيد دلو انت زفلط نيرو نتغحيلا كاليوم خاله السخاب زبصح كبصح مخاله جن كل خام منتاي دلينايو كي تلوت كان كلها بوشتخا استراتيجيكالي أنا كعوت زخيل بحبار كلها أنا من زسرح ترى هاجر بسمع يكهن زخيل مبرت فعلي خاك أي كوني الكان زي كل أمينك أنت دا كتكيد زي بقيعك جبائي سلا زجبرك سلا تجابعك كان تفعلي تبغصاصات أنت مساك ولا زحجز بهال دولة تبغصاصات قالوا له بيجيروا أب ني أبي أمريكا لو بمقبار أنت أشم ولا حمتي بسرام كراح بخادي مس قال لك طرح جنزب كفلو في لوبي أنت أشمو يعوتوا ده يعوتون كم زناي طبقة يدلون طبقة زمل سكة طبقة كويلن إزوين نجزا أرسو كم أجوابات رينا ونجينا زخونة دني إشتي زمسات إشتي سعر خزي أسكاب نعم مزازم قز كقيد نعم اسماعيل ده حليف كان ده هو حقها سلذي بحصر زبالة نحنا ني نتمزاتينا نجر فليتنا اتزاتخا بحقي اب حدا نطبين خنبصح امبر نناي منقدي لو مسكدحان بزي ابي لك حالفال كاز مص نجر اسو سلازخونه يخ سلازي تبغصوتاتن تبزحنا غباعيتاتن تبزحنا نسو اتي ناي تمالي ناي 40 حدن تحيزو زمصه مصيو كل غزي مسانا له لو محج مسانا حقفنا نخيد لنا صباح كان لو من تدا فتحنا نتوم ناي مصا ولودات من قدك خفيتنا له مالنا مالتي لو مو وين انت دا زي فتحنا كيدوين سغيرون عتاتو من افتقديت كويدو صنحومي وخومي قصلت نجر سلازي تغداي كم زمحارز بلوت ناي متبس من اللوات زي كونه تزطبس نجر نعو ستاي مقباري سلازي السو يا قبل دلي قني اللي معشو عن وحياه متى عبيتي اندامو يغني الله كمل لهم تقديما نقول سلام بالنكواركا خموت زتكايد وسمون سمون سعرتات نجس عبي واقع وحبا زقبوع كبر له أنا نايلوم معنتي درجة جرماي كا كابتن جرماي وأخص خلا أمبر نسألي رتا حسب نايلومي أستمرون أي كان تخوين الترددني تأيرتراويت توبس تبلازنا برا تأيرتراويت توبسي نخل ناس عيناتنا تخيل التوبس كساد زي حسبنا كلمة حجي أبتا إيرتراويت توبس نبلمو قل لا نسخة كنت تحساس لك حد خال ننقرم قدو تنكفر صعبة النيل لنا ما أسا ذكير إننا يا عكرة كنت هداي مالتي صعبة النيل كإسرعتها نتعب زي تخولو تجي مقبع أيكون نتأقمنا دلو نفس وكف إيرتراوي حانت هاجرات خابينا لاي لو كوي ذكران بر إسرائيل جعتن زدفر عليها بوليتيكان زي بوليتيكان زترنف نقول إيرتراوي ماينوريتي دي بينا ناتنا دايفرسيتي لب هايمانوتي هون بصوتا هون زدفر على دايفرسيتي كلنا حسابات مركز زي تتعامنا يلو ويعتوتو زي تتعامنا سي تتقابعنا شق خستا يقول كل قوائتات كان كايته بدفدو نايستفر عليها بوليتيكا ودوات زي كونس حانتي بوليتيكا ويتودو تأتمو ما أسيات فينشال انت كابتمو كرو ببزح انت داريرة دحرقو بايس كل توقينات وات مغنياتو تاسلتان تحانت ومبر ماني حيزة أبزبل مالت لذي تا كرس نقر لو مزاهبان رسو نعيز ترداني إتا ديموكراسيس ترنافي بفناج علي أيكونن ياتانت مني كم نعي ترداني أب ديموكراسي مؤمان مالت كسابتي ماجوريتي ديموكراسي زي كونسنسس ديموكراسي يلو كمان تزاريبو انتهي مالتيو كل سب أبوتات نايلو أبنت بمعاشر إسماعيل النيسي وغيره انتهي له كل عقب ما انت كخونسي حلخ يا عقب غي كونسي قدمي أول سنة مئتاو مولد ناس معاشو كيت كاسكن إسماعيل تدي عقب وإسماعيل معاشو سكيت كحش خبرله شعو معاشو مس عقب أول سنة يأتو إيلو مثلا تكرسنا قريت خالد بزح زتناقفوا كذا نهجوني الآن أنا ونابزا كذا مع بعض كلهم كومبوننتس ناي إيرترا بزي قدس بزحهم بزي قدس ناتهم أمنت
ፖለቲካዊ ርእይቶኦም ድዩ ዘይ ፖለቲካዊ ርእይቶኦም ንዕኦም ኣብታ እተውስ እንታይ ግን ክስታይ ገይሩላ ነይሩ ሓፁር ከዓ ገይሩላ ነይሩ ኣብ ናይ ኤርትራ ልዕላውነት ዝኣምኑ ኤርትራውያን ኢሉ ፀቕጠላ ነይሩ ስለዚ ንሕና ክሳብ ሕጂ ክንገብሮ ዝፀናሕና ካብ ጉባኤ ስለተጋባእና ደይኮነስ ክንጋባእ እንከለናስ ወላ ሓደ ዊን ዊን ሲትዌሽን ይኽእል ፀቕጠላምስ ይመስለኒ ምናልባት ስለምንታይ ውድብ ካሊኣት ወጥገለ መለዚ ካልእ ሕቶ እዩ ንዓይ ዘርኢ ይኮነ ምናልባት ስ ተበግሶ ክወስድ ዘሎ ዋላ ካልእ ዶም ፀዊዖሙ ንሱ እውን ተሓታትነት ኣለዎ እታ ናቱ ውድብ ነተን ካልኦት ውድባት ክፅውዕ ኣብዚኣ ምናልባት ተሓታትነት ኣለዎ ከምቶም ካልኦት ክፅውዑን እዮም ኢልካ ናብ ውራይካሲ ካልኦት ይፀውዕኒ ትብልኒ ኢኻ በዛ ኣገላልፆ እሱ ዝፀዋዕ ክኸውን እዩ ዝግብኦ ኣብዚኣ ምናልባት ኣነ ናተይ ፍልይ ዝበለ ትርኢቶ ካብናት ስለዚ ናይ ሎም ምሸት ተማሃርክዋ ፀቕጠላ ዝነበረ ዲሞክራሲስ ኣይተረድኣናን እዩ ዝብል ኣምስዩ ፍትሕስ ኣይተረድኣና ዲሞክራስን ፍትሕን ክርዳኣና እንተዳ ኮይኑ ኩሉ ኤርትራዊ ብዘየገድስ ብዘየገድስ ናቱ ምጥርናፍ ንሕና ኮ ሕጂ እንታይ ንገብር ሰባት ይጥርነፉ እሞ መና ንሕና ቅዋም ዘይብላ ሃገር እንዳበልና እንዳተዛረብናሲ ዋ ከመይ ጌርኩም ደቂ ባሻወር ብሓንሳብ ትርከቡ ከመይ ጌርኩም ደቂ ሕቶ ኣለዎም ስምዓዮም ኣስዘም ስለምንታይ እከቡ ኣለዉ ዘይ ዶንት ትራስት እምነት ስለ ዘይብሎም ልዕል ድሕሪ ስርዓት ዝመፅእ ንዓይ ዝኸውን ስርዓት ክኽህሉ ድዩ ነንሕድናስ ከነርኢ ከኣልና ውዕስነት ከነረጋግፅ ኣይከኣልና እዚኣታ ንዓይ ኩሉ ግዜ ተብለኒ ማለት እዩ ኣነ ንዝኾነ ይኹን ምጥርናፍ ብኔጋቲቭ ኣይሪኦን እየ ተቐዳመይቲ ዝሪኦ ብትረዶዩ ስለምንታይ ንሱ ካልእ ዓይነት ምጥርናፍ ይፍትን ኣሎ ቀሪቦም ሞ ክሰምዑለኒ ምስ ሰማዕክዎ ኣይትዕግበንን ኢኻ እዚኣ ምስ ምንታይ ኣዘኪራትኒ ብቐዳማይ ፕሮፌሰር ነጋሽ መንሽሙ እዚ ብቐዳማይ መፂና ዝነበረ እዛ ኢማጂናሪ ኮሚኒቲ ኢሉ ተኪአ ነጋሽ ሓዊሰ ኣለኹ እዚ ናይ ኣፍልዕዮ ዜና ዝነበረ ብቐዳማይ መፂ ነበረ ፕሮፌሰር እስካሓግዘና ማሓሻ ቅድሚ ቁርብ ቅድሚ ገለ ግርማይ ነጋሽ ትብል ኣለኻ ግርማይ ነጋሽ ነዚኣ ፅቡቅ ገይሩ ኣቐንቢጥዎ ነይሩ እንታይ ኢሉ ኢማጂናሪ ኮሚኒቲ ኢና ዘይንፋለጥ ስለዝኮና ንክንፋለጥ እዚኣ ከዓ ፈፂመ ዘይርስዓ ኢብራሂም መሓመድ ዓሊ እንታይ ኢሉ ኣብ 2003 እንዲገለ ኣብ ሸወደን መፂኡ ዝነበረሉ ንሕና ኣብ ሰውራ ኤርትራ ተፋሊጥና ኢለና ኩሉ እቲ ሕብረተሰብ ኣብኡ ክላለፍ ፈቲኑ አንፎርቹኔትሊ ግን ድሕሪ ናፅነት 91 ክንድነድምቆ ነቲ ጉዳይ ድሕሪ 91 ፋሕፋሕ ኣቢልና ሕጂ እቲ ዘይምትእምማን ናይ ሕብረተሰብና እቲ ዘይምትእምማን ናይ ነፍሲ ወከፍ እንተደሊ ብኣውራጃ ጥርነፍ እንተደሊ ብወረዳ ይጥርነፍ እንተደሊ ብካሊእ ይጥርነፍ ዘሎ ክንሓትት ክንክእል ኣለና ዋላ ሓንቲ ዓዲ እውን ናብ ኤርትራ እንተዳ ዘይዓጊባ ሓደገኛ እያ ምክንያቱ 20-30 ሰባት ተኣኪቦም ከማን ተሮሪስት እዮም ካልእ ኮይኖም ዕንወት ከምቲ ይኽእሉ እዮም ስለዚ ናይ ሎም ምሸት ናተይ ትረዶ ኩሉ ኤርትራዊ ክንጋባእ እንከለናሲ ኣነ ክስዕር we have to go to dialogue ክስዕር ኣለኒ ዘይኮንናሲ ኩልና ስዒርና ንክንወፅእ እንታይ ንግበር የተማሂረ የቐኒለይ ማይክ ፍሪ ثانك يو ዮሴፍ ብርሃነ ረዳ اوكي تملسناكم ዘረባ ኩላ ኮለል እያትም ዘላ ብዛዕባ ንጋባ እንድዩ ኣክቹዋሊ እንታሪ ንጋባ ተሓስብ ኮንካሲ ብመሰረቱ ኣበጋሲ ክትከውን ኣለካ ኢለ እየ ዝኣምን ንስዑድካ ኮንካን ክንጋባ ኣለና ክትብል እንተዳ ስራሕ ትድሊ ኣሎ ኮይኑ ኦኬ ሌትስ ወርክ ንጀምር መን እዮም ብቐረባ ክረኽቦም ዝኽእል ሚኒመም ታሽሙ ፕሮግራም ምሳይ ትሰማማዕ ደለዎም በዓል መነመን እዮም የትካ ረኺብካ ሽዑ ምሶም ትዘራረብ ትሰርሕ ሳስሆን ብዙሕ ኮለል ደብል የለን ካልኦት ክትነቅፍ ኢልካ ንትዛረቦ ዘረባ ግን ፍታሕ ኣይኮነን ኩሉ ግዜ ኣነስና ሓውስ ማይ ደር ሓቶ ሓሲብዮ ንእሽተይ ተሓቶ ከዓ እቲ ናይ ቅርፃ ስራዒ ዘለና ኣገባብሲ ትኩላዊ ኮይኑ ኣሎ ይብል ነይሩ ሓውስ ማይ ከም ዝተረዳእኒ እንተኮይኑሲ ዘይምኩል ኣገባብ ምሕደራ ክንገብር ኣለና ከም ዝበለ ኮይኑ ተሰሚዕኒ ንጀምሮ ዘይምኩል ምሕደራ ዘይምኩል ኣገባብ ምሕደራ ስለዚ ከምኡ ማለቱ ድዩ ኣይኮነን ንእስማኤል እየ ዝሓቱ ዘለኹ
بوغني قرب سمام علو دخل الكوينو سمام علو يمس 100 ولا ما قال كنا هوانكم نقبر لنا يزول جنا بزي وانزي تي تي أجاب نيتم ودوات دلوا نكون نحكم كعزين خيل سلزخنا كم أجابين سخرات دلوا لكن كم يقولنا نتأتاتونا وأتاني زلوا تشكر بر تي حسابك يكون انت زي تجاجي خم أيام مش انت حسابه مو صبو غيرو خبرة فتحوا نيري حوس ماي اوكي اللي شغله ده ما محمد ناصر مو يزارب دحري أستاذ مليسكا معصوهن قبرعينا انت حافظ بالي محمد ناصر هواي اوكي مجمع يغني النعم كنترككم حوات حاتن كمي تمسي هو كمي تحضروا مالتي ونقول اليوم أنا كنت خبز زربات بالكوت ثم زر انت دعليها اوكي ثم ترداني بايعين ممهرين عبد القادر قبله ذيك العالم حاوي اسماعيل اي اسماعيل قبله ذلي هذولا إذا بيترازل له شفتاسي based on what you say يقولون yes or no إلى حتى توليرو أنا 100% السبب معي based on what عندنا إحنا political incorrect is political correct نقول أيضا اللي كم زلنا تحور ده 1 plus 1 equal 2 إذا كب4 6 كفتة أخيبا أنا بتجرجس جميرو تفعل لنا متجمرة ثورة متجمرة حواتي انتايلو بعرفهم تفلتهم قد التاريخ تبع تفلتوا إن الريفرشمنت مايند قبري إذا مساعد حواتي انتايلو إذا ثورانا قعوة تغينو دك خبسة كأتولو دك خبسة كساتو فولوين حقيقي يعني خندي 65 67 بالكاب بوحد 1970 تقول ما دك خبسات يوم بوت عاويتنا حجي انت قبل دليه إذا كنت روح فتنيهم أنا كنت فتنهم ونياتو دحر الثورة دحر سبعان حمشتن دك خبس باب ماجوريتي جمهور دبال دك خبس عم تمشوا هاي سكول ديو يونيفرسيتي سكندير دي قال whatever بتمشوا أنا ذكرني 76 I was young I was 13 14 years old أبتسلا 1976 إتحسبها حالتات كيف مستجمرة جوا جوا بالكل هو political period توتيل مالتي هذا صحف عبي صحف وسيليرو نحنا مسمرت نقبرس مسكرتيو مش ميدا دولون مش وضعي الجناح العسكري والجناح السياسي الجناح العسكري مالتي بعد السياسة بعد رمضان مالتي جناح السياسة مالتي بعد سبب مالتي مسكرتيو منا نقبل لبان وسيليرو تذكرون طريقكم ميدا نوركم شو أنا يرممبر معناته أم بيبيع بعربية تصوت سعريرة دخلتي وسيليرو كنا ذببوكا بعربية the second day with the third day صحفت سحيبها عميدا كومبليت سحيبها نمنتاي مش بقولكوا أنا حتى تكون تايلو كادر تقول خمسة زار دول كادر طب خمسة بس تمور سوكول مهور يعني بس نسوم عميدا شوك يرمى بجوها نحن سمرت نقبر مثل قاسقاساي يقولوا ما مني قاسقاساي ما يجي حسبوا قاسقاساي يقولوا دولو تميدا دولو ناي سياس حيل مالتي سبه دي قسقسه ولا جبا دي قسقسه دي هاجراوند دي لاتو هريماتو داري نسبه مالتي تقوموا تقولوا حيل سلزلو سواء ابتقدتي is fact easy in that time كاب طبعا percent العالي دك خبسه اوبلي دك خبسه بكله كريستيان مالتي جبا تعب الجنيو جبا at that time it party جبا بكله party كايدو فريوم تستعيبوا من ياتو قسقاساي بعد السياسة ومش أمنا نسمر من مسبين سبرين سندول صعيبوا مو what I'm trying to say يتحجي يتبيز اللوخ بهال كله of course يتجبا وش تغيرهم زبالوا عادهم ما تم قادرهم تم مع الشعويد بالكامل أو وش تجبا هايرهم سلوين برو كابتوتي لا تحسكا كالوت كادرات سيدر كادرات وقت كحجي سالم حاول يبلوني
ብዙሓት ካድር ወላት መንግስቲ ዘካይዶ ዘሎ ቤት ተመክሮ ነጅብሃይ ንሕና ብለካ ኣለኹ ከምቲ ሰበዝ ዝብሎ ከምቲ ስውእ ዓዋት ዝብሎ ደቂ ከበሳ ከይፀንበሮ ዝተወላዕወት ሕጂ ድማ ብላ ኣለኹ ኣለ መሓመድ እዞም ምስ ቤስ ደቂ ከበሳ ናይ ቀልዓለም እዚ ንስያስ ከውድቕዎ እንደልዩ ዝሕሪ ናይ ንሰበር እቲ ኩሉ ችግር ዝገበሮ ደቂ ከበሳ ምስ ዘለዉ ከውድቕዎ ንሰበር ዝኽእሉ ነይሩ ኣይደቕዎን ምክንያቱ ኢንተረስት ኣሎ I don't have to tell it. You know what I'm talking about. ንሶም ከውድቕዎ እንደልዩ መውድቕዎ ነይሩ 1 minute መውድቕዎ ነይሩ ግን ኣይደቕዎን ምክንያቱ ኢንትረስት ጎዝ ኢንትረስት ስለዝዓቢ ሕጂ ከማን እዚ ቤዝ ናቱ ምሳና ክስሕቦ ዘይከኣልና ከምቲ ዓዋተ ዝበሎ ክንዕወት ኣይኮናን this base is still strong ፈቲኹም ኣይፈተኹምን እቲ ቤዝ ዘይብሉ ከምቲ ዝበለ ብተመክሮ ናይቲ ዲክቴተርስ ኣብ ዓለም ኩሉ ኣንቢብኩሞ ንሕና ኩሉ ንፈልጦ ኢና ኩሉ ወላ ቀዛፊ በሎ ወላ ኣሰድ በሎ ኩሎም እዞም ዲክቴተርስ ቤዝ ነይርዎም ማጆሪቲ ወላ ከቀቢልኦም በሎም ካብ ሃይማኖቶም በሎም whatever you call them ቤዝ ስለነበሮም ይነብሩ ነይሮም ወላት ማጆሪቲ ፀሊእዎም ከሎ እቲ ቤዝ ንሕና እቲ ቤዝ ምስ ስያስ ዘሎ ሕጂ ውዲ ከበሳ እዩ ኦኬ እቲ እምነት ማጆሪቲ ዘለዎ ካልእ ክህልዎ ይኽእል እንድዩ እዞም ደቂ ከበሳ ኣሚናዮም ምስቲ ህዝቦም ዘይትኸት ታሪክ ሕማቕ ታሪክ ስለዝግበር ዘሎ ዓዲ ጠፈት ስለ ዘላ እዞም ንዖም እንተዘይኣመናዮም ምሳና እዞም ንስቃይ ዘውደቕዎ እዚያ ነገር ድላይኩም በሉ ስምረት ግበሩ ገሎ ግበሩ ድላይኩም በሉ ተኣከቡ ከምዚ ሕዚ ሓጎስ ዝብሎ ዝነበረ ክዳነ ንሶም ከይዓገበና ኩሉ መካነክ ረውሕ እያ ስኩዌር ዋን ንመለስ ዘለና ስለዚ ከምዚኣ ትርድኣኒ ከምዚ ኩሉ ትረድኣኒ ከምዚኣ ትረድእያ ስለዚ ኣሆብ ትረዲእኩም ትኾኑ ብዘይ ቀልዓለ ንዛረሮ ስለዚ this the reality we have to face it ንስኻ ይፈለጥና ስልካ እዚ ኮለል እቲ ፋክት ገዲፍካ ብካልእ ምኻድ ኣይዋፀላኒ ስለዚ እዚኣ እንተይገበርና እዛ ኮለልና ኩለና ኣብዚ ክንስዋ ኢና ወይ ክንመውትና ደቅና ከመን ዓዲ ይልዋን እዮም thank you very much Thank you. استاذ اسماعيل كده مو امينو مزازه ما تقبل لك. اوكي صبغت حطه ممهر. الو أنا بحثيرو مثلا جزء خاص أنا زبلو زلخو مالسي هرسي يكون زقبر زلو هرسي مالسي حطوت دي زبال حطيات حطوت محطة يعني political هرسي يكون زكاي زلخو يعني تبتي الرياليتي زلو نسي الزارو زلخو بحثيرو نايز بزلو يعني خليلي كل اللوتي بارتيزان ايديولوجي و يعني بوسنا سرعات ناي ام حدادرا وقالي قرصا وقالي حيز زلو مهازي اتي شتوناتو اب قمت متا وزي ناي من محدار قداي ناي صباح من محدار قداي سلا زخونه ابزي حجي زكاي زلو قداي جن يعني لعلي بارتيزن ويكا ناي ودباوي سرح لعلوي يعني مالسي لعليو مالسي اتي ودابيتات كسرحلو زلوني كي عيلو زلوني وطموحات ناتو كتكبرلو زلو شنخ نصو ايو حلفنة الصبوع زلو يعني نازي كملش بخير اللو يعني سلازي نصو تي عبوتو خوينو مالسي ليجيتيميتي يعني ابزي كتباسا يتخيليني خا يعني مالس مسل يعني ديمقراطي نحن ابزي على ديمقراطي تزارب علي خا مسل يعني خسرع له بزخونه يكون الجواب كسرع له جن يعني كونستانتس كالو يعني كسر حلو زلو وكان تسبلو زلخا كعيلو زلو كي بايتا هبكا زخيل كونستانتس كالو يعني قالوا يعني إذي انتاي يخون زلو هج بقى إذي نحرد أخذ فيديو خيلك زي بارتيزان قداي نحرد يكون كبزعبان تاينا نزارب زلا بزعبا يعني ناي حزباوي ويكا جراس روتس سوتاتي اينا نزارب زلنا نادي جراس روتس ويكا نايزي حزباوي سوتاتي مستافي يعني بايتا خزات صنف انت كتنصف اندحرد ليخا
انت هتقبر لك يعني برايورتي ناتك خسر زلك يعني ناي صباح برايورتي ناي حجي برايورتي خسر زلك يعني ስለዚህ እዚ ሕጂ እቲ ናይ ፅባሕ ናትካ ዝለዓለ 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 ሽቶ ናትካ ወይ ከዓ ዝለዓለ ፕሮግራም ናትካ ኣብዚ ግዜ እዚ ፕራዮሪቲ ክኸውን ኣይክእልን እዩ እቲ ንዓነ ናይ ሃገር ዝምልከትኒ ኣብ ሃገር ታሽሙ ዝኸውን እቲ ንስኻ ሚስ ጌርካዮ ዘለካ يعني ሚስ ጌርካዮ ዘለካ እንታይ ማለት يعني ኣብ ሃገር ሃሊኻ እንተ ትነብር ሕጂ ኣብዚ ግዜ እዚ ከምዚ ዘለካዮ ክሰርዕ ምንም ዝኽልክለካ ነገር የለን يعني ግን ንሱ ካብ ኢድካ ይኸይድ ስለ ዘሎ እዚ ታሽሙ ትገብር እንትኾንካ እቲ ድሕነት ከዓኒ ኣብ ኢድካ ንስኻ በይንኻ ክትገብሮ ስለ ዘይትኽእል እሞ ከዓ እቲ ኣተሓሕዛ يعني ወይ ከዓ ኣወራርዳ መልእኽትካ ከዓኒ ሰብ ክሰምዖ ወይ ከዓ ክገዝኦ ስለ ዘይክእል ዘሎ ኣብቲ ፖለቲካዊ ዕዳጋ ዋጋ ይገብር ስለ ዘሎ ስለ ዘየሎ يعني እዚ ክትርዳእካ ኣለዎ يعني እዚ ድሕር ተረዲእኻ ስለዚ ኣሲ ኣሰራርዓ ናትካ يعني يعني ኣሰኻኽዓ ናቱ ኣርክቴክቸር ናቱ ኣብኡ ክትቀይር ዘለካ እዚ ከዓ ኣብ ሓንጎልካ እዩ يعني ኣብቲ ሜንታል ኣቲቲዩድ ወይ ከዓ ናይ ኣሰራርሓ ሜንታል ኣቲቲዩድ ማለት يعني ኣሲ ከሚ ፎርሙላ ሒዝካዮ ዝመፃኻ ከም ፎርሙላ ንሕር ደኣ ንዕኡ يعني ኳንቲፋይ ክትገብሮ እንተዘይክኢልካ ወይ ከዓ ንዕኡ ሪቫይስ ዝገብሮ ወይ ከዓ ዳግመ ርእይቶ ክትገብረሉ ዘይትኽእል يعني ስእልካ ኣብ ሓደ ጉዳይ ከተጠው ኢልካ ዘለካ يعني ኣብኡ ተሻኺልካ ኢኻ ዘለካ يعني ስለዚ ዜርካ ኣብ ፓራሊሲስ ኢኻ ክትከያድ يعني ኣብ ምልማስ ኢኻ ክትከይድ ዝኸይድ ዘለካ ሕጂ ከዓ እዚ ኣሰራርሓና ስጋብ ሕጂ ኣብ ምልማስ እትዩና ዘሎ ኣብዚኣ ዝቃወመኒ እንተሎ ኣይከን ኣርግዩ ውዝሂም يعني ኣብ ምልማስ ኢና ዘለና ኣብ መድረክ ናይ ምልማስ ኢና ዘለና يعني ምክንያቱ እንድሕር ደኣ ትዕዳጋ ዝኣቤካ ኮይኑ يعني ዝበልካዮ ዘይሰምዓካ እንተ ኮይኑ يعني ዘይሰምዓካ يعني እቲ ሓድሽ ነገር ክትውስኽ እንተዘይከኣልካ በቲ ናይ ቀደም እናጎደልካ ክትከይድ ካብ መጨረሻ ኤክስቲንክትካ ክትከይድ ዘለካ يعني ለካ ከም እንስሳታት ከንገለታታን ዝበግብዎን ዝብልዖን ዝገለል ምስ ተወድኦም ዳይናሶርስ ሞይቶም يعني ምክንያቱ ብዙሕ ዝበልዑ ስለ ዝነበሩ يعني ስለዚ ከምኡ ስለ ዝኾነ ኣነ ዝዛረቦ ዘለኹ መምህር ብርሃነ ረዳ يعني ዝብሎ ዘለኹ يعني እቲ يعني ፖለቲካዊ ንሕር ናይ ብሓቂ ብዛዕባ ፖለቲካ ንኾን ከለና ኣብቲ ቤዚክስ ናይ ፖለቲካ ክንመፅእ ዘለና ንሱ ከዓኒ እቲ ግራስ ሩትስ ወይ ከዓ እቲ ህዝባዊ ዝተሳተፎ ከመይ ገይሩ ይንቀሳቀስ ከመይ ገይሩ ወይ ኣባና ይኣቱ ወይ ከዓኒ ካልእ ቀፅሪ ገይርናሉ ኣብኡ ከመይ ገይሩ ይሳተፍ ነዚ ሕጂ ዘሎ ዕማም ወይ ከዓ ነዚ ሕጂ ዘሎ ሽግር ንኩላና ናተይ ናይ ፅባሕ ፕሮግራማዊ ስራሕኒ ናይ ህላዌ ናተይኒ ነቲ ነገዛእ ነሱት ካብ ኢለይ ክወስደኒ ዝኽእል ዝመጣጠር ዘሎ ብከዓ ፍርቂ መገዲ በፂሒ ዘሎ ከመይ ገይረ ጠጠው የብሎ ከመይ ገይረ ከየልግሶ እዩ ዘሎ يعني እዚ ከዓኒ እዚ መሓመድ ዝብሎ ዝነበረ ጉዳይ ክኸውን يعني መጨረሻ ኣብቲ ፓወር ቤዝ ከመይ ጌርካ ህዝባዊ ፓወር ቤዝ يعني ህዝባዊ ፓወር ቤዝ يعني ካልእ ግምታት ዘይብሉ يعني ሰንቲመንት ዘይብሉ ወላ ገለ ዘይብሉ ኣነ ወዲ ሰሃውታይ እንት ዝኾነት ታ ሰሃውነት ናተይኒ ታ ሳሆንሲ መጀመርያ ናተይ ፕራዮሪቲ እዩ ኣብዚ እንድሕር ኢለ ተሓደኻ ከምኡ እንድሕር ኢሉ ካብ ገሎ ዊካንት ታሽ ህዝባውን ታሽሞ ክገምር ከሎ ኩሉ ኣትሊስት ክሮስ ሰክሽን ናቱ ሜይንስትሪም ከመይ ገይሩ ይፈጥር እዩ ዘሎ يعني that is what is being asked እዚ ከዓኒ ብዘይካዛ يعني ኣርኪቴክቸር ለዊጥቃሲ ህዝባዊ ተሳትፎ ከሳትፍ ዝኽእል ባይታ ኣብኡ ኮንትሪቢዩት ትገብር እንተዘይክኢልካ ሞት ኢኻ ትፅበ ዘለካ يعني ኣብ ዘለካ ጠጠው ኢልካ ኣለካ ክትመውት ኢኻ يعني ብሓሙሽተ ተኣከብ ብሽዱሽተ ተኣከብ ወላ ብሚእቲ ተኣከብ يعني it doesn't matter يعني it doesn't change anything at all I hope مليشيا هون تصوير قبر عند خالي بزح نزاربولو نغيرنا يعني بصفيو كنزاربولو نغيرنا هذه ساعات زو سد كنزاربولو نغيرنا بالنجزيو خمي زلو فرزر I'm sure يعني فرزر حتى خمس العالم كا فلوتيو ممر برهانه يعني you can ask me anytime you like يعني as usually no خلاص كويس دعان غني لي اسماعيل مليش كان لهان يجي جن كاتع زرواهم وانو متن
خالي جزي غمار إسي حزنا هنزارة ولون خلينا أوكي thank you يا داون ذا رود تيز ما أجنداتنا ده حج سوليوشن تفكر إني يخون إلا علي خون دقيمك ندامو آمين أستاذ برهان وبازقي أفتانا درجشات قد سلي خاصة آمين اوكي ولا سلي ثانك يو معشو يعني تصبغيتي زمسنا له بقين حوسوس دبلي أبزوح نقراتي نحن تناقف همسينا أنا بمتاخ جمر بتا محمد ناصر زبالة نسوق أني أبزقي زي دقيقة بس يوم زيادة تنفاز حبوز اللغيكا كومو دسم عين الزربا أنا أي عقب كل زربازي تسرعت بتعمي قراحن أبينا جزي انت عينت الجباب وي مسارحي تتقيمو دقفتي يركب ጽቡቅ ጌሩ እዩ ዝፈልጥ ወጽቡቅ ጌሩ ዝጥቀመለን ኣገባባት እንተዳ ኣለዋ ሓደታ ልዑላውነት ሃገር ትብል እያ ካልአይቲ ከዓኒ ምክልኻል ሃገር ምስኣ ተታሒዛ ትኸይድ ማለት እዩ ሓንቲ ኣዝና ክነተኩረላ ክትዓሙቕ ዝነበራ ኣብቲ ንሱ ዝገለጾ ጽቡቅ ጌሩ ነቲ ስርዓት ዝገለጾ ብፍላይ ኢሳያስ ኣፈወርቂ ካብ ዝብገስ ኣትሒዙ ፖለቲካ ናቱ ኩሉ ግዜ ምስ ፖለቲካና ኢትዮጵያ ኣሳሲርዎ እዩ ዝኸይድ ዝበላ ብጣዕሚ ኣገዳሲት እያ ነይራ ንሳ ኣተኪርና እውን ክንዛረበላ ንመረፅኩ ነይረ ምክንያቱ ክልተ ተዋቃዕ ነገር እቲ ዘጓንፍ ኣብቶም ኤርትራውያን ብፍላይ ኣብቶም ደገፍቱ ማለት እዩ ልክዕ ከምቲ ኪዳን ሓጎስ ዝበሎ ካብ ምብጋሱ ኣትሒዙ نجبهاون كارم كلهم ويانا خوين حريمو وياني معرا بسلطنا إثيوبيان كتبت صحابي ترى تتصاويتو كم تخيدان زبولون ناتي كلهم نحنا أبتبو درجان خبوت حلنا زحجزنا يوم تمليسون كأني معنا أمقدا يعطوكو زبولو أجي ناتي مس إثيوبياويان ويكأني تي نسو تتسجيعو زبولو مس إثيوبياويان أقدم زجبرو مس ويانا قتيلون مس زي بالسجنا بفلاي مس دكتور أبي زجبرو انتايتي مستيري لنا خنحسن ترى وإننا نساتا أقدم زبلا كداني أمالتي نسوخ أني ناتو بوليتيكا مس ما إثيوبيا بوليتيكا أساسي روس لزخيت إزخ كله انت حقيقن تمليسون السو أب مسأتهم زتعرارو قلو جيزي عبي قبنات خون عبي ጉዳያት ክፍጽም እንከሎ ምስጢራዊ ብዝኾነ ኣገባብ የካይዶ እንታይ እዩ ኣብነት ኣብ መንጎ ዶክተር ኣብይን ዝተገብረ ስምምዓት እንታይ እዩ እቲ ተፈራረምዎ ነገር ኣይንፈልጥን ግን ካብቲ ኣብ ዝኾነ እቲ ኣዲስ ኣበባን ኣስመራን እናተመላለሱ ዝብልዎ ዝነበሩ ተደሚርና ኣነን ወዲ እሱን ካፈሎ ዓሰብ እዩ ገለገለ ክበሃል እንከሎ ኩሉ ዚታት أبتي أب سعودية هنا بإمارات كيدوم استفرارمو أبو سفر نجارات نيرودي بدحري متللام سلاز ترخ بدي وي إنتايو إذا كل زين فلتو نجارات يبلنان أبتي مسأتهم مستيراوز هنا اسم معاد زقبرو لجيزي نهزبي عين الجرن شجرت رخيبو أمانجو زي مسمع عبد الكبر لجيزي نتي وج أبز تحترول وانجن نهزبي إرترا دقيمو لولاونتنا دون هاجر نمكلقال زبل زتك أمل لا سرح مالتيو لك إرتراوي دحرت 3 عام تقاليسون إرترا نتسان مسوت إيه مس إثيوبيا أوريدي تباتي خي مالتيو سناي غربتنا تدي كوينو كالي مس إثيوبيا الرخب قداي يبلون كوينو جن إسياس بعلي تو وقت قدايتي كأتخلو سلام انتاي لوز حتى تأكل يركبني تمليسو مستبع سمس أمجن لأولا ونتنا نمكل خال هاجر تباهيلو دماني عندنا أبوجن أبتعطيقهم أبقون خوينو كتاقلون كسلوفون كأني يقبر حجي إزي قدايزي بأتوكرو كرئز اللوون بفلا يابزي أنتسلالي زولونا يوقع هواهو بتي لو كنا تصبو أبزحال فجزيون كل سب كل إرتراو بفلاي أبزو وانزي
ኣይፋል ንውግእ እወ ንሰላም ዝብል ዝካየድ ዘሎ ጎስጓሳት ከነተክረሉ ዘለና ጉዳይ ትዝዓበየ ፀገም ናይ ህዝቢ ኤርትራ እሞ ኸዓ ናይ ልኡላውነትና ዓብዪ ሓደጋ እሱ እዚ ኣብ ኤርትራ ዘሎ ስርዓት ምዃኑ ኣብ ውግእ ድማኒ ብጀካ ዕንወትን ክሳራን ብፍላይ እቶም ሂወቶም ዝስእኑ ይኹኑ ዝስንክሉ እቲ ዝበርስ ሃገር ይኹን ዝዓኑ ዓዲ እቲ ምጣኔ ሃብቲ ናይቲ ዓዲ ዘንቆልቁል ኩሉ እዚ ውፅኢቱ ንኩላህና ንዓና ክሳራ ምዃኑ እዚ ብግቡእ ተረዲእና ንሕና ሕጂ እውን እንተኾነ እዞም ንሃገር ንምክልኻል ዶ ኢትዮጵያ ደጊማ ክትወረና ትደልላ ዓሰብ ክወስድ የብል ኣሎ ገለ ተባሂሉ ብፅቡቅ ገይሩ ፕሮፓጋንዳ እናገበረ ሕጂ እውን ደላዓዕሎም ዘሎ ተጋጊዮም ንዕኡ ዝስዕብዎ ዘሎ ብኸመይ ነዚኣቶም ክንከስቦምን ከነረድኦምን ኣብ ጎኒ ሃገሮም እቲ ዝዓበየ ሓደጋ ንሱ ስለ ዝኾነ ንዕኡ ነፂጎም ነቲ ውግእ ነፂጎም ገለ ፍታሕ ኣብ ምምፃእ ገለ ክሰርሑ ክንገብር እዚ እቲ ዝዓበየ ሓደ ኣገዳሲ ክንገብሮ ዝግባአና እዩ ማለት እዩ እቲ ካልእ ብዛዕባ ጉባኤ ክንጋባእ ኣለና ገለ ዝበሃል መን እዩ ሓደ እውን ካብ ብፆት ኣብዚ ተንኪፍዋ ነይሩ ጉባኤታት ዳ እሞ ወላ እውን ብዝሰፍሐ ደረጃ ናይ ኩሉ ኤርትራዊ ዝጥርንፍ ጉባኤ ኣይኹን ዳ እምበረይ ብደረጃ ፅላላት ድዩ ውድባት ድዩ መዓት ጉባኤታት እንዲ ትግበር ግን ድሕሪ እቲ ጉባኤ ንሪኦ ኩሉ ግዜ ምግምማዕ ምፍንጫል ፋሕ ምባል ተደይ ኮይኑ ጉባኤ ተጋቢእካ ብግቡእ ጌርካ ይህን ምሂን ተባሂልካ ንመፃኢ ዝማዕበለን ዝበለፀን ስራሕ ንክትሰርሕ ኢልካ ትብገሰሉ ዘይኮነ ጉባኤ ክንኣቱን ከለና ናብ ውድድርን እከለ ንኸይመፅእ እከለ ክመፅእ ኣለዎ ተባሂሉ ኣብ ካልእ ሒሳባት ነንሕድሕድና መሊስና ዓብዪ ሽግር ንፈጥረሉን ድሕሪ እቲ ጉባኤ ድማ ፋሕ ንብለሉን እዚ እቲ ሂወት ናይቲ ፖለቲካዊ ኣካል ናይ ኤርትራ ኮይኑ ፀኒሑ ዘሎ ካልኣይ ዘይተዓደምኩ ድፀዋዓኒ የለን ዝበሎ ብከምዚ ኣይኮነን እንተደኣ ተበግሶ ኣሎ ሓደ ተበግሶ እሞ ከዓ ድሓን ዝኾነ ብፍላይ ኣነ ኩሉ ግዜ ኣተኪረ ዝዛረበላ ኤርትራ ሃገራዊ ባይቶን ዲሞክራሲያዊ ለውጢ ይብል ስለምንታይ ንዑ ዝክር እንተደኣ ኢለ እቲ ዝሰፍሐ ክሳብ ሕጂ ዝተረጋገፀ ጥርናፈ ናይ ኤርትራውያን ኣብዚ ኣካል እዚ ጥራይ እቲ ዝለዓለ ዝዓበየ እዚ ካብ ኮነ ንምንታይ ኩላህና ነዚ ኣብ ዝለዓለ ደረጃኡ ንክበፅሕ ዘይንፅንበሮ ሓውና ሓደ ዓንተቦ ይብሎ ነይሩ ሕጂ ገብረ ባዱራይ እዚ መንግስቲ ኣብ ግዳም ዝብል ዘሎ ተበጊስሉ ዘሎ ኩላህና ክንዓስሎ ኣለና ምስ ትራምፕ ክራኸብ ኢዶ ገለመንታት ገለ ዝበሃል ልዕሊ እዚ ጉዳይ እዚ ባጋ ንሕና ሓደ ኤርትራ ሃገራዊ ባይቶ ጠቂሰ ኣለኹ ካልኣይ ፖለቲካውያን ሓይልታት ሳልሳይ እውን ድሓን ዝኾነ ጥርናፈ ቢኣክል ዝቆመ እቲ ልፍንቲ ዝበሃል ዳርጋ ናይ 10 ኣካላትን ገለን ክህሉ እንከሎ ነዚኦም ንባዕሎም ከመይ ተጠርኒፎም ኣብ ሓደ ኣካል ይመፁ ናይ ግድን ኣይኮነ ሓድነት ገይሮም ሓንቲ ኣካል ክኾኑ ግን ተዋሃሂዶም ነቲ ካልእ ክጥርንፍሉ ዝኽእሉ መንገዲ ብኸመይ ነናድን ነዚኣ ድሓትበላ ወይ ዝሰርሓላ ኣካል የለን ፖለቲካውያን ሓይልታት ንዑ ናባይ ይክብል ኤርትራ ሃገራዊ ባይቶ ንዑ ናባይ ይክብል እቲ ልፍንቲ ዝበሃል ዘለውን ንዑ ናባይ ይክብል ካልእ ተበግሶታት ኩላህና ንከታተሎን ንሰምዖን ከኣኒ ናትና እታ ዝፀፈፈትን ዝበለፀትን መንገዲ ኩሉ ናባና ክኣቱ ኣለዎ ችግራትና ብግቡእ ጌርና ከነንብቦ እንተደኣ ክኢልና ፍታሕ ከነምፅእ ኣብ ንደልየሉ ግዜ ነዚ ወዲ ከምዚ ኣብ ምእላዩ ዓብዪ ተራ ክህልወና ኣለዎ ዳ እምበረይ ንስለ ንጋባእ እሞኒ ሕዋር ፀዊዓ ሕጂ ንኩላቶም ክሳብ ክንደዮም ኩሎም ሕራ ኢሎም ክመፁ ኣብዚ ክጋብኡ እንትኾኑ ኸነ ብኸመይ ኣገባብን እንታይን ዝብል ሕቶታት ኩሉ እዩ ወላ ሕዋር እውን ኣብዚ ንሕና ንገብሮ ዘለና ትመፁ ንዑ ንሕና ዝበልናኩም ስምዑ ክትብል ትኮይና ተመሊስካ እቲ ሽግር ብዘይፍታሕ ክኸይድ እዩ ማለት እዩ ስለዚ ብሓፈሽኡ እቲ ኣርእስቲ ኣብ ብዙሕ ነገራት ዝተናኸፈ እዩ ነይሩ ኣነ ብርእቶይ እዚ ተገንዚበ ማለት እዩ ቴንክ ዩ ቨሪ ማች ማዓሾ ቴንክ ዩ መዛዘም ክገብረላ እሞ ክትዓፅኦ ኢኻ ድሕሪኡ እቲ ገርገሻ ክቐፅል እዩ ኣነሲ እንታይ ተዓዚበ ብዛ ናይ ሎም መዓንቲ ዲስካሽን ናይ ኪዳነ እቲ ፍታሕ እቲ ፀገም እቲ ከርሰ ፀገምናሲ ስርዓት ናይ ኢሳያስ
ኩሉ ፖለቲካዊ ምትእሳሩ ምስ ኢትዮጵያ ብዝተተሓዘ መገዲ እዩ ዝገብሮ ነዚ ከይኮለፍናዮ ከዓኒ ዓድና ህዝባ ኣይቋፃፀረን እዩ ከመይ ንክትብል ክትምለስ ከለካ ግን ኣነ ዝኾነ ቡለት ፕሩፍ መልሲ ተፀበኹን ካብ ማርስ ዶ መፂ ኮይኑ ኺዳነ እንታይ ግን ነቲ ሕጂ ርሑቕ ከይከድና ሕጂ ንጥሙቶ ፍታሕ ስኒ ብጀካ ኣብ ውሽጢ ዓዲ ንህዝብን ሰራዊትን ኣላዓዒልካ እንተኽኢልካ ድማ ምስቲ ናይ ዓዲ ደላይ ለውጢ ናይ ብሓቂ ምትእሳር ምግባር ካሊእ የለን ትዝገርመኩም ነዚ ትራንዚሽናል ጋቨርንመንት ኢን ኤክሳይል ኢሉ ዝተበገሰ ወድሲ ዘረቦ እዚኣ ነይራ ደይጎነፃዊ ናን ቫዮለንት ኣንቱም ሰብ 5 ዓመት ኣብዛሩም 4 ዓመት ኣብዛሩም ከም እንዲና ተዛሪብና ሓድሽ ርእቶታት ይመጽእ የለን ካልእ ሓድሽ ፍታሕውን ኣነ ኣይጽበኔ ተጋባእ ኣይትጋባእ ተጠርነፍ ኣይትጠርነፍ ጸላዊ ተራእዩ ክህልወካ ኣብዛ ንጽባሕ ንግሆ ንሪኣ ለውጢ ናይ ምንቕቓሕ ናይ ምልዕዓሊ ታራኻ ኣላዓዕል ኣበግስ ዘን ኣብ ዓዲ ክንሪኣ ኢና እታ ለውጢ ተደየለ እታ ከርሰ ነገር ኣብ ጉባኤ ዘይተእትወና ዘላ I don't know ኣሚን ሓወይ ንምንታይ ነዛ ናይ መሓመድ ናስር ናቐካያ እምበሪ እታ እስኻ ዘምፀኻያ እውን ምስ ኣያ ትተሓሓዝ ኣቡ ናስር ፖለቲሳይትድ ከይገበረት ተጓቢልዋ እሳያ ግን ተሓቂ መልክዑ ይቀያይር ከምቲ ዝበልካዮ ግን ኣብ ገለ እዋን ነቲ መታሕት ኣስላማይ ሸነኽ ክጥቀመሉ ይግልገለሉ የምፅኦ ኣብ ገለ እዋን ከዓ ዳውኑ ገብሮ ሕጂ ብተማጣጣኒ እትን ንርኢ ኣለና ኖ ታክቲካሊ እታ መሰረት ኢሳያስ ንየማን ንፀጋም ዘይብላ ዘይጥሕሳ ግን እታ ምስ ኤረትራ ብምትእሳር ሰርሓ ፖለቲካ እያ ምስ ወያነ ሰሪሑ ክርስቲያን ቤዝዲ እንታይ ሓቂ እንድዩ ንጀብሃ ሃርማ ከላ እንታይ ኢሉ ድዩ ኣነዊርዋ ቅድሚ ኸበሳ ሓራዲት እያ ዓማ ፒሪየድ ኣስላሚቲ ምባል ስለ ዝፀገሞ እኮ እዩ ዓማ ሓራዲት እያ ጀብሃ ዓማ ኢልዋ ሶ እቲ ከርሰ ናቱ ተኣሽምኡ ኣይገደፎን ኣሎ እሱ ንሕና ኢና እምበሺ ቁልፍና ዘለቕ ኣቢልና እያ ከምቲ ማዕረ ናቱ ታክቲክስ ናዕቱ ስትራቴጂን ክንጣበብ ዘይምኽኣልና ወየቐኒየለይ ብሩኽ መዓልቲ ዳርጋ ሓውሱ ፅቡቕ መዓልቲ ውዒልና እምበር ሃታ ይቢልና ካልእ መዓልቲ ፅቡቕ ጌርና ኸነምፅኦ ኢና اوكي امو ريكورد قالت تطون نبل دحن نقص لها يا في يا يا ابو اوكي ناصر قبلنا